Okay, we are live, ሜሮና። So let's see ሓደ ክልተ ሰባት ይምፁና እሞ and then ንስማዕ ኣለና ድምፂ ኣቢልና ካብኡ ክንቅፅል ኢና ማለት እዩ። Sounds good. ሰላም ሰላም ክቡራት ኣሕዋት፣ ከመይ ውዒልኩም? ከመይ ቀኒኹም? ተስፋ ገብር ኩላኹም ኣብ ዘለኹሞ ሰላም ቀኒኹም ክትኮኑ በዓል ሙሉእ ተስፋ እያ ማለት እዩ። እንድሕር ስማዕ ኣለና ሓደ ሓደ ፃሓፉለይ እስከ። Check ፌስቡክ። ስማዕ እንተሃሊና ሓደ ሓደ ፃሓፉልና ፕሊስ። Okay, thank you, ተመስገን ተሻገር። I see ስማዕ ከም ዘለና ማለት እዩ። And then let me see. Facebook, it's always okay. Facebook is live as well. The problem. ኦኬ፣ ኩሎም ስማዕ ኣለኻ ኢሎም ኣለዉ። So ከመይ ቀኒኹም? እንኳዕ ብሰላም መጻኹም። ኣብ ፌስቡክን ላይቭ ኣለና ሕጂ፣ ኣብ ፌስቡክ and ኣብ ዩቱብ as well ማለት እዩ። So ስለዚ ኩላኹም ተኸታተልቲ ናይ ኤሪ ኢንቨስቲንግ እንኳዕ ብሰላም መጻኹም። ክርስቲያን ከምኡ እውን ሙስሊም ኩላኹም ኣብ ናይ ጾም ግዜ ከዓ ጾመ ፍቕርን ጾመ ቅሳነትን ጾመ ሰላም ዘውርድን ክኾነልኩም ከዓ በዚ ኣጋጣሚ ንምነ ማለት እዩ። ሎማዓንቲ we're gonna have a great ዝኾነ ዲስካሽን ኣብ ቢዝነስ ከምኡ እውን ኣብቲ ሓፈሻዊ ኣነባብራ ዘሎ ከም መንእሰያት እንታይ እዩ ዝሕዘና ዘሎ ንድሕሪ ዝጎተና ዘሎ፣ ብዓብዩ ድማ ከምዚ ሓጋይን ክረምትን ዘሎስ ኣብ ሓጋይ ዝበዝሐ ሰብ እንታይ እዩ ዝገብር መሲልኩም? ሓጋይን ክረምትን ዳርጋ ተመሳሳሊ ዓይነት ኣካይዳ እዩ ዝኸይድ ማለት እዩ። መቸም ኣብ ሓጋይ እንድሕር ፀሓይ ኣሎ ኮይኑ ፅላል ኢኻ ትገብር፣ ኣብ ክረምቲ ማይ እንድሕር በዝሕ ኣሎ ኮይኑ እንታይ ኢኻ ትገብር? ካሊእ ጃኬት ወይ ገለ ነገር ኢኻ ትጥቀም ማለት እዩ። ግን ዝበዝሐ ሰብ ኣብዚ ግዜ እዚ ብዙሕ ዕንወታት ይገጥሞ እዩ። በቲ ናይ ሓጋይ ኣነባብራ ገይሩ ኣብ ክረምቲ ክነብር ይፍትን፣ በቲ ናይ ክረምቲ ገይሩ ከዓ ኣብ ሓጋይ ክነብር ይፍትን። ነዚአን እውን ፅቡቅ ጌርና ክንዝርዝር ኢና። ሎማዓንቲ ሒዘልኩም መፅእ ዘለኹ ጋሻ ሓደ ካብቶም ኣዝየ ዘድንቆ ጋሻ፣ ብቐረባ ኣብ ዝሓለፈ ዓመት ክላለዮ ዝኸኣልኩ እሞ ከዓ ኣዝዩ ኣዝዩ ብዙሕ ዊዝደም ዘለዎ ሰብ፣ ልቦና ዘለዎ፣ ዳሕራይ ባዕልኩም ትፈርድዎ። ካይውሕደሉ ሕጂ ገሊፀ ክብሎ ይክእልኒ። ሜሮን እዩ ሎማዓንቲ ምሳይ ዘሎ። ሜሮን መን እዩ? እንታይ ዝገብር? ከመይ ዝገብር? ኣበይ ዝነብር? ክሳብ ኣብዚ ሳክሰስፉል ዝኩሉ ዓወታት ክሳብ ሕጂ ጨቢጥዎ ዘሎ ወይ በፂሕዎ ዘሎ እንታይ ነይሩ እቲ ናቱ ቢሃይንድ ዘ ሰንስ? መቸም ኩሉ ግዜ ዕዉታት ሰባት ክንርኢ ከለና እቲ ኣብ መወዳእታ ኢና ንርኢ ማለት እዩ፣ ወይ ዕዉታት ክብል ከለኹም ኩሉ ግዜ ማለት እዩ። So don't get me wrong፣ ዕዉት ማለት it doesn't mean 10 ቢልዮን ዶላር ዘለዎ ወይ ሚልዮን ዶላር ዘለዎ። ነቲ ዝደልዮ ፈሊጡ ሲ ኣብቲ መገዲ ዘሎ ወይ ከዓ ገለ ፓርት ናይቲ ዝኸዶ ዘሎ ሲ ዝጨበጠ ሰብ ማለት እዩ። So as long as እንድሕር እንታይ ከም ትደሊ እንድሕር ፈሊጥካ እንድሕር ትኸይድ ኣለኻ ኮንካ፣ ናብኡ እንድሕር ትኸይድ ኣለኻ ኮንካ you're successful. That's what I believe ማለት እዩ። ዴፊኒሽን ናይ ሳክሰስ ናተይ እዚኣ እያ ማለት እዩ። So ስለዚ ሜሮን ድማ ሓደ ካብቶም ነድንቖም ከምኡ እውን ብዙሕ ፅቡቕ ነገራት ዝገበረ ኣብ ህይወቱ ባዕሉ ክገልፀልና እዩ። ሜሮና፣ ዕድመ የኽቢርካ ምስ ተኸታተልቲ ናይ ኤሪ ኢንቨስቲንግ ብምሉእ ኣብ ፌስቡክ ኣብ ዩቱብ ዘለዉ ሓሳብካን ተመክሮኻን ዘለካ ዊዝደም ብምሉእ ከተካፍለና ስለ ዝመፃኻ ብስም ኩሎም ተኸታተልቲ ከመስግነካ ይፈቱ ማለት እዩ። ቀፂልና ቅድሚ ናብቲ ኣርእስትና ወይ ዲቤት ናትና ቅድሚ ምኻድና፣ who's ሜሮን? መን እዩ ሜሮን? ንእሽተይ ብዛዕባ ስምካ እንድሕር ቅድሚ ሕጂ ስለ ዘይተራኸብና ብዛዕባ እዚኣ ቻነል ተላሊኻና that would be good. Yeah, thank you ማይክል ሓወይ፣ thank you. ኣኽቢድካለይ ብዙሕ እንታይ ዝበሃል ግን thank you ክብለካ ደስ ብለኒ። ብጣዕሚ የመስግነካ ስለ ዝዓደምካኒ ኣብ ናትካ ቻነል። ስመይ ሜሮን ይበሃል፣ ከም ዝበልካዮ ሜሮን ኣንበሳጅር ይበሃል። ሰብኣይ ሓንቲ ሰበይትን ኣቦ ክልተ ቆልዑን እየ። እዚኣ ኣገላልፃ ብዙሕ ግዜ ኮመንት ክትረኽበላ ኢኻ ኣብዛ ቻነል። I like that. For purpose እየ ከምኡ ዝብል። ካልእ ግዜ ኣስፊሐ ብዛዕባ ናይ ፋሚሊ ቫልዩ and then building a family ዝብል እንታይ ዝበሃል ተተራኺብና ብዛዕባ እዚኣ ክገልፀልካ ክፍትን እየ። ሜሮን ኣብ ሴንት ፖል ሚኒሶታ ኣብ ሃገር ኣሜሪካ ይቕመጥ። ኣብ ኣሜሪካ ንከባቢ 7 ዓመታት፣ 6ን ፍራን 7 ዓመት ተቐሚጠ ኣለኹ። ከምዚ ዝበልካዮ እታ ክፈልጣ ዝግብኣኒ ፈሊጠ ናብቲ ክኸዶ ዝግብኣኒ ቦታ ዝኸይድ ዘለኹ ሰብ ኢለ ዝኣምን። ነቲ ናይ ዓወት መገዲ ብውሕዱ ጀሚረዮ ኣለኹ ኢለ ዝኣምን ሰብ እየ ማለት እዩ። ካብዚ ሓሊፉ ዝገበርክዎ ፍሉይ ነገር የለን። ኣብ ህይወት ቫልዩ ክረኽበሉ ዝገበረኒ ቀንዲ ነገር ምንባብ መፅሓፍ ቅዱሰይ። ንመፅሓፍ ቅዱሰይ ብጣዕሚ እየ ዝፈትዎ። እቲ ናይ ህይወት ቫልዩ ዝሃበኒ ንሱ ኢለ ኣምን። እዚ ይመስል ሜሮን ብሓፈሽኡ ማለት እዩ። ቴንክ ዩ ሜሪ። ምናልባት እያ ዝበልካያ ዘረባ ካልእ ግዜ ፅቡቅ ጌርና ክነድምፃ ኢና ወይ ፅቡቅ ጌርና ክንዛረበላ ኢና። ኢንሲስት ክንገብራ ኢና። የስ፣ ክንገብራ ኢና። So yeah, I know። ኣብ ኣሜሪካ ክንደይ ጌርካ ሜሪ ሓወይ? ኣብ 2017 መወዳእታ ኢና ኣሜሪካ ሙቭ ገይረ። ናይስ። So ከባቢ ክንደይ ኮይኑ ኣሎ ማለት እዩ? 7 ዓመት ዳርጋ ቀሪቡ ኣሎ ክኸውን እዩ ሕጂ ኣብዚ ዓመት ማለት እዩ። So I know that ኣብ ሰዓት እዚ ናይ ናትካ ቢዝነስ ወይ ኣብ ዓብይ ደረጃ ወይ ብፋሚሊ ዋይዝ ይኹን ብስድራ ቤት መዳይ ከምኡ እውን ብቢዝነስ መዳይ እውን ኣብ ዝሓሸ ደረጃ ወይ ድማ ከም ዝበልካዮ እቲ ክትከዶ ትደሊ በፂሕካ ከም ዘለካ ወይ ክተረድእ ኣለኹ ማለት እዩ። So ሓደ ካብቲ ብዙሓት ሰባት ኣብ ሰዓት እዚ ክሪኦ ከለኹ ደፀግሞም ነገራት እንተሃልዩ ወይ ድማ ነዚ መብዛሕትና ማለት እዩ ሓደ ነገር ዘይትጅምር ክትብሎ ከለካ ወይ ድማ ንምጅማር ዝብል ነገራት ኣዝዩ እዩ ዝከብዶም ማለት እዩ። So how was እቲ ናትካ መጀመርታ ኣብ ምንታይ ዓይነት ቢዝነስ ትነጥፍ ኣለካ ወይ ከመይ ዓይነት ቢዝነስ ትሰርሕ ኣለካ ኣብ ሰዓት እዚ? And then ሰባት ከ ንክጅምሩ ካብቲ ብፍላይ መንእሰያት ኮይና ማለት እዩ፣ ሕጂ መንእሰያት ክብል ከለኹ ማእለያ ዘይብሎም እቲ ዝበዝሐ ዕድመ ክሪኦ ከለኹ እዚ ስደት ካብ 35 ዕድመ ንታሕቲ እዩ እቲ ናትና መንእሰይ። ኣዝዩ ደስ ዝብለካ ማለት እዩ። እዚ ፀጋ እዩ፣ ባይ ዘ ወይ ኣዝዩ ፀጋ እዩ። ካብ 35 ዕድመ ምህላው ማለት ኣብ ቦታ ትምህርትን ኣብ ቦታ ኦፖርቹኒቲ ዘለዎ ዓድን ምህላው ማለት ቀሊል ዘይኮነ ነገራት ክተፍርየሉ ትኽእል ማለት እዩ። ግን ኣብ ተመሳሳሊ ግዜ ከዓ ኩሉ ብብዙሕ ምክንያታት ነቲ ደልዮ መገዲ ወይ ናተይ ዝብሎ ቢዝነስ ድዩ ወይ ናተይ ዝብሎ ኣሰራርሓ ድዩ ወይ ስራሕ ድዩ ወይ ሞያ ድዩ ክሕዝ ግን ይሽገር ትርእዮ ማለት እዩ። So ሜሮን ኣብ ምንታይ ኢኻ ዘለኻ ኣብ ሰዓት እዚ? And then ንዕኡ ንክትከይድ ከ ከመይ ጌርካ ካብዚ በፂሕካ? ኦኬ፣ መጀመርታ ኣብ ሕጂ ዝነጥፈሉ ዘለኹ ኣክቲቭሊ ዝነጥፈሉ ዘለኹ ቢዝነስ ኣብ ናይ ስታፊን ቢዝነስ እዩ። ካብ 2019 ጀሚሩ ዝተፈላለዩ ዓይነት ቢዝነሳት እንዳፈተንኩ እየ ክሳብ ሕጂ መፅየ ማለት እዩ። ኣብ ናይ ኢቨንት ዴኮሬሽን ቢዝነስ ነይረ። ናይ መጀመርታ ቢዝነስ ዝኸፈትኮ 2019 ናይ ኢቨንት ዴኮሬሽን ቢዝነስ እዩ ነይሩ። ኣጋጣሚ ኮሮና ምስ መፀ፣ ኩሉ ምትዕፅፃዋት ምስ መፀ፣ እቲ ናይ ኢቨንት ዝነበረ ነገራት ጠጠው ምስ በለ ሳክሲድ ኣይገበረን። And then ኣብ ናይ ጃኒቶሪያል ፍራንቻይዝ ቢዝነስ መፂና ሽዑ ኣብ ናይ ጃኒቶሪያል ፍራንቻይዝ ቢዝነስ we did well፣ ክሳብ ሕጂ ሒዝናዮ ንኸይድ ኣለና። And then ብድሕሪኡ ኣብ ስቶክ ማርኬት ናይ ደይ ትሬደር ክኸውን ኢለ ፈቲነ ነይረ። ኣብ ካልእ ግዜ ብዛዕባ ናይ ስቶክ ማርኬት ንዛረብ ንኸውን ኣብ ቀፃሊ። ብድሕሪኡ ናብዚ ናይ ስታፊን ቢዝነስ መፅየ ማለት እዩ። ብድሕሪኡ ናይ ስታፊን ቢዝነስ ኣብ ኢንሹራንስ ዝነጥፍ ኣለኹ ሕጂ። ኣብ ኢንሹራንስ፣ ኣብ ናይ ገዛ ኢንሹራንስ፣ ናይ መኪና ኢንሹራንስ፣ ናይ ህይወት ኢንሹራንስ፣ ካልኦት ዝኣመሰሉ ኢንሹራንሳት ማለት እዩ። ናትና ኦፊስ ከፊትና ኢና ንንቀሳቐስ ኣብ ሴንት ፖል ሚኒሶታ ኣብዚ ሃገር ኣሜሪካ። እዚ ይመስል ሕጂ ዘለኽዎ ስታተስ ናይ ቢዝነስ። ክሳብ እዚ መገዲ ዝመፃኽዎ ግን ብዙሕ ወረድ ደይብ ነይርዎ ኣብ ቢዝነስ። ኣብ ዓወት እታ ኦፊሻል ዴፊኒሽን ናይ ዓወት ከምታ ዝበልክያ ኣብ መጀመርታ እንታይ እዮም? ዓወት ማለት ኣበይ ከም ዘለኻ ምፍላጥ፣ ኣበይ ክትበፅሕ ደሊኻ ኣለኻ ከዓኒ ምውሳን እዩ። እዚኣ እታ ናይ ዓወት መግለፂት። ኣበይ ከም ዘለኻ እንተዘይፈሊጥካ፣ ንኣብነት ቫንኩቨር ትቕመጥ ተለኻ ማእኪል፣ ካብ ቫንኩቨር ተበጊሰ ንሚኒሶታ ክመፅእ እየ እንተኢልካ፣ ኦልሬዲ ኣበይ ከም ዘለኻ ፈሊጥካ ኣለኻ፣ ናበይ ክትከይድ ከም ትደሊ ደስቲኔሽን ናትካ ፈሊጥካ ኣለኻ። ሶ ንክትመፅእ ኣይትሽገርን ኢኻ። እዚ እንታይ ዝበሃል ኣይጋጥመካን፣ ቻሌንጅ ኣይጋጥመካን ማለት ኣይኮነን። ኣብ መገዲ ስኖው ከጋጥመካ ይኽእል፣ ኣብ መገዲ ትራፊክ ከጋጥመካ ይኽእል፣ ብዙሕ ነገራት ናይ ዌዘር ነገር ከጋጥመካ ይኽእል። ግን ኣብቲ ክትበፅሖ ደሊኻዮ ዘለኻ ቦታ ፈሊጥካ ኣለኻ ማለት እዩ። ሶ ኣብዚ ሕጂ ዘለኽዎ ከምዛ ዝበልክዋ ኣብቲ ናይ ስታፊን ን ናይ ኢንሹራንስ እንታይ ዝበሃል ኢና ንነጥፍ ዘለና። ከምኡ ጎኑ ጎኑ ኩሉ እቲ ዝጀመርናዮ ቢዝነስ ኣይገደፍናዮን። ሓቂ ዘረባ ኣነ እንታይ እየ ዝፈቱ፣ ሆልድ ክትገብሮ ትኽእል ኢኻ፣ ግን ኣይትግደፎ። ዝኾነ ዓይነት ቢዝነስ ጀሚርካ ኣትሊስት እስኻ ኣብኡ ምፅናሕካ ጥራይ፣ ዓመታት ምቑፃርካ ጥራይ እንታይ ዝበሃል እንዳደለብካ ኢኻ ትመፅእ፣ ተመክሮ እንዳደለብካ ኢኻ ትመፅእ፣ እንታይ የድሊ እንዳፈለጥካ። ወላ ንስኻ ተዘይተዓወትካሉ ንኻልእ ሰብ ክትሕልፈሉ ትኽእል ኢኻ። እቲ ንስኻ ዝኸድካዮ መገዲ፣ ዝወደቕካሉ መገዲ ንኻልኦት ሰባት መምሃሪ ክኸውን ይኽእል እዩ ኢለ ስለ ዝኣምን፣ መብዛሕትኡ ንገብሮም ዘለና ቢዝነሳት እዚኦም መስሉ ናይ ፋሚሊ ኦውንድ ቢዝነስ እዩ። ኣነን በዓልቲ ቤተይን ኢና ንውንኖ ቢዝነስ፣ ንገብሮ ቢዝነስ መብዛሕትኡ። ኣብ ገለገለ ቢዝነሳት ድማ ፓርትነርስ ኣለውኒ። ኣብ ናይ ፍራንቻይዝ ቢዝነስ ዝፈትዎም ክልተ ፓርትነርስ ኣለውኒ ምሳይ። ዝተረፈ መብዛሕትኡ ቢዝነስ ግን ኣነን በዓልቲ ቤተይን ኢና ንገብሮ፣ ፋሚሊ ኦውንድ ቢዝነስ እዩ ማለት እዩ። That's so nice, so nice. So ሓደ ካብቲ I think ብዙሕ ክትጠቅስ ጸኒሕካ፣ መቸም ዝኾነ ሰብ ብዘየገድስ መጀመርታ ምስ መጸ ኣብዚ ዓዲ ጥር ኢሉ ናብ ቢዝነስ ኣይጅምርን እዩ፣ right? ብዘየገድስ እንታይ ዓይነት ገንዘብ ሒዙ መጺኡ ኣብ ኣሜሪካ ይኹን ኣብ ካናዳ ማለት እዩ። እቲ ቀዳማይ ዝመጸሉ ከይዲ ወይ ምስ መጸ ናብቲ ኢምፕሎይመንት ዝብል ኣተሓሳስባ ወይ ድማ ኣሰራርሓ እዩ ዝኸይድ። ኩላትና ብኡ ኢና ንሓልፍ። ነቲ ናይ ኦርዲነሪ ዝኾነ ኣካይዳ ወይ ድማ መጺኡ መካኒክ ኮይኑ ድዩ ወይ ናይ ጽሬት ድዩ ወይ ኢንጂነር ኮይኑ ድዩ ወይ ኣብ ዌርሃውስ ድዩ፣ ኮታ ኣብ ዝተፈላለየ ይኹን ኣብቲ ኢምፕሎይመንት ዝብል ሴክተር ግን ኣብኡ እዩ ዝኣቱ። ካብኡ ድሕሪኡ ስሎውሊ ናብቲ ሓደ ዝሰጋገር ማለት እዩ። ሕጂ ናብቲ ሓደ ዝሰጋገር ከሎ ወይ ድማ ናብታ ናይ መወዳእታ ንኣብነት ናትካ ክሪኦ ከለኹ I can see that ኣርባዕተ ሓሙሽተ ነጢርካ ነጢርካ ካብታ ናይ መወዳእታ ትብላ ዘለኻ በፂሓ ዘለኻ ወይ ድማ እዚኣ ሲ at least this is what satisfied ዝገብረኒ፣ ዕጋበት ዝህበኒ፣ ካብዚ ክቕፅል ትብሎ ዘለኻ ማለት እዩ። So before I move፣ ከመይ ጌርካ ካብታ ኢምፕሎይመንት ናብ ሰልፍ ኢምፕሎይ ትብል ወይ ድማ ናይ ናተይ ቢዝነስ ክውንና ትብል ኣተሓስባ፣ እታ ቅኒት ኣእምሮ ከመይ ጌራ እያ መፅያ? እንታይ እያ ነይራ እታ ቀዳመይቲ መዓልቲ ቂው ዘበለትካ ሲ? There is a point እኮ በቃ ማእለያ ዘይብሎም ፖቴንሻል ዘለዎም ዓቕሚ ዘለዎም ቢዝነስ ናቶም ራን ክገብሩ ዝኽእሉ ሰባት ግን እቲኣ በቃ እቲኣ ቅኒት ኣእምሮ ካብ ኢምፕሎይመንት ክወፅእ ኣለኒ ትብል ቅኒት ኣእምሮ ግን ኣይትመፆምን። በስ for some reason ዋላ ደጋጊምካ እንተተዛረብካዮም በቲ ብሬን ዎሽ ስለ ዝኾኑ ብዙሕ ግዜ ስኬርሲቲ ኣሎ፣ ካሊእ ካሊእ ነገራት ኣሎ ማለት እዩ። What was እቲኣ ናትካ ተርኒንግ ፖይንት ንብላ ምሽ? ተርኒንግ ፖይንት። What was the turning point ማለት ንሳ እታ ዝዓበየት፣ ኣነ ዓይ ዝዓበየት ዝሪኣ ንሳ ነይራ ማለት እዩ። ቅድሚ ምላስካ ግን ክቡራት ተኸታተልቲ እዚ መደብ እንድሕር ፈቲኹሞ ወይ ድማ እንድሕር ቫልዩ ክህብ ይኽእል ኢልኩም ኣሚንኩም ፕሊስ ናብ ኩሉ ሰብ ሸር ግበሩ። 20 ሰባት ኣለኹም ኣብዚኣ። Let's ኩሉ ሰብ፣ I know ዳሕራይ ኣፍተርዋርድ ብዙሓት ሰባት መፂኦም ክርእይዎም እዚ ቪድዮ፣ ግን ከዓ መታን ሕቶን መልስን ክንቅበል ስለ ዝኾንና ኣብ መወዳእታ ናብ ብዙሓት ሰባት ሸር እንድሕር ገርኩሞ it would be great ማለት። 21 ሰባት ኣለኹም። Can you guys ሸር ክትገብርዎ? ክንደይ ሰባት ሸር ግበርዋ እስከ ክንሪኣ እሞ ሓደ 50 100 ሰባት ይብፅሑ እሞ ብሓንሳብ ኮይና መታን ኣብ መወዳእታ ናይ ሕቶን መልስን ናትኩም ርእይቶ ከዓ ከገድሰና እዩ። ምክንያቱ ኣብዚ መምህርን ተምሃርን ዝበሃል የልቦን። ኣብዚ እንታይ እዩ? ኩሉ ሰብ ተመክሮ የካፍል። ናይ ሜሪ ተመክሮ ንዓይ ኣዝዩ ኣዝዩ ሃናፂ ክኸውን ይኽእል እዩ። ናተይ ተመክሮ ነቲ ሓደ፣ ናይ ኣስቴር ተመክሮ ንዓይ፣ ናይ መድሃነ ንብኢደ፣ ናይ ኩላትና ኣገዳሲ ተመክሮና ማለት እዩ። ስለዚ ናብ ኩሉ ሰብ ሸር ግበሮ ፕሊስ። ሓደ 50 ወይ 100 ሰባት እንድሕር በፂሖም it would be great፣ ብዙሓት ሰባት ኮይና ክነብልና ማለት እዩ። So ሜሪ ሓወይ፣ what was the turning point? So ሓደ ካብታ ዝዓበየት ኣብዚ ግዜ ቻሌንጅ ዘላ ናይ ብዙሓት ሰባት ዝሪኣ ተርኒንግ ፖይንት ናቶም they wait for the perfect time ወይ for some reason፣ ግን እንታይ ነይራ እታ ናትካ ተርኒንግ ፖይንት? ኣብ ክልተ ነገር እየ። እታ ቀዳመይቲ ማይንድሰት እዩ። ማይንድሰት፣ ሓደ ተዓባቢ ኣሎ። ኣነን በዓልቲ ቤተይን ናትና ማይንድሰት በበይኑ እዩ። ኣብ ናይ በዓልቲ ቤተይ ኣብ ወርኪንግ ፋሚሊ ክላስ እያ ዓብያ፣ ኣነ ከዓነ ኣብ ቢዝነስ ፋሚሊ ክላስ እያ ዓብየ። ሕጂ እቲ ዝዓበናሉ ገዛ ይውስኖ እዩ፣ ነቲ ናትና ማይንድሰት ናብ ምስራሕ ይውስኖ እዩ። ምሻሎ ከምዚ ቢዝነስ ግበሪ እንተኢልክያ ንበዓልቲ ቤተይ ንኣብነት ሕጂ መፂኻ ስቕ ኢለ ሰሪሐ ደ ይነብር፣ እንታይ ቢዝነስ ኢልካ ትርብሸኒ እያ ትብለካ። ንዓይ ከዓ ንመፂኻ ኖ ሜሮን ሰሪሕካ ደይ ትነብር እንታይ ገዲሽካ፣ ምሻሎ ከም ሰሪሕካ ደይ ትነብር ማለት ተቆፂርካ ስራሕ ጥራይ ደይ ትነብር ተኢልካኒ ኖ ኖ ኖ እየ ዝብለካ። ንምንታይ? ኣነ ዝዓበኽሉ ላይፍ ስታይል ኣሎ፣ ካልእ ሰብ ዝዓበየሉ ላይፍ ስታይል ኣሎ። ሓደ እሱ እቲ ተዓባብያና ዝፈጥሮ ኣብቲ ናትና ናይ ማይንድሰት እዩ። ኣተሓሳስባና ይልውጦ እዩ። ከምዚ ኣነ ክዓቢ ከለኹ ስድራይ ኩሉ ዝገብርዎ ዝርእዮ ዝነበርኩ ቢዝነስ እዩ። ፋዘር እንታይ ዝበሃል ፈለኛሞ እዩ ነይሩ። ካብ መጀመርታ ናይ ፋርሚን ኦውን ይገብር ነይሩ። ብድሕሪኡ ናይ ስታላታት እንታይ ዝበሃል ነይርዎ። ብድሕሪኡ ናይ ፈራሜንታ ቢዝነስ ኣለዎ ማለት እዩ። ሕጂ ኣብ ብዙሓት ቢዝነሳት ነይሩ። ካልእ ከዓ ብዙሓት ዝገብሮም ኣብ መንጎ ቢዝነሳት ከዓ ነይሮሞ። ሕጂ ኣብ ከምዚ ናይ ቢዝነስ ዝጎይ ሰብኣይ ንዓይ የዕቢኒ። ሕጂ what do you think፣ ኣነ ኣብ ወላ መፅየ ወላ ኣብ ኣሜሪካ መፅየ ተቆፂረ ክሰርሕ ኢለ ንኩሉ ግዜ ሓስብን እየ። ግን ኣብ ኣሜሪካ ምስ መፃኹ 2017 ወረቐት ናይ ስራሕ ወረቐት እንዳተፀበኹ ከለኹ ሓንቲ ፅብቕቲ መፅሓፍ ኣንቢበ። The Richest Man in Babylon ትብል መፅሓፍ እያ። ንእሽተይ መፅሓፍ እያ ገርመካ። ንዓይ ናይ ተርኒንግ ፖይንት እንታይ ዝበሃል ዝኾነትኒ መፅሓፍ እያ። ኣተሓሳስባይ ክቕይር ዝገበረቶ ኣብ ኣሜሪካ እያ። ሕጂ ምስ መፃኹ ኩሉ ግዜ ቢዝነስ ክገብር ቢዝነስ ክገብር ዝብል ድሌት ካብ ቅድም ኣትሒዙ ነይርኒ። ግን ኣብዚ ምስ መፃኹ ነዛ መፅሓፍ ንእሽተይ ነገር ምስ ኣንበብኩላ ዋው ኢለ ምሻሎ። ብከምዚ ማለት እዩ ዝጅመር እቲ ካልቸር፣ ኣትሊስት እቲ ካልቸር ናይ ምዕራባዊ ሃገር ካልቸር ከመይ ጌርካ ቢዝነስ ከም ዝጅምር የእምሮይ ከፊታትለይ ማለት እዩ። ከምዚ ምሻሎ ከምዚ ኦኬ ከምዚ ጌርካ ማለት እዩ ዝጅመር። ሓንቲ ካብኣ ቲፕ ዝወሰድኩዋ እንታይ መሲልካ፣ ከምዚ ገንዘብ ሴፍ ትገብር ምሾ፣ ድሕሪኡ ኣብ ሰርተን ታይም ከዓኒ እቲ ገንዘብ ንዓኻ ክሰርሓልካ ይጅምር። ገንዘብካስ ቴክኒካሊ ናትካ ሰራሕተኛ ክትገብሮ ትኽእል ኢኻ ዝብል ኣተሓሳስባ መፅዩ ማለት እዩ። ሽዑ ክሰርሕ ከም ዘለኒ ተረዲእኒ። መጀመርታ ነቲ ዝደልዮ ነገር ሴቭ ክገብር ከም ዘለኒ ተረዲእኒ። ኣንደን ዝነበረ ዓመትን 8 ወርሕን 9 ወርሕን ዝኾና ናይ ተቆፂርካ ናይ ምስራሕ ግዜ ነይርኒ። ኣብኡ እንዳሰራሕኩ ከለኹ ዝፅሕፎ ጎላት ነይርኒ። ኣብዝን ኣብዝን ክበፅሕ ኣለኒ፣ እዝን እዝን ክገብር ኣለኒ፣ ክንድዚ ገንዘብ ክእክብ ኣለኒ ኢለ ዝፅሕፎ ነይርኒ ናተይ። ንዕኡ ምስ መላእኮ ኦኬ now I can take step። ሕጂ ናይ መጀመርታ ቢዝነስ ዝጀመርኳ ናይ ዴኮሬሽን ቢዝነስ እያ ምሽለካ። ፌለር ኣይፍርሃንን እዩ ንዓይ። እቲ ብጣዕሚ ኢንተርቴይን፣ ብዙሕ ግዜ ኢንተርቴይን እየ ዝገብሮ ፌለር ናተይ። ከምዚ ዝወደቕ ኩሉ ቦታታት ተመሊሰ ክሪኦ ከለኹ እንታይ ዝኸውን ዘሎ ሕጂ ብትግርኛ? ውድቀት። ኦኬ፣ ዝከብደና ሰባት ኣለና ብላ ኣሎ ሓውና እሞ ብቀሊል መገዲ ክንገልፅ ኢለ እየ። ሶሪ፣ ወረደይ ቋንቋና እንታይ ፀገም ዝበሃል የለን። No worries, don't worry, go ahead. ውድቀት ንዓይ ከምዚ ምሻሎ ሓደ ሓደ እዋን ተመሊሰ ክሪኦ ከለኹ ኣብ ዝኾነ ሰብ ዘጋጥም ነገር ምሻሎ ማይክል፣ ከምዚ ተወዲቕካ ኣብ ስኖው ተወዲቕካ ሽዑ ምስ ወደቕካ ብጣዕሚ እያ ትሕመካ ገለ ትብል ምሾ። ምስ ከድካ ግን ክትዝክራ ከለኻ እታ ወዳድቓ ተስሕቐካ። ሓደ ሓደ ከምዚ ምሻሎ እታ ዝወደቕኳ ወዳድቓ ሽዑ እኮ ምናልባት ኣብ ካልእ ከይትወስደና እምበር ሓደ እዋን ምስ ቫን ናይ ኣማዞን እንዳሰራሕኩ ከለኹ ናይ ስኖው ጫማ ገዝየ፣ ብጣዕሚ ፅቡቃት ጫማ ገዝየ። ገርመካ ወዲቐሲ እታ ወዳድቓ ማእኪል ተዝነግረካ ኩሉ ግዜ ተስሕቐኒ። ኩሉ ግዜ ንበዓልቲ ቤተይ ክነግራ ከለኹ ኩሉ ግዜ ተስሕቐ። ወዲቐስ ተን ጫማ ኣብ ላዕሊ ርእየን። ከምዚ ኣብ ስነወይ ወዲቐ ባኮ ሒዘ ኣለኹ ገለ ናይ ኣማዞን፣ ምስ ወደቕኩ ጫማ ይርእየን ብቕድሚት። ኣንታ እዘን ጫማ ደኣ ነተን ዝገዛእኩወን ይመስላ እንዳበልኩ እየ ወዲቐ። ግን ኣብታ መጀመርታ መዓልቲ ቀላል ኣይነበረትን፣ ራይት? ኣብታ ሽዑ ደኣ በቃ ኣንፀርፂረ ላይክ ኣይበላዕ ገለ እንታይ ኸ ክንድዚ ሽዑ you know ከምዚ እንታይ ዝበሃል ሓዳር ኣይገበርኩን ነይረ፣ ገለ ቆልዑ ይነበሩን፣ እንታይ ኸ ሓንቲ ነብሰይ ክንዲ ዝኣበረድን ገለ ገለ ብለይ ዕንዲ ደብለይ ቆልዓ ብለይ ቆልዑ ተብለይ። እንታይ ከገለ ሽዑ ትሓርቕ እያ። ግን ተመሊሰ ሽዑ ድሕሪኡ ክዝክራ ከለኹ እታ ዝወደቕኳ ተስሕቐኒ። ሕጂ ከምኡ ኣብ ገለገለ ቢዝነሳት ዝወደቕካዮም ገለ ኦፍኮርስ ዝኣከብካዮ ገንዘብ ክትከስር ከለካ ገለ የሕዝነካ። ኣብ ግዜኡ ከምዚ ንድሕሪት ይመልሰካ ሓደ ሓደ እዋን ገለ የሕዝነካ። ከምዚ እንታይ ዝበሃል ሓወይ ለሚ ስቶፕ ክገብረካ እየ። ምክንያቱ ብዙሓት ሰባት ኣብዚኣ ኩሉ ግዜ ወንደር ትተሓስበኒ ሓሳብ እያ። ንዓይ ውድቀት ኣብ ሰዓት እዚ ውድቀት ኣይርዳእንን፣ ውድቀት የለን ኢለ እየ ዝኣምን። ከም ማእከለ ውድቀት የለን ኢለ እየ ዝኣምን። እንታይ እንተልካኒ ክሳብ ኢደይ ዘይሃብኩሲ ብዓባያ እታ ሕጊ ህይወት እሞ ረእያ፣ ሕጊ ህይወት ረእያ፣ ህይወት ሲ ሕጋ ረእያ እሞ I don't know ካበይ መፂኡ እቲ ውድቀት ዝብልካዮ ኣብ ርእስና ስለ ዝተሰርሐ እምበር ሕጋ እንተሪኢኻዮ ንኣብነት ቆልዓ እግሪ ክተክል ከሎ ሲ እናወደቐ እናተሰኢ ዝኸይድ ነይሩ። እዚ ማለት ናይቲ ክፋል ናይቲ መገዲ ወይ ናይቲ ጉዕዞ እዩ ማለት እዩ፣ ናይቲ ከይዲ ማለት እዩ። እምበር ውድቀት ኢልናስ ኣይንፅውዖን ኢና። ሕጂ ኣብ ካልእ መግለፂት ቃል ስለ ዘይንጥቀመላ ኮኒ ሕጂ ውድቀት ክትብል ከላ ሲ ዝኾነ ሰብ ሕጂ ውድቀት ክብል ከሎ ማራ እዩ በቃ ኣብ ርእሱ ሲ ትፈልጥ ኢኻ ምሽ ንኸይወድቕ ኢሉ ፈሪሑ ካይጀመረ ዝውዕል ማእለያ የብሉን ሰብ። ከምዚ እንታይ ዝብል ደራፊ ሲ ሕልሚ ፈሪሕካስ ካይደቀስካ ምሕዳር ማለት እዩ። ሕጂ እቲ ውድቀት ግድነት እዩ በቃ ምሽ something ግድነት ከጋጥም ዘለዎ ነገር እዩ። ናይ ግድን። There is no one ክሳብ ሕጂ ካብ ዝረኣኽዎ ካብ ዘንበብክዎ ሲ ወላ ሓደ ሰብ የልቦን ሲ በቃ ነዋት I don't know ውድቀት ኢለ ክፅውዖ የብለኒ እዩ። እዚ ኣፕ ዳውን እዩ ዝብሎ፣ ኣፕስ ኤንድ ዳውን እናበለ ከይከደሲ ወይ ክብን ለጠቕን እናበለ ዘይከደ ሰብ የለን። ሓንሳብ እቲ ናትካ ትረንድ እቲ ናትካ ቻርት ላዕሊ ይኸይድ፣ ኩሉ ሰብ የብለካ ፅቡቅ ይኸይድ ማርኬት ናትካ ዕዳጋኻ፣ ድሕሪኡ ከዓ መይስካ ትወርድ ማለት እዩ። ሕጂ ቁልቁለትን ዓቐበትን ቁልቁለትን ደኣ እምበር ውድቀት ኢለ ይፅውዖን እየ ማለት እዩ። ሕጂ ኣብ ብዙሕ ሰብ እዚኣ ሲ እዛ do I have good understanding ወላ ፅቡቅ ርድኢት ኣለኒ ድዩ ወይስ ኣነ ብጌጋ ተረዲኣ ዘለኹ ወይስ ሰባትን ብጌጋ ተረዲኦማ? ከመይ ትርዳእ እዚኣ? ብጌጋ ተረዲእካዮ ይብልን እየ። ከም ዝበልካዮ ቆልዓ ክዓቢ ከሎስ እንዳወደቐ እንዳተስአ ምሽ እንታይ ዝበሃል ዝገብር ኣካይዳ ዝመሃር። ከመይ ጌርካ ምኻድ ትላመድ ሲ እንዳወደቐ እንዳተስአ እዩ እንታይ ዝበሃል ዝገብር። ግን ኣብቲ ናይ ቋንቋ ናይ ትግርኛ ይድርተና ከምዚ ውድቀት ኢና ንብሎ፣ ወዲቕካ ምትሳእ እዩ። ከምዚ ወላ መፅሓፍ ቅዱስ ክዛረብ ከሎ እዚ ፃድቕ ሲ ሸውዓተ ግዜ ወዲቑ ሸውዓተ ግዜ ይትስእ ምሽ ይብል። ምውዳቕ ማለት ኣብኡ ምትራፍ እንተኮይኑ ሞት እዩ። ሞት ማለት ዲስኮኔክት ምኳን ከምዚ ምፍላይ ማለት እዩ። ትፍለ ተኮይንካ ከም ዝበልኩ ቢዝነስ ጀሚርካ ምውዳቕ ኣሎ። ምውዳቕ ደጊምያ ደኣ እታ ቃል እምበረ። ዕንቅፋት። Thank you, thank you መድሃነ። ዕንቅፋት ኢልዋ ኣሎ። This is the best word፣ እታ ዝበለፀት ቃል ክትጥቀመላ ትኽእል ዕንቅፋት። ዕንቅፋታት ኣሎ። ብጣዕሚ ፅብቕቲ። ዕንቅፋታት ወይ ብድሆታት። ብድሆታት ወይ ከዓ ንምንታይ ከም ኣለካ ኣለኹ መሲልካ ኣብ ርእሲ ብዙሕ ሰባት ትብል እታ ቃል ፀገም የብላን እኮ። እቲ ውድቀት ዝብል ግን ኣብ ርእሲ ብዙሓት ሰባት ሕማቕ ስእሊ እያ ዘለዋ ንሕራ ኣስተውዒልካ ኣላ። ገለ ሰብ ኣብ ሻምናይ ክፍሊ ትምህርቲ ዝወደቐ ክሳብ ሕጂ ኣነ ደንቆሮ ኢሉ ዝኣምን ሰብ ማእለያ ዘይብሉ ሰብ ዝፈልጡ ሰብ ኣሎ። ኣብ ሻምናይ ክፍሊ ሓንቲ ግዜ ትምህርቲ ስለ ዝወደቐ ሲ ደንቆሮ ኢሉ ዝኣምን ሰብ ኣሎ። ሕጂ ሲ ሽዑ ኤግዛም ሲ ወይ ፈተና ሲ ምናልባት ተፀሊእካ ክኸውን ትኽእል፣ ምናልባት መምህር ፀልኦ ትኸውን ትኽእል፣ ምናልባት ኣብቲ ሰሙን እቲ ኣንበብካ ትኸውን ትኽእል። በዚኣ ኢኻ ህይወትካ ሙሉእ ትድረት ዘላ። በቃ ብኣ ትኸይድ ኩሉ ግዜ። ነዚኣ ክንፅረለ ኢለ። Thank you መድሃነ ጎርጃ፣ thank you። Yes፣ ዕንቅፋት ነይሩ። ዕንቅፋት ነይሩ እዋ። ሕጂ ቀፅል ሕጂ። ብዕንቅፋት ንቐፅላ። ያ፣ ሕጂ ናይ ብዙሕ እዋን ከምዚ ከም ዝበልናዮ ከምዚ ትዕንቀፍ ምሽ ኣብኡ ጠጠው እንተኢልካ ከም እንታይ ዝበሃል ኢኻ ትቁፀር፣ ከም ፌለር ምሽ ኣሎ፣ ከም በቃ ወዲቕካስ ዘይተሳእካ ኢኻ ትቁፀር፣ ክትዓቢ እውን ኣይትደልዮን ኢኻ። ሕጂ ኣነ ክጅምር ከለኹ መጀመርታ ከም ዝበልኩ ኣብ 2019 ናይ ዴኮሬሽን ቢዝነስ ጀሚረ። Thousands dollars እንታይ ዝበሃል ብዙሕ ገንዘብ ኣውፅኤ ናይ ዴኮሬሽን ኩሉ ዘድልየኒ ንብረት ገዚአ። በቃ ሕጂ ሽዑ ከዓ ዝተመርዓናሉ ግዜ እዩ ነይሩ፣ you know፣ ምስ በዓልቲ ቤተይ ዝተመርዓናሉ ግዜ እዩ ነይሩ። So እቲ ክንሪኦ ንኽእል ነገራት ክንጅምሮ ንኽእል ነገራት ሽዑ እዩ። ብሓንሳብ ኦኬ እዚኣ ንግበር ንጀምር፣ ዘለና ሴቪንግ ጌርና ጀሚርና ማለት እዩ። ነታ ቢዝነስ ጀሚርና። ሽዑ ኮሮና መፅዩ ተዓፅዩ። ሕጂ ንሕና ወላ ሓንቲ ኢድና ከምዚ ምሻሎ ከምዚ ኖ ጌርናዮስ ብፅቡቅ ስለ ዘይገበርናዮ ተዓወተን ንብለሉ ኣጋጣሚ ይኮነ። በቃ ኮሮና መፅዩ ተዓፅዩ። ኢና ወላ ሓንቲ እንታይ ዝበሃል ኤክስኪዝ ክንህበሉ ይንኽእል ኢና። ከምዚ ዝኾነ ይቕሬታ ከምዚ ምሻሎ ሓንቲ እዚኣ ስለ ዘይገበርና ክንብል ኣይንኽእል ኢና። በቃ ተዓፅዩ። ሕጂ ገንዘብ ከሲርና ሽዑ ማለት እዩ። ብድሕሪኡ ዝጀመርኩ ቢዝነስ ነይሩ ናይ ዓሰርተ ገለ ሽሕ ዶላር፣ እንደገና ኣብኡ ከሲረ። ጠጠው ግን ኣይበልኩን። ሕጂ ናይ ሰብ ኣብዚኣ ኢና ምስ ብዙሓት ሰባት ንፈላለ። ብዙሕ ሰብ ይጅምር ምሾ እታ መጀመርታ ዝጀመራ ከምዛ ዝበልኪ ኣብ ሻምናይ ክፍሊ ተወዲቑስ ተተዓንቂፉ ብሻምናይ ክፍሊ፣ በቃ ብሻምናይ ክፍሊ ተዓንቂፈ፣ በቃ ብናይ ሻምናይ ክፍሊ ሙሉእ ህይወቱ ዝልካዕ። ኖ፣ በቃ ከሲርካ ኣለኻ፣ ተዓንቂፍካ ኣለኻ፣ ኣብዚኣ ተስእ ቀፅል፣ ካልእ ነገር ፈትን። ኣብ ምፍታን ክትዕወት ትኽእል ኢኻ። እታ ዝበልናያ ጥራይ ኣበይ ከም ዘለኻ ንስኻ ትፈልጥ ኣለካ፣ ናበይ ክትከይድ ከም ትደሊ ዘለኻ ከዓ ትፈልጥ ኣለካ። That's all ክትፈልጦ ዘለካ ነገር ንሱ ጥራይ እምበር ካልእ ክትዕወተሉ ትኽእል ኢኻ። ሕጂ በዚኣ ኢና ተበጊስና። እታ ክንብገሰላ ከለና እታ መጀመርታ ኣብ 2019 ዝተበገስናላ እዚኣ። ሕጂ ናይ ብዙሕ ሰብ ኣብ ርእሱ ትሕዞ ክጅምር ደልየ ምሽ ይብለካ ማእከለ። ንዓይ ብዙሕ ሰብ እዩ ክጅምር ደልየ ይብለኒ። ሜሮን ከመይ ጌርካ ጀሚርካ? ከመይ ጌርካ ክሳብ ክንዲ ዝተጓዒዝካ? ሕጂ ናይ ኩላትና ደሰይም ዓይነት ኣነባብራ ኣለና። ደሰይም ዓይነት ክብል ከለኹስ ሓደ ዓይነት ዝኾነ ኣነባብራ ናይ ምዕራባዊ ሃገር ኣለና። ቢል ኣለና ዝኽፈል፣ ኢንሹራንስ ኣለና ዝኽፈል፣ ናይ ምግብና ኣለና፣ ናይ ገዛና ኣለና፣ ገዛ ክራይ ድዩ ሞርጌጅ ድዩ ኣለና ዝኽፈል። እዞም ኩሎም ዝኽፈሉ ነገራት ጎሲናዮም ክንሓልፍ ኣይንኽእልን ኢና። ከይረኣናዮም ርኢናዮም ከም ዘይረኣናዮም ክንሓልፍ ኣይንኽእልን ኢና። ዋና ገዛኻ ተዘይከፊልካ ገዛ ክራይ ትፈልጥ ኢኻ እንታይ ከም ዘጋጥመካ ዝመፅእ ወርሒ ማለት እዩ። ብክሳድካ ወፂኡ ተወፀካ፣ ተረዲኣኒ? ኣብ 3 ወርሒ፣ ካናዳ 3 ወርሒ እንድሕር ዘይከፊልካ ኣብ 3 ወርሒ ፖሊስ መፂኡ ዘውፀካ። መንግስቲ መፂኡ የውፀካ። ያ፣ ኣብዚ ዓዲ እውን ከምኡ እዩ። ሕጂ ከምዚ ስለ ዘሎ እቲ ከምዚ ምሻሎ በቃ ጀምር እሞ ጀሚርካ ኣብኡ ጥራይ ፀኒሕካ ዳሕራይ ክትዕወተሉ ኢኻ ገለ ትብሎ ኣጋጣሚ ይኮነን። ግን እንታይ ሰብ እቲ መጀመርታ እንታይ ኢለ ይኣምን መሲለካ ማኪል ሓወይ? ሰብ ካብቲ ዝኣምኖ ንላዕሊ ክገብር ኣይክእልን እዩ። እቲ ዝኣምኖን እቲ ዝፈልጦን እዩ ሰብ ዝገብር። ሕጂ እንታይ ዓይነት እምነት እዩ ዘለካ ኣብ ርእስኻ? እቲ እምነት ዘለካ ኣብ ርእስኻ እንታይ እዩ? ከምዚ ምሻሎ ቢዝነስ ክገብር ኢልካ ክትሓስብ ከለኻስ እንታይ ኢኻ ትፅበ ዘለኻ ኣብ ርእስኻ? እንታይ ኢኻ ክትገብር ኢልካ ትሓስብ ዘለኻ ኣብ ርእስኻ? ግን ብዙሓት ሰባት ክዛረቦም ከለኹ ኣነ ብዛዕባ ቢዝነስ ከምዚ እየ ዝብሎም፣ ቢዝነስ ከም ሓደ ቆልዓ እዩ። ሕጂ ወሊድካ ኣምፂኻዮ ካብ ሆስፒታል ሓደ ቆልዓስ ኪድ ማይ ኣምፀለይ ኢልካ ኣይትልእኮን ኢኻ። ኣይከኣልን እዩ። እቲ ሕጊ ተፈጥሮ ኣይፈቕደሉን እዩ። ቢዝነስ ከዓ ከምኡ እዩ። ኣነ ክዓቢ ከለኹ ኣቦይ ገይሩ ከረዳእኒ ከሎ ናይ ቢዝነስ ገለ ላይክ ከምዚ ከምዚ ሸጥና ስለምንታይ መክሰብ ዘይረኸብና? ኖ፣ ሕጂ ኢና እኮ ንሸጦ ዘለና እዚ ንብረት እዚ፣ ሕጂ ኢና እኮ ምስ ካስተመር ነላልዮ ዘለና፣ ሕጂ ኢና እኮ እዚ እንታይ ዝበሃል ጀሚርናዮ ዘለና። ኣብ 99 ሲ ኣራንሺ ተኺሉ ኣቦይ። ሕጂ ኣራንሺ ኣብ ፋርሚን ነርና ምሽ ኢለካ፣ ፋርሚን ነርና፣ ኣራንሺ ተኺሉ ክሳብ 2010 እትዋት ኣይነበሮን። ክሳብ 2009 መወዳእታስ እትዋት ኣይነበሮን፣ ናይ ኣራንሺ እትዋት ኣይነበሮን። ን10 ዓመት እትዋት ኣይነበሮን ናይ ኣራንሺ። ሕጂ ከምዚ ዝበለ እንታይ ዝበሃል ኣብ ዝዓበኻሉ ቦታ ክትርኢ ከለኻ ዝኾነ ቢዝነስ ጀሚርካዮ ገንዘብ ቀልጢፉ ከምፀለዩ ኢልካ ኣይትፅበዩን ኢኻ። እቲ ኤክስፔክቴሽን ናትካ እውን እንታይ ዝበሃል ይገብር፣ ትፅቢት ናትካ ተራ ኣለዎ፣ ዓቢ ተራ ኣለዎ፣ ብጣዕሚ ዓቢ ተራ ኣለዎ። ሕጂ መጀመርታ እቲ እምነት ኣብ ቢዝነስ ዘለካ እንታይ እዩ ኢኻ እቲ ቢዝነስ ክትገብሮ ሓሲብካ ዘለኻስ ንኸመይ ኢኻ ተፀቢኻዮ ዘለኻ? እንታይ ክገብረልካ ኢኻ ተፀቢኻዮ ዘለኻ? ክሳብ መዓስ እዩ? ክንደይ ግዜ ሂብካዮ ኣለኻ? ንኽዓብስ ክንደይ ግዜ ሂብካዮ ኣለኻ? እዚኣ እታ ንሰብ መጀመርታ እታ ኣብ ርእስኻ ትሕዞ ነገር እዩ ድሕዘካ ንኸይትጅምር። ዳሕራይ ፍርሂ ከዓ ኣሎ። ፍርሂ ከዓኒ ቀዳማይ ካብቶም ንኸይንጅምር ዝሕዙና ነገር እዩ። ፍርሂ ናይ ውድቀት ፍርሂ፣ ከምዚ ናይ ምዕንቃፍ ፍርሂ፣ ተዓንቀፍኩ ኸ፣ ተዘይተዓወትኩ ከብዚኣ ቢዝነስ እዚኣ፣ ተዘይተዓወትካ ኸ ተማሂርካ ኣለኻ። ኣነ ከም ዝበልኩኻስ ዝጀመርክዎም ኣርባዕተ ሰለስተ ቢዝነሳት ዝጀመርክዎም ዘይተዓወትኩሎም ኣሎ። በቃ ስለ ዘይተዓወትኩሎም ግን ሕማቕ ነይሮም ማለት ኣይኮነን። ሜሮን ግን ገለ ነገር ተማሂሩ ናብቲ ክበፅሖ ዘለዎ ቦታ ንምብፃሕ እንታይ ዝበሃል ኮይኖም፣ ሓይሊ ኮይኖም ኣለዉ ኢለ እየ ዝኣምን ማለት እዩ። ሕጂ እዚኣ እታ ቀንዲ ንሰብ ኣብ ርእሱ ኣሲርዋ ክመፅእ ዘለዋ ነገር። በቃ ሓደ ኢድካ ኣይትሃብ ንዝኾነ ነገር፣ ቀልጢፍካ ኢድካ ናይ ምሃብ እንታይ ዝበሃል ልምዲ ኣይሃልወካ። ምስ በቃ ኣብኡ ፀኒዕካ እንታይ ዝበሃል ግበር። ካልኣይ ከዓኒ ኣብ ርእስኻ ኣቐሚጥካያ ዘለኻ ብዛዕባ ቢዝነስ ኣተሓሳስባኻ ክተዕርዮ ይግባኣካ። ሕጂ መፂስ ስለምንታይ ሕጂ ገንዘብ ዘይገበረለይ፣ ስለምንታይ ሕጂ ከምዚ እትዋት ዘይረኸብኩሉ፣ ስለምንታይ ሕጂ ዘየምፀለይ ገንዘብ ኢልካ ትሓስብ ተለኻ መሊሱ ናብ ጭንቀት ናብ ምሻሎ መሊሱ ካብቲ ቢዝነስ ንክትርሕቕ እምበር ናብቲ ቢዝነስ ንክትቀርብ ኣይገብረካን እዩ ማለት እዩ። I think ፅቡቅ ጌርካ ኣገላልፃ ገሊፅካያ ኣለኻ። እቲያ ክውስኸላ እንድሕር ኮይነ እቲ I think ክንምለስና ድሕሪት፣ ክቡራት ተኸታተልቲ ምናልባት እንድሕር ኣስተውዒልኩም ዓንተ ወይ The Richest Man in Babylon ወይ ድማ እቲ ዝሃብተመ ሰብኣይ ኣብ ባቢሎን ትብል መፅሓፍ መንሽን ገይሩ ነይሩ። ሕጂ እዚኣ መፅሓፍ ዘንበብኩማ ሰባት ተለኹም ፕሊዝ ፀሓፉልና። ኣብዚ እንድሕር ዘይኮይኑ ግን ሓደ ሰብ ፀሓፈልና እሞ ፕሊዝ ሎማዓንቲ ከድኩም ግዝእዋ። The Richest Man in Babylon ወይ ድማ እቲ ዝሃብተመ ሰብኣይ ኣብ ባቢሎን። ሕጂ ሱረ ካሊእ ትምህርቲ ተማሂሩ ካብ ኣነ ግን ካሊእ ተማሂረ ካብታ ትምህርቲ ካብታ መፅሓፍ ባይዘወይ ቅድም ገዛ ርእስኻ ክፈት ትብል ኣርእስቲ እየ ተማሂረ፣ ወላ ሓንቲ ካሊእ ተማሃርኩ ካብኣ። እታ ዝዓበየት ቴክ ኣወይ ዝነበረ ወይ ድማ ካብኣ ዝወሰድክዋ ነሲ ስለምንታይ ሃብቲምካ ምስ በልዎስ ኣቐዲመ ነብሰይ የኸፍል ስለ ዝነበርኩ እዩ ዝብል ነይሩ። ምሾ ባቢሎናውያን ኣዝዮም ሃብታማት እዮም ነይሮም። እዚኦም ሪሶርስ ገለ ስለ ዝነበሮም ኣይኮነን፣ ግን ኣዝዮም ናይ ንግዲ ሰባት እዮም ነይሮም ማለት እዩ። ስለዚ ኣብ ዝኾነ መፅሓፍቲ ዝሸጡ ሰባት ኣብ ናይ heavenshop.com ዲኹም ወይ ኣብ ናይ ዝኾነ ናይ ኤርትራ ናትኩም ኣብ ናይ heavenshop.com፣ heavenshop1.com ገለ ዝብል ኣላ፣ ኣብ ናታ ኣትኩም ክትገዝእዋ ትኽእሉ ኢኹም። ስለዚ ወይ ድማ ብእንግሊሽ ንሕር ተብልኩም እንግሊሽ ኦዲዮ ብዩቱብ ድዩ ወይ ኣብ ኣማዞን እውን ማልያ ዘይብሉ ኣሎ ማለት። ስለዚ ካብዚኣ ትጅምርቲ ኣክሽን ምውሳድ ትብል ነገራት ዝደለኻዮ ነገር እንድሕር ኣክሽን ዘይወሲድካ ኣላ ሓንቲ ክኾነ ኣይትኽእልን። So ከም ዝበልካ ሜሮን ሓወይ፣ ክትጅምር ከለኻ ዘፍርሑኻ ነገራት ኣሎ። ንዓይ ግን እቲ ቅድሚ ምፍርሐ ገለ መለ ተሓስባ ኢልካ ነርካ ዓንተ ገሊፅካ ነርካ ኦልሬዲ ክሊር ዝኾነ ነገራት የብሉን። ኤክስፔክቴሽን ጥራይ ዘይኮነሲ ብዛዕባ እቲ እታ ህይወት ብኣካላሲ ኣነስ ኣብዚ ቀረባ ግዜ ተረዲእ ህይወት ናታ ጠቕላላ በቃ ኣነሲ ናተይ ዝደልዮ ነገር ግባ ይሓስብ ነይራ ደም ወይ ኻ ህይወትካ ናታ ኣለዋ። እንታይ ዝብል ርእየ ሲ መን ሽሙ እዚ ማይልስ ሞንሮ ሲ ሓደ ካብቶም ዝፈትዎ ግሬት ዝኾነ መምህር ናይ ስፒሪቹዋል ወይ ድማ ናይ ሳይኮሎጂ መምህር እዩ፣ ራይት? እንታይ ኢሉ ሲ ዕላማኻ ብቕልል ዝበለ ኣብዛ ህይወት ክትዕወት እንድሕር ደሊኻ ሲ ዕላማኻ ኩሉ ምስ ናይ ኣምላኽ ዕላማ እሞ ኣስተኻኽሎ ኣላይን ግበሮ እሞ ድሕሪኡ ብቐሊል መገዲ ክትከይድ ኢኻ። ምክንያቱ ኣምላኽ ፋንዳሜንታል እዩ፣ ራይት? ፕሪንሲፕል እዩ፣ ሶሪ፣ ፕሪንሲፕል ስለ ዝኾነ ንኣብነት ሲ ሓደ ሰብ እንድሕር ምስ ጓል let's say ድሓን ካልእ ኤግዛምፕል ንውሰድ፣ ሓደ ሰብ ቀያሕ ካርድ ሰማፎሮ እንድሕር ሓሊፉ እንታይ የጋጥሞ? ሓደጋ። ሓደጋ ከጋጥሞ እዩ፣ እንተዘይኮነ ትራፊክ ክወስድ እዩ። ምክንያቱ እንታይ እዚ ፕሪንሲፕል እዚ ሓደ ሰብ ካብ ሳልሳይ ደርቢ እንድሕር ወሪዱ ሲ ናበይ እዩ ዝወድቕ? ናብ መሬት። ናብ ምድሪ ዝወድቕ። What about ቀዳም ሰዓት 3 እንድሕር ወሪዱ ኸ፣ እንድሕር ወዲቑ ኸ? ስቲል ናብ መሬት ክወድቕ ምሽ ምክንያቱ ፕሪንስፕል ዝኾነ ኣምላክ ከዓ ፕሪንስፕል እዩ። And then ኩሉ እዚ ምድሪ ተፈጢሩ ዘሎ ድማ ብፕሪንስፕል ዝቆመ እዩ። ኩሉ ነናቱ ሕጊ ኣለዎ። ሕጂ ንዓይ ዝርዳእኒ እንታይ ኮይኑ በቲ ብሬንዎሽ ከም ዝበልካ ናይ ብዙሕ ሰብ ብሬንዎሽ ዝኸውን ዳሕራይ ናቱ ስእሊ ኣለዎ። በቃ ካሊእ ዓለም ናቱ ኣለዎ ሰብ። ሕጂ ንዓይ ማእለያ ዘይብሉ ሰብ ኣብዚ ምሽረ ኣሎ ብናቶም ሰኣሉኒ ካሊእ ማእኸለ ኮይኑ ኣሎ ኣብ ገሊኦም። ሕጂ ኣብ ገለ ሰባት ኮምፕሊትሊ ካሊእ ማእኸለ እየ፣ ኮምፕሊትሊ ካሊእ ማእኸለ እየ። ኣብቲ ሪያሊቲ ማእኸለ ካሊእ ማእኸለ እየ። ሕጂ ነቲ ህይወት ዘይምርዳእ ኮይኑ ይስማዓና ዓይ ማለት እዩ። እታ ህይወት ህይወት ባዕላስ ከመይ እያ ትሰርሕ ከም ዝበልካ ሕጂ ኣነ መጀመርታ ምስ ወፃኹ ዓድስ እታ ቀዳመይቲ ዝተረዳእኳ ነገር እታ Rich Dad Poor Dad ትብል መፅሓፍ ምሽ ነይራ። ንሳ እቲ ናይዚ ዓዲ ናብራ ንገንዘብ ብምልከት ብልክዕ ከተረዳእኒ ክኢላ ማለት እዩ። ሕጂ ድሕሪኡ ካብ ውሽዑ ናብ ካልእ ነገር ከይድ ክኢለ ማለት እዩ። So ቀፅላ ሜሪ ሓወይ። ድሕሪኡ እቲ ፍርሒ ኢልካ ኣለኻ ናይ ምዕንቃፍ በሎ ናይ ውልቀ ዲኻ ትብሎ ናይ ዝኾነ ኢልና ኣለና ንኸይጅምር ማለት እዩ። ዝዓበየ ድማ ፖይንት ዝመንሽን ዝገበርካዮ ንነዊሕ ምዃኑ ምኻደም። ምክንያቱ እንታይ ናይ ሳይሞን ሲነክ እንታይ ዝብል ክልተ ዓይነት ጌም ኣሎ ምሽ፣ finite game and infinite game። እቲ ፋይናይት ጌም እንታይ እዩ? ንኣብነት ኩዕሶ እግሪ ክንወስድ ንኽእል ኢና። ኣብ ኩዕሶ እግሪ ሲ ሕጊ ኣሎ። ሓደ ሰብ ብኢዱ እንድሕር ሒዝዋ ማኑ ተባሂሉ ሪጎሎ ድዩ ወይ ገለ ይሕሰበሉ። እንድሕር ኦፍሳይድ ወፂኣ እታ ኩዕሶ ትምለስ። ኣርባዕተ ብሰለስተ ጎል እንድሕር እትዮም እቶም ኣርባዕተ ዘእተው ይዕወቱ። ሕጊ ኣለዎ ሓፂሩ። ኩሎም እቶም 11 ተፃወትኻ ነቲ ሕጊ ብኡ ተቐይዶም እዮም ዝኸዱ። ዕላምኦም ንሓንቲ ነገር እያ። ኣብ 90 ደቂቕ መን ተዓዊቱ ክወፅእ እያ። ድሕሪ 90 ደቂቕ game's over፣ ወዲኣ ኣላ ጉዳይ። ራይት? እዚ ሓደ ጌም እዩ፣ ሕጊ ዘለዎ። ኩሉ ሰብ ነቲ ሕጊ ብኡ ይምራሕ። And then ሓደ ተዓዋታይ ይወፅእ። ካልኣይ ሕጊ ከዓ ኣሎ። ካልኣይ ሕጊ ሳዕሪ የብሉ ተሳዕሪ የብሉ። ንኣብነት ኩናት ንምፃእ። ኣብ ኩናት መን ይስዕር መን ይስዓር? ዘርእየኒ ሳዕሪ ተሳዕሪ የልቡን። ራይት? ኩልኻ ካታሽሙ ትገብር። ብዙሕ ዝኸሰረ ውሑድ ዝኸሰረ እንተባሂልካ ክትፈላለ። ወላ እውን እቲ ኩናት ንክትዕወት ኣይኮንካን ኩናት ትገብር። ምናልባት ሓደ ንክዕወት ኩናት ክገብር ይኽእል እዩ። ካልኣይ ግን ንምእንቲ ደሙ፣ ምእንቲ ሓርነቱ፣ ምእንቲ ካልእ ነገሩ፣ ምእንቲ መሬቱ ገለመለ እዩ ዝቃለስ። ሕጂ ንዘለኣለም ክቃለስ ይኽእል እዩ፣ ፀገም የብሉን። ዘለዎ ነገራት ኩሉ ከወፊ ፀገም የብሉን። ስለዚ ብካሊእ ኣዘራርባ እቲ ሓደ ፃወት ዘሎ ወይ ድማ ኣብቲ ጌም ዘሎ ንክፃወት ኢሉ እዩ፣ ነቲ ጌም ሲ ንቀፃሊ ንክህልዎ ኢሉ ይፃወት። ብካሊእ ኣዘራርባ ኣብ ህይወት ንምፃእ፣ ኣብ ቢዝነስ ንምፃእ፣ ኣብ ቢዝነስ መቸም ቀዳማይ ኢና ካብ ኩሎም ነገር ትብለሉ ነገር የብልካ። ብምንታይ ከም ቀዳማይ ሜሮ ከም ዝበልካ ሓደ ሰብ መፂኡ ኣነ ቀዳማይ ልዕለኻ ዕዉት እንተኢልካስ ብምንታይ ከም ዕዉት? ብሓዳር ዲኻ? ብዕድመ ዲኻ? ብመልክዕ ዲኻ? ብቁመና ዲኻ? ብካልእ ብምንታይ ኢኻ? ብምንታይ ኢኻ? ስለዚ ካልእ ኣዘራርባ የለን ማለት እዩ። እዚ ክትፃወት ኢኻ ትፃወቶ ፀወታ ኣብ ቢዝነስ ወይ ኣብ ቢዝነስ ተውፅእ ሲ ንክትቅፅል ደኣ እምበር ንክትዕወት ኣይኮነን። በዓል ቢዝነስ ኮይንካስ ንክትቅፅል ከም ዝበልካ ናይ ፋዘር ኣምፂኻና ፀኒሕካ 10 ዓመት ኢልካ። ሕጂ ፋዘርካስ ብካልእ ኣዘራርባ ሲ ንክቅፅል ጥራይ እቲ ቢዝነስ ጥራይ ይፃወት ዘሎ። እቲ ረብሓ ዶሮ ድዩ ዝመፅእ፣ ኣብ መገዲ እዩ ዝመፅእ እቲ ረብሓታት ምባል። ስለዚ that's ኣዝየ ፈትያት እያ ኣገላልፃ ዝገበርካያ። ስለዚ ሰባት ንኸይብሉ ዝኸብዶም ዘሎ ሓደ ንሱ ኢልካ ኣለካ። ካልእ ከ እንታይ ኣሎ ትብል ንኸይጅምሩ? ከምዚ ዝበልካያ ኢኻ ጠቂስካያ ፀኒሕካ። ኣነ ክጅምር ከለኹ እንታይ ኢለካ፣ ንሜሮን ሎሚ ሜሮን ዝገበሮ መፅሓፍ ቅዱስ እዩ። ኣብ መፅሓፍ ቅዱስ እዚ ማለት እዩ። ሰብ በብናቱ እምነት ክዛረብ ይኽእል እዩ። ቁርኣን ዘንብብ ቁርኣን ከንብብ ይኽእል እዩ። እንታይ ዝበሃል ግን መፅሓፍ ቅዱስ ንዓይ ኣብ ህይወት እቲ ሎሚ ኣነ ክኸውን ንሜሮን ሜሮን ዝገበሮ መፅሓፍ ቅዱስ እዩ። ማለት እንታይ መሲልካ ማእኪል ሓወይ፣ ኣብ ህይወት ዘለካ ቫልዩ እንተዘይተረዲእካዮ ንርእስኻ ኣይትኸውንን ኢኻ፣ ንካልኦት እውን ኣይትኸውንን ኢኻ። ኣነ ብጣዕሚ ውዑይ ነይረ ንእሽተይ ከለኹ፣ ብጣዕሚ ብጣዕሚ ውዑይ ነይረ። ምናልባት ናትካ ተዓዘብቲ ደቂ ከረን እንተለዉ ክጠቕስዎ እዮም ታሕቲ። ብጣዕሚ ካብቲ ሰብ ወዲ 11 ዓመት፣ ወዲ 10 ዓመት ኮይነ ሽጋራ የትክኽ ነይረ። ወዲ 10 ዓመት ኮይነ ሽጋራ የትክኽ ነይረ። ሕጂ ከምዚ ስድራይስ ዘይቆፃፀሩ ስድራ ነይሮም ድዮም ገለ ተልካኒ፣ ኖ ኖ፣ ብጣዕሚ ስትሪክት ዝነበሩ ስድራ እዮም ገለ ነይሮም። ግን ጠባይ ቆልዓ ምሽ ሒዝዎ ዝኸይድ እንታይ ዝበሃል ኣሎ። And then ዝዓበኹሉ ገዛውቲ ከዓ ከም ናይ ሻውል ገዛውቲ እዩ። ኣብ ገዛ ወረቐት ይዓብየ። So ብጣዕሚ ውዑይ ነይረ። And then ብጣዕሚ እንታይ ዝበሃል ነይረ። ዳሕራይ ኣብ 2005፣ 2004 መወዳእታ 2005 ንደቂ ምሓረ ከይደ ንቦርዲንግ ስኩል። ቦርዲንግ ስኩል ምስ ከድኩ ቀዳመይቲ ዝመሃሩኒ፣ ምክንያቱ ስድራይ ጊቭ ኣፕ ገይሮም ወዲ 12 ዓመት ምስ ገበርኩ ምስ ኮንኩ እዚ በቃ ሰብ እዚ ኢድና ክሞተና እዩ ምሻሎ። ምስ ዝኾነ ሰብ ትበኣስ፣ ምስ መሰታይ ከይደ ይፈልጥን እየ። ወዲ 11 12 ዓመት ከለኹስ ምስ ዓበይቲ ዝኾኑ ካርታ ዝፃወቱ መስተ ዝሰትዩ ገለ ምስኦም ይኸይድ ገለ። ሕጂ እዚ ቆልዓ በዚ መገዲ ተኸይዱ ክመውት እዩ። So ካብ ዝመውት ንምንታይ ቦርዲንግ ስኩል ዘይነእትዎ ኢሎም ቦርዲንግ ስኩል ንዓይ የእትዮምኒ። So ምስ ፌዝ ሚሽን ማለት እዩ፣ ምስ እምነት ክርስቶስ ቤተክርስትያን። እምነት ክርስቶስ ቤተክርስትያን ዝመሃሩን መፅሓፍ ቅዱስ እዩ። So ንህይወተይ ቫልዩ ክረኽበላ ዝገበረኒ መፅሓፍ ቅዱስ እዩ። ንጉስ ሰሎሞን ክዛረብ ከሎ ኣብታ ኣብ ናይ ኩላትና ገዛውቲ ጥቕሲ ዘላ ጥቕሲ እንታይ ኣላ መሲልካ ማኪል ሓወይ? ንኩሉ በብግዜኡ ሰናይ ገበሮ ትብል ጥቕሲ ኣብ ናይ ክንደይ ሰብ ገዛ ትረኽባ? ኣብ ናይ ብዙሕ ኤርትራዊ ወይ ክርስትያን ገዛ ሃምሽ ትረኽባ። ምስኣ ትኸይድ ጥቕሲ፣ ምስኣ ዘላ ብሓንሳብ ተታሒዘን ዘለዋ ጥቕሲ እንታይ እያ ትብል መሲልካ? ሰብሲ ዘየስተውዕል ክንሱ እግዚኣብሄር ኣብ ልቡ ዘለኣለማውነት ኣቐመጠ እያ ትብል። ሕጂ እቲ ዘለኣለማውነት ዝብል ምስጢር ናይ ልብኻ እንተዘይተረዲእካ፣ እቲ እግዚኣብሄር ኣቐሚጥዎ ዘሎ እንተዘይተረዲእካ፣ ብዙሓት ሃብታማት ምሽ ኣብ ኣሜሪካ ሱሳይድ ክገብሩ ርኢናዮ። ገንዘብ እኮ ይጎደሎም ነይርዎም እኮ፣ ሰብ ሃብቲ ነይሮም፣ ሚሊዮነርስ ነይሮም፣ ቢሊዮነርስ ነይሮም ገለ፣ ግን ሱሳይድ ገይሮም ርኢናዮም። ሓንቲ ነገር ስኢኖማ፣ ቫልዩ ስኢኖምሉ ምሽ ኣሎ። ከምዚ ኮር ቫልዩ ዝበሃል ኣሎ፣ ከምዚ ሕዝ ዘብለካ ንውሽጥኻ ሲ ዓቲሩ ዝሕዘካ ነገር የድልየካ እዩ፣ ኣብ ህይወት የድልየካ እዩ። ከምዚ እንታይ ኮይንካ ማእከለስ እንታይ ኮይንካ ምንባር ዘይትገድፎ ተኢለካ፣ ኣነ ተዘየለኹስ ኣደይ ክትጉህያ ኢልካ ትሓስብ ትኸውን። ኣዴሃኒ ኣነ እንታይ ዝብል ኣተሓሳስባ ኣማዕቢለ መሲልካ፣ like ንዓይ ዝፈጠረኒ እግዚኣብሄር ኣሎ። ዕላማ ኣብዚ ምድሪ ክመፅእ ከለኹ እዚ ከምዚ ስቕ ኢሉ ይኮነን ደርቢኒ፣ ዕላማ ኣለዎ ንዓይ ዘምፃኒ እግዚኣብሄር። ድሕሪኡ እንዳዓበኹ ክመፅእ ከለኹ ከዓ ንካልኦት ሰባት ክጠቅም ኢሉ እዩ እግዚኣብሄር ኣብ ምድሪ ገይሩኒ። ንካልኦት ሰባት ንበረኸት ክኸውን፣ ንካልኦት ሰባት ኢንካሬጅመንት ክኸውን፣ ንካልኦት ሰባት ንኸተባብዕ፣ ተስፋ ዝቆረፀን ተስፋ ክህብ፣ ከምዚ ገይሩ እዩ ንዓይ ስታብሊሽ ገይሩኒ ኣብ ምድሪ ዘሎ። ክሳብ ናይ ምድሪ ጉዕዞይ ወዲኤ ዝኸይድ ብኩሉ ነገረይ ኣርኣያ ክኸውን እየ ድፅዕር። ከምዚ ምሻሎ ብሓዳረይ፣ ብደቀይ፣ ብቢዝነስ ዝገብሮ ስራሕ፣ ብገንዘበይ፣ ብካልእ ብካልእ ብኩሉ ኣርኣያ ክኸውን ኢለ እየ ዝፍትን ማለት እዩ። ሕጂ እዚ እታ ኣተሓሳስባ ኣብ ውሽጥና ዘላ ናይ ነብስና ኣተሓሳስባ ምሻሎ ከምዚ ኣነ ጥራይ ይርባሓሉ እምበር ካልእ ባዕሉ ይፈልጥ ዝብል ኣተሓሳስባ እውን እንተላትና ኣይንዓብን ኢና ኣብ ዝኾነ ነገር። ቀልጢፉ እዩ ተስፋ ዘቑርፀና፣ ቀልጢፉ እዩ ንድሕሪት ዝመልሰና። ሕጂ ብዝተኻእሎ ሰብ ንመፅሓፍ ቅዱስ ክፈልጦ ሰናይ ነገር እዩ ኢለ ይሓስብ። እቲ ቫልዩ ናይ ህይወት ቫልዩ ናይ ሓደ ሰብ ዝተፈጥረሉ። ዝሓለፈ ግዜስ ንሓደ ሰብ እንታይ ይብሎ ነይረ፣ ኣብ መኪናኻስ ማንዋል ኣለካ ዶ ኢለዮ ሲ፣ ከምዚ ፊዝ ተበላሽያቶ። ሕጂ ኣነስ እታ ፊዝ የጥርጥራ ገለ ኢለኒ። ማንዋል እሞ ኣላትካ እኮ ኣብ መኪናኻ ኣውፂኻ ንዓ ኣንብባ እሞ ኣበይ ከም ትርከብ ክትነግረካ እያ እታ ማንዋል ኢለዮ። ምሽ ይህቡና እዮም ማንዋል፣ ምሽ ይህቡና እዮም እንታይ ዝበሃል ትንበብ መፅሓፍ ኣብ መኪናና ኣላትና ንኩላትና እታ ቡክ ማለት እዩ። ሕጂ ኮነ ኢሉ፣ እወ፣ ኮነ ኢሉ እቲ ትካል ምስታ ቡክ እዩ ዘውፅኣ፣ ምስታ መፅሓፍ እዩ ዘውፅኣ ነታ መኪና። ሕጂ ኣንብባ ኣይተንብባ ናትካ ጉዳይ። እታ መፅሓፍ ግን ኩሉ ግዜ ምስታ መኪና እያ ትወሃበካ። ሕጂ መብዛሕትና ነታ መፅሓፍ ስለ ዘይነንብባ ናበይ ኩሉ ግዜ ናብ መካኒክ ኢና ንኸይድ። መካኒክ ከዓ ብቐላሉ ነታ መፅሓፍ ምስኡ ስለ ዘላ ኩሉ ግዜ ስለ ዝጥቀመላ ርእዩ ኪድ ኢሉ ነታ ፊዝ ምሽ ዕርያ ናይ 2 መዓልቲ ደሞዝካ ወስደን ማለት እዩ። ሕጂ ናይ 10 ደቂቕ ዕርዩ ግን እታ መፅሓፍ ምሳኻ እያ ዘላ። ልክዕ መፅሓፍ ቅዱስ ናይ ህይወት ከምኡ እዩ። ኣብ መፅሓፍ ቅዱስ ብዙሕ ነገር ኢኻ ክትመሃር ትኽእል፣ ግን እቲ ዝዓበየ ነገር ንምንታይ ተፈጢርካ ክትመሃር ትኽእል። ዘፍጥረት ክጅምር ከሎ ሰብ ከምዚ ተፈጢሩ ገለ ክብል ከሎ፣ ሰብ ናብ ሓጢኣት ዝወደቐሉ፣ ካብ ሓጢኣት ዝትስኣሉ ገለ ክዛረብ ከሎስ ንስኻ ስለምንታይ ከም ተፈጠርካ ይዛረብ። So እቲ ቫልዩ መጀመርታ ሰብ ኣብ ነብሱ ዋጋ ከም ዘለዋ ነብሱ ክሪኣ ምስ ጀመረ፣ ዋጋ ትህብ ከም ዝኾነት ክፈልጣ ምስ ጀመረ፣ ዝኾነ ነገር ክጅምር ይኽእል እዩ። ንምጅማር ዝሕዘካ፣ ንድሕሪት ዝሕዘካ ነገር ሊስት እንዳገበርካያ ትኸይድ ምሽ፣ እዝን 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 ይሕዘኒ ነገር ኣሎ። So እዚኦም ነገራት ብኸመይ ከወግዶም ይኽእል? ፍርሂ ድዩ ንኸይጅምር ዝሕዘኒ ዘሎ? ቁጠባ ድዩ ንኸይጅምር ዝሕዘኒ ዘሎ? ወይስ ዝጎተኒ ነገራት ኣሎ? እንታይ እዩ ዝሕዘኒ ዘሎ? ኣነ ንኣሜሪካ ምስ መጻኹ ዝዓበየት ሓሶት ዝሰማዕክዋ ነግረካ ማእከል ሓው። ኣብ ኣሜሪካ ዝቕመጡ ተዓዘብቲ ስለ ዘለኹ፣ ኣብ ካናዳ እውን ከምኡ እዩ። ኣብዚ ምዕራባዊ ሃገር ዝሰማዕክዋ ቀዳመይቲ ሓሶት ናይ ኣሜሪካ ብፍላይ ከዓ እንታይ መሲልካ? American dreams ትብል ዘረባ። American dreams is the biggest trap ንደቂ ሰባት እዩ፣ ናብ ኣሜሪካ ዘለዎ ማለት። እቲ ዝዓበየ መፃወድያ ናይ ህይወት ኣሜሪካን ድሪም። ሕጂ ንብዙሕ ሰብ ከምዚ ኢለ ይዛረቦ ኣነ፣ ናይ ኣሜሪካን ድሪም ክትነብር ናትካ ድሪም ከይትድርብዮ እየ ዝብሎ። ዝኾነ ሰብ ዝመፀን ሰብ መጀመርታ ኣብ ዕዳ ምሽ የእትውኻ፣ ኣብ ናይ ክረዲት ላይፍ ምሽ የእትውኻ፣ ሽዑ እቲ ክረዲት ክትከፍሎ ስለ ዘይትኽእል፣ ስለ ዝበዝሓካ፣ ወላ ሓንቲ ክረኣየካ ኣይክእልን። ናትካ ቢዝነስ ጀምር ተኢለካ ማእከለ፣ ናይ 500,000 ገዛ ገዚአ ኣለኹ፣ ናይ 80,000 መኪና ገዚአ ኣለኹ፣ እዚ ኩሉ ዕዳታት ኣለኒ፣ ከመይ ገይረ ኣነ ሪስክ ክወስድ ዝኾነ ቢዝነስ ክጅምር ሕጂ ኢልካ ትሓስብ? ኣይትኽእልን ኢኻ። ኣብቲ ናይ ኣሜሪካን ድሪም መጀመርታ ዘእትውካ እዚ ነገር፣ እዚ ክረዲት ላይፍ ኢሎም ዝጀመርዎ፣ ከምቲ ክትብሎ ዝፀናሕካ ናይ ሮበርት ኪዮሳክ መፅሓፍ ኣንቢብካ ኣለኻ። ካብ 1970 ጀሚሩ እዩ እቲ ናይ ባጤራ ገንዘብ ኣጥፊኦም ናብ ክረዲት ሰብ እትዮሞ። ኣብዚ ከትውዎ ከለዉ እዚ ከይደቀሱ ሓዲሮም እዮም ሰሪሖምሉ ስራሕ እዚ። ሕጂ ብቐሊሉ ንስኻ መፂኻ ከምዚ ሶልቭ ክትገብሮ ትኽእል ነገር ኣይኮነን፣ ክትፈትሖ ትኽእል ነገር ኣይኮነን። ብዙሕ ስንክሳር ዘለዎ፣ ብዙሕ ምጥውዋይ ዘለዎ ነገር እዩ። ከምዚ ንስኻ ብሉፅ ሰብ ኮይንካ ፍሉይ የእምሮ ሃሊካ ክትፈትሖ ኣይትኽእልን ኢኻ መፂኻ። ግን ኣትሊስት እንታይ ክትገብር ትኽእል ኢለ ይሓስብ ኣነ። መጀመርታ ምስ መፃኻ ኣብዚ ምዕራባዊ ሃገር ቅድሚ ኣብ ዝኾነ ዓይነት ነገር ቅድሚ ምእታውካ ኣብ ከምኡ ዘለዉ ሰባት፣ ብተመክሮ ዘለዉ ሰባት ቀሪብካ ምዝርራብ ጀምር። ጃሎ በይንኻ ከይድካ ዝኾነ ነገራት ኣይትወስኖም። ብፍላይ ዓበይቲ ነገራት ኣለዉ፣ ከምዚ ገዛ ምግዛእ ዝኣመሰሉ፣ ልዕሊ 100,000፣ 200,000 ሂብካ ተውፅኦም ወፃኢታት ኣለዉ። ብክረዲት ናይ ክረዲት ነገር። ሕጂ ከምዚታት ውሳነ ክትወስድ ከለኻ in long term ይሃስየካ እዩ። ንነዊሕ ዝኸደ ጉዕዞ ክትርኢ ከለኻ ይሃስየካ እዩ። ማሕልኾ ኮይኑ ዝሕዘካ፣ ንድሕሪት ዝስሕበካ ነገር ንሱ እዩ። ሕጂ ካብታ ፍርሂ ትብል ቀፂላ ዘላ ነገር እዚኣ እያ። እቲ ንድሕሪት ዝሕዘካ ነገር ፋይናንስ እዩ። ኣብ ፋይናንስ ማለት ልክዕ መኪናኻ ተተበላሽያ ናበይ ኢኻ ትኸይድ? ናብ መካኒክ ኢኻ ትኸይድ። ጥዕናኻ እንታይ ዝበሃል ተሓሚምካ ናብ መን ኢኻ ትኸይድ? ናብ ዶክተር ኢኻ ትኸይድ። ፋይናንስካ እንተተበላሽዩ ባዕልኻ ክትፈትሖ ይትፈትን። ናብ ባንክ ኺድ። ባንኪ is like 8 hours, 9 hours a day ክፉት እዩ፣ መዓልታዊ ማለት እዩ። ወላ ክትረክብ ተዘይክኢልካ ሰባት ከማኻ ቋንቋኻ ክዛረቡ ዝኽእሉ ሰባት። ሕጂ ኣምላኽ መስገን ብዙሓት ሰባት ኣለውና። በዓል ማእከል ኣለኹም፣ ኣብ ካናዳ ኣለኹም፣ ኣብ ኣሜሪካ ኣለዉ፣ ብዙሓት ሰባት ኣለዉ። ብዓቕምና ናባና መፂኦም ሰባት እታ ንፈልጣ ነገር ነካፍሎም ኢና ንሰባት። እዝን እዝን ኣይትግበሩ፣ እዝን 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 ተጌርካ ይሕሸካ ኢልና ንሰብ ነማኽር ኢና። ኣትሊስት ናብቲ ዝፈልጥ ሰብ ከየድካ ነቲ ናይ ፋይናንስ ናትካ ከምዚ ዝኾነ ነገር እንታይ ዝበሃል ክፉት ዝኾነ ኩነተ ኣእምሮ ክህልወካ፣ ከምዚ ፍልጠት ክህልወካ ፅቡቅ እዩ። እዚኣ ትመስል እታ ድሕሪ ፍርሂ ዘላ ትሕዞ ሰብ ፋይናንስ እያ። እቲ ቫልዩ ናይ ህይወት ቫልዩ እንተፈሊጡ ሰብ ከዓኒ ብጣዕሚ ብጣዕሚ ኣብ ህይወት ብሉፅ ሰብ ኮይኑ ክመላለስ ይኽእል እዩ። ናይ ግድን ኣይኮነ ሚልዮን ዶላር ክህልወካ፣ ቢልዮን ዶላር። ወይ ኣብዚኣ ናትካ ፖይንት ኣድ ክገብረላ ሲ፣ 2012 መጀመርታ እስራኤል ዝኣተኹሉ 2012 ጃንዋሪ ኣትየ። I was teenager፣ 17 ዓመት ገለ ነይረ፣ ንእሽተይ ከለኹ ንእሽተይ ኣትየ። ኣብ እስራኤል መጀመርታ ዝኣተናሉ ወላ ሓንቲ ኣምፃ ኣቢሎም ካብቲ ታሽሙ ካብቲ መዓስከር ኣብ ውሽጢ ክልተ ሰሙን ገለ ናብቲ ተልኣቪቭ ዝበሃል ኣሎ፣ ተኸና መርከዚት ወይ ድማ ናይ ባስ ስቴሽን፣ ዓቢ ባስ ስቴሽን ኣሎ። ኣብያ እዮም ዝጉሕፉኻ። ድሕሪኡ go find your way እዮም ዝብሉኻ፣ መገድኻ ፈትሽ ባዕልኻ እዮም ዝብሉኻ። ኣይትፈልጥ፣ ናበይ ትኸይድ ኣይትፈልጥ፣ እንታይ ትገብር ኣይትፈልጥ፣ ወላ ሓንቲ ትፈልጦ ጉዳይ የብልካን፣ ተኣምራት የብልካን። ካብ ኣውፃእ ኣቢሎም ኣብታ ፅርግያ ይድርብዩኻ። ሕሰቦ፣ ብሰሃራ ኢኻ መፂኻ፣ ክልተ ወርሒ፣ ወርሒ ገለ መለ፣ ቁሪ ኣሎ፣ ክዳንካ ጥሜት ኣሎ፣ ኩሉ ነገራት በቃ ከም ሙሉእ ሰብ ኣይኮንካን። ፊዚካሊ ጠቕላላ ስነ ኣእምራዊ ደኺምካ ትመፅእ፣ ኣካላዊ ድኻም ኣሎ፣ ጥሜት ኣሎ፣ ገለ መለ። ነዚ መፂኻ ምስ መፃኻ ኣብቲያ ተልኣቪቭ ድርቢ የብሉኻ። ሕጂ ባዕልኻ መገድኻ ትፍትሽ። ሕጂ ከም ሰብ ክትሓስብ ኣይትኽእልን ኢኻ። ሽዑ እንታይ ክትገብር? በቃ ኣነ ሕሱር እየ፣ like literally ሕሱር እየ ኢልካ ትሓስብ። ሕጂ ከምዚ ዓይነት ማይንድሰት ሒዘ መፅየ ማለት እዩ። ከምዚ ዓይነት ማይንድሰት ሽዑ by the way 90% I don't know ሕጂ እምበር 90% ኣብ እስራኤል ዝነበረ መንእሰይ ሰማፎሮ ክሓልፍ ከሎ ሰማፎሮ ተፀቢዩ ዝሓልፍ ሰብ የለን። By the way 90% ቀይሕ ከሎ እዩ ማኪና ርእዩ ዝሓልፍ። እዚ ሓደ ካብቲ ቫልዩ እኳ እዩ። ህይወቱ ክሳብ ክንደይሲ I don't care፣ በቃ ኣነ ገንሸል እዚ ዓይነቱ ምሻሎ። ሎሚ መይተስ፣ ድሕሪ 5 years መይተስ፣ 10 ዓመት መይተስ ኩሉ ሓደ እዩ። ደይ ዘምፀኸዎ ገንዘብ ክሕውል እየ ደይ ከምዚ እየ ዝብል ማይንድሰት ዘሎ። ሕጂ መጀመርታ ምስ መፃኹ ናብዚ ዓዲ ባንኪ ከይድና። ኣብ ባንኪ ምስ ከድና፣ ሕጂ ኣብ እስራኤል ባንኪ ማራ ኢኻ ጫውጫው ትብል ነራ ትሽዑ ግዜ። I don't know ሕጂ ሓቃ ኮምፕሊት ዝቐይር። እዚ ቅድሚ ክንደይ ዓመት ይዛረብ ዘለኹ ምስልካ? 9 years ago፣ ቅድሚ 9 ዓመት፣ ቅድሚ 10 ዓመት ዝነበረ ኣብ እስራኤል ይዛረብ ዘለኹ። እዚ 10 ዓመት እንታይ ለውጢ መፅኡ ብድሕረይ ዝፈልጦ ተኣምራት የብለይን ማለት እዩ። ብዙሕ ለውጢ መፅኡ ነይሩ ኮይኑ ማለት እዩ። ግን ኣብቲ ሽዑ ዝነበርኩሉ ግዜ ግን ብዘይ ምግናን ኣብ ባንኪ ከድካ ሪስፔክት የለን፣ ኣብ ስራሕ ገለ መለ ኣብ ኩሉ በቃ ከምዚ ዲሞራላይዝድ እዮም ዝገብሩካ፣ ወይ ድማ ብኩነተ ኣእምሮኻ ሲ ኣዚኻ ውሑድ ሰብ ምዃንካ፣ ርእሲ ከም ዘይብልካ፣ ትምህርቲ ከም ዘይብልካ። ብሓፂሩስ እስኻስ ሙሉእ ሰብ ኣይኮንካን ኢልካ ትኣምን። ሕጂ ቫልዩ ትህባን ኢኻ ህይወትካ፣ ዋላ ክትመውት ቀሊል እዩ ንዓኻ ሽዑ። ሕጂ መጀመርታ ምስ ዝኾነ ኣብዚ ዓዲ፣ ሕጂ ሪኦ ብምንባብ ጥራይ ዘይኮነስ ወዲ ሰብ ብሰብ ከማን ከም ዝቕየር ክነግረካ ኢሉ። መጀመርታ ምስ ባንኪ ምስ ከድና ሲ "Hello sir" ገለ፣ ብፍላይ ኣብ ኢስት ኣብዚ ዓዲ ኢስት ካናዳ ኣሎ፣ ላይክ በዓል ኖቫ ስኮሻ ገለ ዝበሃሉ ሪል ካናድያን ካልቸር እዩ ዘለዎም ኣብኡ። ከምዚ ናይዚ ዌስት ወይ ከምዚ ናይ ሰንትራል ገለ ኣይኮነን። ኣዝዮም ሪል ዝኾኑ ካናዳውያን ዘለዉ ኣብኡ ቬሪ ሶሻል ዝኾኑ ማሕበረሰብ እዮም። ኣብዚ ዌስት መዓት ላይ ስደተኛ ስለ ዘይብሉ ዘለዎ ወላ ሓንቲ ካልቸር ዝበሃል ከማን የለን። ትምልካ እናተጓነፅካ ኢኻ ትኸይድ። ኣብቲ ኢስት ግን ካልቸር ኣለዎም፣ ፍሬንች ኣለዉ፣ and then ካልእ ኣለዉ ማለት እዩ። ሕጂ ኣብ ባንክ ምስ ከድና እዚ ባንከር በቃ ብሰላም ተቐቢሉ፣ ኣታ ክንደይ ነይረን፣ ውሕዳት ገንዘብ ካይ ነይረን፣ ብዙሕ ገንዘብ ካይ ነበረን፣ ግን ተቐቢሉ ካፕቺኖ እንታይ ከስተካ ገለ መለ ኮፈል ገለ መገለ ኢልኒ። ንዓይ ዲ ብሓቂ፣ ንዓይ ዲ ብሓቂ ማለት ሲ እንታይ ዝብል እዚ ነፍሰይ ቅንጥብ ኣቢላ ዲዱ። ኣነ ድየ? ኣነ ድየ ክትብል ጀሚርና ማለት እዩ። ሽዑ ዋ እንታይ ማለት ዳ እዩ እዚ ደኣ፣ ከመይ ማለት ዳ እዩ እዚ ደኣ? ድሕሪኡ ካብኣ ኒኖ ቀስ ኢለ ሽዑ ብዛዕባ ነፍሰይ እዋ ክቡር እየ ማለት እኳ እዩ ገለ ክብል ምስ ዘረንኩ ሞት ትበሃል ክፈርሓ ጀሚረ ሽዑ። ኦ ለካስ ብዙሕ ዝግበር ነገር ኣለኒ። ሕጂ እታ ፖይንት ናትካ እያ ደስ ኢላትኒ። ክቡር ምዃንካ፣ ዋጋ ከም ዘለካ፣ ንዕላማ ከም ዝመጻኻ እንድሕር ዘይትፈልጥካ ወይ ከባቢኻ ዕላማ ከም ዘይብልካ፣ ትርጉም ከም ዘይብልካ ገይሮም ክሰርሑኻ ይኽእሉ እዮም። ሓደ ቆልዓ ምስ ተወልደሲ ስድራ ቤቱ፣ ወለዱ ማለት እዩ፣ ወለዱ፣ ቤት ትምህርቱ፣ ቤት እምነት ይሰርሕዎ። ሙስሊም ድሕር ጸኒሑ እዚኣ እያ እቲ ሃይማኖት ይብልዎ፣ ክርስትያን ድሕር ጸኒሑ እዚኣ ይብልዎ። ድሕሪኡ ኖ እዚኣ እያ፣ ካብዚኣ ምውፃእ ማለት ሓጢኣት ይብለካ፣ ካብዚኣ ምውፃእ ናብዚኣ ይብለካ። ተመሳሳሊ ግዜ ኣቦኡ ሓረስታይ እንድሕር ጸኒሑ ማሕረስ ጥራይ ተንብረካ ኣብዛ ዓለም ኢሉ ይምህሮ። ሽዑ ንዝተምሃረ ሰብ ከምቲ ዝድለ ነቲ ትምህርቲ ከምቲ ዝድለ ዋጋ ዶ ክህቦ ይኽእል እዩ? ንስኻ ወዲ ነጋዳይ ስለ ዝጸናሕካ ነገዲ ጥራይ ትብል ኣለኻ። ንግዲ ከም ሓጢኣት ዝርእይዎ ሰባት ብዙሓት ክህልዉ ይኽእሉ እዮም። ሕጂ በዚኦም ኢና ተጸሪብናን ተሰሪሕና ንዓቢ ዘለና። ሕጂ እዚ ማይንድሰት እዚ ሒዝካ እንድሕር መጺኻ ሓንሳብ ሓደ ካብቲ ቅድሚ ዝኾነ ነገር ምጅማሩ ሰብ እንታይ ዝብል ኣነ ኮፍ ኢልካስ ምስ ገዛእ ርእስኻ ምዝርራብ። እዚ ኩሉ ሒዘዮ ዘለኹ ሓሳባት ካብ ስድራ ቤተይ ደምፀኽዎ ክኸውን ይኽእል፣ ካብ ማሕበረሰብ ዘምፀኽዎ ክኸውን ይኽእል እዩ፣ ካብ ቤት እምነት ድዩ፣ ካብ ቤት ትምህርቲ ድዩ? እዚ ሲ ንዓይ ሲ የገልግለኒ ድዩ ዘሎስ ወይስ ነቲ ሓሳባት እየ ዘገልግሎ ዘለኹ? ማለት ሓደ ኢኻ ዘገልግል፣ ክልተ ኣይተገልግልን ኢኻ። ወይ ንሱ የገልግለካ ወይ ንስኻ ተገልግሎ። ገንዘብ ወይ ይግዝኣካ ወይ ገንዘብ ትገዝኦ። ትገዝኦ። ኣብዚ ዓለም ንሓደ ኢኻ ትግዛእ፣ ወይ ይገዝኣካ ወይ ትገዝኦ። የለን ክልቲኡ ታሽሙ ዝበሃል ነገር የልቦን ማለት እዩ። ሕጂ ነቲ ናይ ቢዝነስ ክንምለስ እንድሕር ኮይና ከባቢና ከምፅእ ኢለ እየ። ከባቢና መዓት ኣሉታዊ ሓሳባት ኣሎ። ክላእ ኣታ በዓል ኮስቶ ከምዚ እኒኦ። ክላእ ኣታ ግደፎ እንታይ ኢኻ ትብል ዘለኻ? ኣታ ትሕሰባ እዚኣ ተትኸውን ነይራ ቀደም ምገበርዋ ነይሮም። እንታይ ትብል ኣለኻ ንስኻ? እንታይ ትብል ኣለኻ ንስኻ? ከምዚ ኣይከውን እዩ፣ እዚ ይከውን እዩ። ኣታ ሜሮን ብጃኻ እስኪ ስድራኻ ይዕቢ ትብልካ። እንታይ ትብል ዘለኻ? ከዕልለካ እየ። መጀመርታ ዩቱብ ክጅምር ኢለሲ ንሓደ ዘኽብሮ ዓርከይሲ ሓቲተዮ ማለት እዩ። እታ ዓርከይ ገለ ደስ ኣቤትንስ ኣነ ካብ ፅቡቅ ነገር ክጅምር ኢለ ፍቃድ ኣይሓትትን ካብ ሰባት። ጀሚረ ወዲአ እየ ዝነገር። This is my beauty ማለት እዩ። ሰባት ኣፕሩቫል ካብ ሰባት ኣይፅበይን ወይ ድማ ፍቃድ ካብ ሰባት ኣይፅበይን። ወዲአ ግን ኣዳልየስ ከምዚ ክገብር ይሓስብ ኣለኹ ኢለ እየ ዝነግሮም። ኣይሰደሎምን እየ ግን ይሓስብ ኣለኹ፣ ምክንያቱ እታ ክፋእ ኣይትኸውን ኢለ ማለት እዩ። ሕጂ ኦልሬዲ ሓንቲ ዩቱብ ሰሪሐ ገለ መለ ገለ ፕራክቲስ 6 ወርሒ 5 ወርሒ ይገብር ነይረ ገለ ቀዳመይቲ ቪድዮ ሰሪሐስ ይነግሮ። በቃ ሕጂ ኻ ክትልፍልፍ ደለኻ ከምዚኦም ናይ ዩቱብ ለፍለፍቲ ክትልፍልፍ ደለኻ ገለ ኢልኒ። I was like, "Oh my God." ብኸማ ዘይነገርክዎ ገለ ኢለ። የሲ ሳክ እንታይ ኤነርጂ ናትካ እዩ ዝመጠልካ፣ ከምዚ እቲ ሓይሊ ናትካ። Exactly. ያ ሶሪ ዳ ኮሊፈካ እምበር እንታይ ዝበሃል ዳሕራይ ክነግረካ እያ ብዛዕባ ኣብ ከባቢኻ ዘለዉ ኤነርጂ ዝመጡልካን ኤነርጂ ዝህቡኻን ሰባት ኣለዉ። ሕጂ ንሞር ዝተፀጋዕካዮም ሰባት ኢኻ ንስኻ ትመስልን ትዓብን ክብለካ እያ ደልየ እሞ ቀፅላ። ሶሪ ኮሊፈካ። ብልክዕ ሕጂ ኣብኣና እቲያ ኢንቫይሮንመንት ኣዝዩ እቲ ከባቢኻ ሲ ክሳብ ክንደይ ኣገዳሲ ምዃኑ ንምግላፅ እቲ ዓላማ ነምፃ ዘለኹም። ሕጂ ኣይሰማዕኽዎን፣ ፀገም የለን ገለ ኢሎም። Guess what? ስለ ዝፀላኣኒ ድዩ? ኖ ኣይኮነን። እቲ ዝነበረ ኣብ ዕዳጋ ኣዝዩ ኩሉ እንታይ ደሰንብድ እዩ ነይሩ። ኣብቲ ኣብ ዩቱብ ሲ ፕራንክ ዝገብር ድፃረፍ ገለ መለ ስለ ዝነበረ ኣነ ዓርኩ ከምኡ ከይከውን ፈሪሑ እዩ። ሕጂ ኩሉ ከባቢና ዝብለና ቁኑዕ እዩ ማለት ኣይኮነን። ኩሉ ከባቢና ዝብለና ቁኑዕ ኣይኮነን ማለት ኣይኮነን። ቁኑዕ ኣይኮነን፣ ቁኑዕ ኣይኮነን ማለት ኣይኮነን። እንታይ ደኣ እዩ? ርእይቶ ናቲ ሰባት ጥራይ እዩ። ኣነ ናተይ ዓለም ኣላትኒ። ኣነ ንሜሮን ዝፈርደሉ መገዲ ኣለኒ፣ መለክዒ ኣለኒ። ሓደ ሰብ ሕጂ ሎማዓንቲ ሜሮን ሓወይ ተሓራሕትካኒ ካብ ዓለም ወፅየ ውዒለ። ካብ ዓለም ወፅየ ውዒለ እንተኢልካሲ ሊትራሊ ሰዓት 5 ኮይኑ ኣሎ፣ ክሳብ ሕጂ ወላ ሓንቲ ቴሌፎን በሃል ኣይቅበልኩን። ጀስት ኣይ ወዝ ኣብ ዝኾነ ቦታ ነይረ፣ ሓንቲ ቴሌፎን ጥራይ ተቐቢለ ኣለኹ። እንታይ ይካየድ ኣሎ? ፌስቡክ ኣይረኣኹ፣ ገለ ይረኣኹ፣ ወላ ሓንቲ ኣብ ናተይ ዓለም ጥራይ ውዒለ ሎማዓንቲ። ዓውት ውዒለ ጠቕላላ እንታይ ይካየድ ኣሎ ኣብ ዓለም? ሕጂ ሓደ ሰብ መፅየስ ከምዚ ውዒሉ እንተኢልንስ መን ኢልካ ክብሎ ኣይክእልን እየ፣ ምክንያቱ ኣይረኣኹን። በቲ ናተይ ጃጅመንታል ግን በቲ ኣነ ዘላትኒ መጠን ኢንፎርሜሽን እየ ዝፈርድ። ሰባት ዝኾነ ነገር ንኸይንጅምር፣ ንቢዝነስ ይኹን፣ ሓዳር ይኹን፣ ንትምህርቲ ይኹን፣ ንገለ ይኹን፣ ኣብ ከባቢና ዘለዉ ሰባት ዓቢ ጽልዋ ኣለዎም ንምባል ኢለ። ዶ ክብሉኻ ይኽእሉ እዮም። ሕሰቦ ሕጂ እቲ ሰብሲ ኣብ ሰዓት እዚ ባይ ዘ ወይ ኣዝዩ ኣዝዩ ዘኽብሮን በቃ ዝፈትዎን ዓርከይ ምሽለካ ኣብ ዝገብራ ቪድዮ ሰፖርት ዝገብረኒ ሰብ እዩ ሰዓት እዚ። ኣብ መጀመርታ ግን ንሱ ሓደ ካብቶም ቀዳማይ ዝሰሓቀለይ፣ ዝሰሓቀለይ ዘይኮነስ እቲኣ ዝተረኣየቶ ዝሃበኒ። ሕጂ ርእይቶ እያ እምበር ሓቂ ጌጋ ኣይኮነን ናቱ። ሕጂ እዚ ኣብ ከባቢና ዘለዉ ሰባት ከዓ ምናልባት ኣብ ንጅምረሉ ግዜ ተወደቅካ ኸ፣ ተዘይተዓወትካ ኸ፣ እንተበልካ ኸ፣ ከምዚ ትኾንካ ኸ፣ ብዓብዩ ከዓ ኣለዉ። በቃ ፀገማትካ ገና ንገሩኒ ካይበልካዮም ፀገማትካ ዝነግሩካ ሰባት ከዓ ኣለዉ። ፀገማትካ ሲ በቃ ሓንቲ መስሓቅ ዕላል ክዕልለካ ናይ እዚኣ ኣብ 2017 ናብ ኣሜሪካ ክመፅእ ከለኹ ብሜክሲኮ መፅየ ናብዚ ዓዲ። So መንግስቲ ኣሜሪካ ሒዙ ኣብ ዲቴንሽን ኣእትዩኒ፣ ወረቐተይ እንታይ ዝበሃል ክገብር ማለት እዩ። ኣብ ዲቴንሽን ከለኹ ከም ኩሉ ሰብ ምሽ መፅሓፍ ቅዱሰይ ብጣዕሚ እየ ዝፈትዎ ኢለካ። መፅሓፍ ቅዱሰይ ምሳይ ነይሩ። ሒዘ ኣብ ዝኾነ ዝኸድኮ መፅሓፍ ቅዱሰይ ምሳይ ኣሎ። ብጣዕሚ ከምዚ ምሽ ኣሎ ዘይፍለየኒ ዓርከይ መፅሓፍ ቅዱሰይ። ሕጂ መፅሓፍ ቅዱሰይ ገንፂለ የንብብ ገለ። ሽዑ ላይብረሪ ክንከይድ ኣፍቂዶምልና። ናይ ሪክ ዋረን መፅሓፍ ረኺበ፣ The Purpose Driven Life ትብል ማለት እዩ። ሒዝያ እታ መፅሓፍ ሒዝያ መፅየ ናብቲ እንታይ ዝበሃል ናብቲ ንእሰረሉ ገዛ ከንብባ ጀሚረ ማለት እዩ። ሽዑ ሊትራሊ ምስቲ ምሳይ ዝነበረ ሰብ ሶሪ ሜሪ፣ ከምፃ ኢለኒ እታ መፅሓፍ ግን የላን ኣብ ገዛ ዘላ። ከሪኦም ሓሲበ ነይረ እያ። ኣዝያ ዘድንቓ ዝፈትዋ መፅሓፍ እያ። ያ፣ ሪክ ዋረን ድሕሪኣ መፅሓፍ፣ ያ፣ ድሕሪኣ መፅሓፍ ኣይፀሓፈን እየ ዝብል። ሓደ ናይ ህይወት ምሽ እንታይ ዝበሃል ኣለና፣ ሓደ እዋን ኣብ ህይወት ክገርመካ ሓንቲ ሴሬሞኒ እያ ዘላትና፣ ሓንቲ ክንገብራ ዝተላእኽናላ እንታይ ዝበሃል እያ ዘላትና፣ ፐርፐዝ እያ ዘላትና። ንዓ ወይ ወዲ 70 ዓመት ኮይንካ ክትፍፅማ ኢኻ ወይ ወዲ 7 ዓመት ኮይንካ ክትፍፅማ ኢኻ። ፒሪየድ። ከምኣ ኢለ እየ ዝኣምን ኣነ ማለት እዩ። ንዓ ሽዑ ቢልድ እንዳገበርካ ኢኻ ትኸይድ ብዙሕ ግዜ። ኤኒወይ ነዛ መፅሓፍ እዚኣ ከንብብ ጀሚረ። And then ናይ ፅሞና ግዜ ኣለኒ፣ በይነይ ኮይነ ኣብ ዓራተይ ክኸውን ከለኹ ናይ ፀሎት ግዜ ኣለኒ፣ ምስ ኣምላኽ ዝፅልየሉ እንታይ ዝበሃል ሕብረት ዝገብረሉ ኣለኒ ገለ። ሽዑ እንታይ ኢለዮም ነቶም ምሳይ ዝነበሩ ኤርትራውያን ነርና፣ ክንደይ ጌርካ ስኻ 6 ወርሒ፣ ክንደይ ጌርካ ስኻ 5 ወርሒ፣ ክንደይ ጌርካ ስኻ ክንድዚ። ሽዑ ምሳይ ነይሩ ሓወይ፣ ዝፈትዎ ሓወይ ኣሎ ሕጂ ካናዳ ኣሎ ምሳኦም። ስማዓኒ ኢለዮም፣ ክንድዚ ንገብር ኢልና ኣብዚ ኣምላኽ ካብዚ ቦታ ከውፀና። እብን መፅሓፍ ምስ ገንፀልክዋ እታ መፅሓፍ ኣብ ውሽጠይ ንዓይ ዝተዛረበኒ ላይክ ኣብ 40 መዓልቲ ክወፅእ ከም ዘለኒ ካብቲ ቤት ማእሰርቲ። So ኣብ 40 መዓልቲ ክወፅእ እየ ካብዚ ቤት ማእሰርቲ ኢለዮም። ክስሕቁኒ ጀሚሮም። ላይክ ንሕና 8 6 ወርሒ ጌርና ከመይ ጌርካ ኣብ 40 መዓልቲ ትወፅእ? ላይክ እንታይ ዓይነት ሚራክል ክፍጠር ይኽእል ገለ። ኖ ኖ፣ ኣነ ንዓይ ኣነ ንኣምላኽ ኣይኣምኖ እየ። ኣነ ንኣምላኽ ይኣምኖ እየ፣ ኣምላኽ ኣብ 40 መዓልቲ ከውፀኒ እዩ ይብሎም። ገለ መፅሓፍ ቅዱሰይ ከዓ የንብብ። ሕጂ ገሊኦም ክላገፁ ጀሚሮም ምሻሎ፣ ከምዚ ናይ ፍቅሪ ላግፂ ምሻሎ፣ ከምዚ እንታይ ዝበሃል ገብሩካ ዘይኮኑ ገለሲ ቀሺ ሜሮን ይብሉካ ሓንሳብ ሓንሳብ፣ ገለ ይብሉካ ገለ፣ ድላዮም ክላገፁ ጀሚሮም ገለ። ከምዚ ናይ ፍቅሪ ግን ነርና፣ ብጣዕሚ ንፋቀር ነርና፣ ብጣዕሚ ንፋቀር ነርና፣ ክሳብ ሕጂ ኢና ንደዋወል ምስ ኩሎም። ድሕሪኡ ልክዕ ኣብ 40 መዓልቲ ኣፕሩቭ ግሪን ካርድ ካብ ሸውዓተ ሰባት ካብ ሸሞንተ ሰባት ዝመፃና ኣነ ንበይነይ ጥራይ ግሪን ካርድ ኣፕሩቭ ተባሂለ፣ ኮርት ኣፕሩቭ ኢልኒ ማለት እዩ። So ኣብ 40 መዓልቲ ክወፅእ ከለኹ እተን ዝተረፋ ሰሙን ዝወፀለን ዝነበርኩ ግዜ ናይ ኮርት ተፀዊዐስ ፋይናል እንታይ ዝበሃል ዲሲዥን ተዋሂብኒ። ሰሙን ተሪፋትኒ ካብታ ቤት ማእሰርቲ ክወፅእ ማለት እዩ። ኣብ 40 መዓልቲ እየ ዝወፅእ ዘለኹ። ሽዑ እንታይ ኢልዮም ርኢኹም? ኣነስ እቲ ዝኣመንክዎ ኣምላኽ ሲ ካብዛ ቤት ማእሰርቲ ውፅእኒ ገለ ኢልዮም። ሕጂ እንዳሰሓቑ እንታይ ኢሎም ላይክ እስከ እዛ መፅሓፍ ቅዱስ ሃበና ክነንብባ፣ እዚኣ ገለ ምፅኣትልካ ደላ ንዓኻ። እዚ ከምዚ ሰባት ገሊኦም ከምዚ ሲሪየስ ኣይወስድዎን እዮም። እቲ ንስኻ ትዛረቦም ነገር፣ እቲ ንስኻ ትብሎም ነገር ገለ ብካልእ ብከባቢኦም ተፀልዮም ወይ ብነገራት ተፀልዮም ናይ ገዛእ ርእስና እንታይ ዝበሃል ሓበሬታ የብልና፣ ናይ ገዛእ ነብስና ውሳነ የብልና። እንተሪኢኻና መብዛሕትና ኣተዓባብያና ድዩ ሲሪየስ እንድሕር ወሲዶሞ ቁኑዕ ሓሳባት ከም ዘይኮነ ጌርካ ውሰዶ። ምክንያቱ ሲሪየስ፣ ምክንያቱ ኩሉ ሰብ ዝፈልጦ ሓጢኣት ሓጢኣት እዩ። ውሑዳት ሰባት ዝፈልጥዎ ፅድቂ ግን ኣይፅድቅን እዩ። ኣይፅድቅን እዩ፣ ያ። ሲሪየስ ገይሮም ክወስዶ ኣይክእሉን ኣብ ዝኾነ ነገር። ብጣዕሚ እንታይ ዝበሃል እዩ። ሕጂ ንብዙሕ ሰባት ክሬዚ ዝኾነ ሓሳባት ናይ ቢዝነስ ምሽ የምፀሎም። ንጀምራ ከምዚኣ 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 ፅብቕቲ እንታይ ዝበሃል ክተምፀልና እያ ምሽ ይብሎም። ድሓን ኪድ እሞ ንስኻ ምስ ከድካ ድሓን እንተኮይኑ ከዓ ንጅምሮ ገለ ይብሉካ። ኦኬ ምሽ ይብሎም፣ ይጅምር ምሾ። ሽዑ ምስ ከድኩ ምስ ረኣይዎ ላይክ ሜሮን እንታይ ክገብር እንታይ ዝበሃል ምሽ ይብሉኒ። ላይክ ኖ፣ ተመሊሰ ናብኡ ይምለስን እየ። ሕጂ እቲ ሽዑ ዝነበረኒ ኤነርጂን ሕጂ ዘለኒ ኤነርጂን በበይኒ። ሕጂ ዘለኒ ኣብ ላዕሊ ኮይነ ልክዕ ዳስ ክትሰርሕ ከለካ ርኢኻ ኣለካ ትኩዕት ምሽ መጀመርታ ኩዒትካ ኢኻ እቲ እንታይ ዝበሃል ተእትዎ፣ እቲ ዓንድታት ትተክሎ። ሽዑ ዘለካ ኤነርጂ ብጣዕሚ እንታይ ዝበሃል እዩ። ኣብቲ ላዕሊ ሩፍ ክትሰርሕ ከለካ ዘለካ ኤነርጂ ግን ናይ ምውዳእ ስለ ዝኾነ ብጣዕሚ ብዙሕ ኤነርጂ የብልካን፣ ግን ጥበብ ኣለካ፣ ከመይ ጌርካ ትሰፊ ገለ ጥበብ ኣለካ። ሽዑ ሕጂ ኣነ ዝጥቀመሉ ዘለኹ ኤነርጂ ዘይኮነ ጥበብ እየ ዝጥቀም ዘለኹ። ኣብዚ ኮይነ ከምቲ ክስሕበካ ዝኽእል ዝነበርኩ፣ ከምቲ ከውፀካ ዝኽእል ዝነበርኩ ገለ ከምኡ ሓይሊ የብለይን። ሕጂ ሰብ ስለ ዝኾንኩ ናተይ ድኻም ኣለኒ። So ከባቢና ኩሉ ግዜ ድብለና ዘይኮነ ናይ ናትና ውሳነ፣ ናይ ውልቅና ውሳነ ኩሉ ግዜ ኣብ ሂወት ንሶም እዮም ዘቐፅሉና። ንከባቢና መምዘኒ ጥራይ ንጥቀመሉ እምበር ንከባቢና ከም እንታይ ዝበሃል ጌርና ይንውሰዶ፣ ከም ናይ ፋይናል ደሲዥን ናትና ጌርና፣ ናይ መወዳእታ ውሳነ ናትና ጌርና ንከባቢና እንተወሲድናዮ፣ ከም ዝበለካ ሰብ መፅዩ ኦይ ሕጂ ከዓ ዩቱብ ክጅምር ዩቱብ እንታይ ዝበሃል ተይልካ፣ እሱ ፀሊእካ ወይ ኣኻ ሕማቅ ሓሲቡ ይኮነን፣ ግን ከባቢኡ ካብ ከባቢኡ ሻፕ ዝገበሮ፣ ካብ ከባቢኡ ዝገዝኦ ሓሳባት እዩ። ናቱ እውን ሓሳባት እውን ኣይኮነን፣ ኣብ ከባቢኡ ዝበሃል ዘሎ እዩ፣ ዝሰምዖ ነገር እዩ። ምክንያቱ ናቱ ሓሳባት ንዓኻ ፅቡቅ ነገር እዩ። ንዓኻ ከምታ ትሓስባ ነገር ክትዓቢ እዩ ናቱ ሓሳባት ናባኻ ማለት እዩ። ዓርክኻ ዝፈትወካ ዓርክኻ ተኮይኑ ግን ካብ ከባቢኡ ዝገዝኦ ሓሳብ ኣሎ። እቲ ካብ ከባቢኡ ዝገዝኦ ሓሳብ ንዓኻ ሸይጥልካ ማለት እዩ። ብግዜኻስ ንዓኻ ሸይጥልካ ማለት እዩ። ሕጂ ኩሉ ግዜ ክንገዝእ ከለና ሓሳባት ሻፕ ክንገብር ከለና ኣብ ዙርያና ዘለዎ ሓሳባት ኩሎም ንናትና ውልቃዊ ሓሳብ ዝምልኡ ደኣ እምበረይ ንናትና ውልቃዊ ሓሳብ ዝትክኡ ክኾኑ የብሎምን ኢለ ይሓስብ ኣነ። ኩሉ ነገር ኣብ ሂወት ዘለካ ቫልዩ፣ ኣብ ምዕባይ ቆልዓ፣ ኣብ ሓዳር ዘለካ ቫልዩ፣ ኣብ ቢልድ ኣብ ምግባር ቢዝነስ ዘለካ ቫልዩ ገለ ትውስኸሎም ኢኻ ካብ ሰባት። ኣነ ንስኻን ክንራኸብ ከለና ማእከለ ሜሮን ሓወይ ከምዚኣ ከምዚኣ እንተ ጌርካስ ሞር እዚኣ ተፀብቐልካ እያ እንተኢልካኒ፣ ዋው ኣብቲ ዝሰርሖ ዘለኹ ነገር ወሲኽካለይ ኣለኻ። ኦይ ትገብሮ ዘለኻ እኮ ስቕ ኢልካ ኢኻ ትደክም ዘለኻ እንተኢልካኒ ግን I have to avoid it። ምክንያቱ ኣነ ቢልድ ዝገብሮ ዘለኹ እንታይ እቲ ናተይ ቪዥን ወላ ሓንቲ ንስኻ ኣቲኻ ክንድኡ ቫልዩ ኣይሃብካዮን ዘለኻ ክትህቦ እውን ኣይትኽእልን ኢኻ። እታ ዝዓበየት ጌጋ ናትና ነገር እንታይ መሲልካ? ንሰባት ናብ ስራሕ ክሰድድ ከለኹ ኣነ ገለ መጀመርታ ሓደ ሰብ እንታይ ኢሉ ማኺርኒ፣ ሜሮን don't expect ናትካ ሰራሕተኛታት ከማኻ ክኾን ኢልካ ከይትፅበ ኢልኒ። እንታይ ማለቱ ምዃኑ ይተረዳእንን፣ ግን ኣብ ኩሉ መገደይ ዝረኣኽዎ ከምቲ ኣነ ዝሰርሖ ከምቲ ንዓይ ዘለኒ ኤነርጂ እቶም ምሳይ ዝሰርሑ ከምኡ የብሎምን። እቶም ኣነ ቆፂረ ዘስርሖም ሰባት ከምኡ ኤነርጂ የብሎምን። ምክንያቱ ናተይ ቪዥን እዩ። እቲ ናተይ ቪዥን ኣነ እየ ዝፈልጦ፣ ንሶም ኣይኮነን ዝፈልጦ። ዋላ ምስኦም ሼር ገይረዮ እስኪ ከምዝን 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 we have to achieve እዚ ዓመት እዚ 1 ሚልዮን ዶላር ኣቺቭ ክንገብር ኢና ኢለዮም ሲ ላይክ ናምበር እዩ ንዕኦም። ንዓይ እንታይ ቫልዩ ይህብ፣ ስለምንታይ ከምኡ ሓሲበ ኣለኹ፣ ካበይ ናበይ ተበጊሰ እንታይ ክገብር ሓሲበ ኣለኹ ዋላ ሓንቲ ይፈልጡን እዮም። ኣነ ግን ቪዥን ኣለኒ። ሕጂ እቲ ናትካ ቪዥን ንካልኦት ሰባት ከማኻ ስለ ዘይርድኦም ካብ ጥቓኻ ዘለዉ ሰባት እትወዞ ኤነርጂ መወሰኺ ደኣ እዩ ዝኾነካ ዘለዎ እምበር ቶታል እቲ ሓሳብ ናትካ እቲ ዓቢ ፒክቸር ናይ ሕልምኻ ክቐይሮ የብሉን ማለት እዩ። ዋው፣ thank you ሜሮና። ጋይስ፣ ከም እዚ ኣዝዩ ኣገዳሲ ይኮነን? Valuable። ፕሊዝ ሸር ግበሩ ናብ ኩሎም ሰባት። እንደ ናይ ሜሮን ዩቱብ ኣብዚኣ ሸር ክብለልኩም እንድየ። ብዙሓት ትምህርታት እውን ኣውሪዱ ኣሎ። ሜሮን ከድኩም እውን ጌርኩሞ እንድሕር ርኢኹሞ እውን ብዙሕ ክትርብሑን ክትብሉን ከም ትኽእሉ ማለት እዩ። ትሪእዋ ኣለኹም እዚኣ ኣብዚኣ ሸር ግበርዋ። ኣልፋ ሚድያ ትብል ዘላ ሓዳሽ ዩቱብ ኣውፂኡ ኣሎ። ኣብዚኣ ዩቱብ እናተኸድኩም እውን ትረኣየካ ኣላ ሜሪ? Yes. Here we go. Yes. So እዚኣ ዩቱብ ቻነል ኣልፋ ሚድያ ትብል ኣብዚኣ መፂኹም please go ahead and click ግበርዋ፣ ታሽሙ ግበርዋ፣ ሳብስክራይብ ግበርዎ። And then ደሓን ዝኾነ ቪዲዮታት ኣውሪዱ ኣሎ። ኦልሬዲ ክንደይ፣ I don't know፣ 10 ገለ መለኾም ቪዲዮ ኣውሪዱ ኣሎ። I think 18 ቪዲዮ። ስለዚ እቲኦም ሳብስክራይብ ዘይገበርኩም ሳብስክራይብ ግበሩ ድሞ መታን ብዙሕ ቪዲዮታት ናቱ እውን ክትረኽቡ ስለ ትኽእሉ ማለት እዩ። And then I will share ክገብራ እያ ስክሪን ኣብዚኣ። Let me share። እዚኣ ከዓ እታ ዩቱብ ማለት እዩ። እንድሕር ተሽሙ ጌርኩማ፣ let me pin ክገብራ እዚኣ። So ሜሮን ሓወይ፣ I know ብዙሕ ሒዝና ኣለና ኣብዚኣ። And then we're gonna move ናብታ ሰከንድ ኣይድያ ማለት እዩ። So ብሕፅር ዝበለ ቢዝነስ ድዩ ወይ ዘለና ነገር ክንምረሉ ኣብ ንሓስብ እቲ ዝዓበየ ነገር ክንብሎ ክንመሃሮ ፀናሕና ካብ ሜሮን ወይ ተመክሮ ከካፍለና ፀንሐ እቲ ዝዓበየ ነገር እንታይ ከም ትደሊ ምፍላጥ ወይ ድማ እቲ ናትካ ዲዛየር ወይ ኣብ ውሽጥካ ዘሎስ እንታይ ኢኻ ደሊኻ ዘለኻ ምፍላጥ፣ ድሕሪኡ ዘይምፍራሕ ኢሉ ነይሩ፣ ከምኡ እውን ከባቢኻ ማለት እዩ። So ነዚ ሓለፈ just ሕፅር ኣቢልና ክንውዳእ ኢና። ካልኣይቲ ከም ሓሳብ ወይ ከም ኣርእስቲ ዘምፀኻ እንታይ መቸም ኣብ ሰዓት እዚ ኣብ ፋይናንሻል ኢንዳስትሪ እውን ትነጥፍ ኣለኻ ኢኻ። እኹል ዝኾነ ናይ ስቶክ ማርኬት ትሬዲንግ ማልያ ዘይብሉ ኣሽሓት ዶላራት ትሬድ ትገብር ከም ዝነበርካ ንስኻ ጥራይ ዘይኮንካስ ናይ ብዙሓት ቲም እውን ትሬድ ትገብር ከም ዝነበርካ ፈልጥ እየ። And then ኣብ ሰዓት እዚ ከዓ ኣብ ዓቢ ፋይናንሻል ኢንዳስትሪ ኣብ ኣሜሪካ ካብቲኦም ኣለውና ንብለካ ሰብ ኢኻ ማለት እዩ። So ስለዚ of course anyone ድሕር ኮይኑ ግዜ እንተለካ ክትሕግዞም ቴሌፎንካ ወይ ፌስቡክ ኣብ ገብረሎም ደስ ምበለን ነይሩ። እንድሕር ዝኾነ ይኹን ኣብ US ዘሎ ወይ ኣብ ኣሜሪካ ዘሎ ብቐጥታ ንፋይናንስ ዝምልከት እንድሕር ሓገዝ ወይ ሓሳባት ደልዮም ማለት እዩ። እቲ ዝዓበየ ነገር ግን ትሪኦ ሰባት ምስ ጀመሩ ንኣብነት ኣብ ሰዓት እዚ ርኢኻ ቁጠባ እንታይ ኮይኑ ኣሎ? ቁጠባ ቁሩብ ዲክላይን ይገብር ኣሎ ወይ ድማ ቁሩብ ወሪዱ ኣሎ። ሕጂ ዝበዝሐ ሰብ ጫውጫው ክብል ትሪኦ ኢኻ። እቲ ብግቡእ ዘየዋፈረ ወይ እቲ እንታይ ምዃኑ ዘይፈልጥ ዝፀንሐ ሰብ ማለት እዩ። ከምዚ ሓጋይ ክረምቲ ኣርባዕተ ወቕትታት ዘሎ ኣርባዕተን ወቕቲ መቸም ሓደ ዓይነት ኣነባብራ ጌርካ ኣይትነብርን ኢኻ። ኣብ ክራማት ትልበሶ ክዳን፣ ኣብ ክራማት እትሓስቦ መደብ ኣብ ሓጋይ ኣይትሰርሖን ኢኻ። ኣብ ሓጋይ እትገብሮ ነገራትን ኣብ ሓጋይ ትዳሎ ኢኻ። ንመዓስ ትዳሎ? ንክራማት ንክትሓርስ። ኣብ ክራማት እንታይ ኢኻ ትገብር? ትፅሂ፣ ትጓሲ፣ and then ናብ ተሽሙኻ ናብ ምዕፃድካ ማለት እዩ። ሽዑ ኣብ ቀውዒ ዓፂድካ ያትካ ክትእቱ ማለት እዩ። ሕጂ ብሰዓት እዚ ኣብ ማርኬት ወይ ድማ ኣብቲ ዕዳጋ እውን ኣብ ከምኡ ደረጃ ኢና ኣለና ኢለ ዝኣምን ማለት እዩ። So ሰባት ከመይ ገይሮም ነቲ ኣርባዕተ ወቕቲ ወይ ድማ ደሓን ነቲ ኣርባዕተ ገዲፍናስ ኣብ ክልተ ወቕቲ ንበሎ፣ ሓጋይን ክረምትን ንበሎ፣ እቲ ማለት ዳርጋ ተመሳሳሊ ስለ ዝኾነ ነቲ ሓጋይን ክረምትን ብፍላይ ብፋይናንሳዊ መዳይ ከመይ ገይሮም እዮም ከመሓድሩ ዘለዉ ወይ ካብ ተመክሮኻ ማለት እዩ። So ሓንቲ ግሬት ምስላ ኣላ ደስ ትብለኒ። ሓደ ግዜ ምስ ዳኒ ኣልዒልናያ ነርና ቪድዮ እንዳሰራሕና ከለና ናይ ዩቱብ ቪድዮ። ሓደ ሰብሲ እትዋት የእትዩ ካብ ግራቱ እትዋት የእትዩ እቲ እትዋት ሒዝዎ ብሓደ ገዛ እንዳሓለፈ ከሎ ሰባት ሪኦሞ፣ ኣጓዝ ሪኦሞ። ካበይ ምፂኻዮ እዚ ኩሉ ኢሎሞ። ዘሪኤስ እዚ ኩሉ ፍርያት ረኺበ ኢልዎ። ቧዕ ኢሎሞ። እወ ከይዶም ሽዑ ማለት እዩ ንሱ ምስ ሓለፈ ከይዶም ዘሪኦም ምስ ዘርኡ ወላ ሓንቲ እትዋት ኣይረኸቡን። ጥራይ ኢዶም ተመሊሶም ማለት እዩ። ዳሕራይ እንታይ ኢሎሞ? ንስኻ ሓሳዊ ኢኻ ኢሎሞ። ንሕና ዘሪኤ ዓፂደ እትዋት እትየልካና ኬድና ዘሪእና ግን እትዋት ኣየእተናን፣ ሓሳዊ ኢኻ ንስኻ ኢሎሞ። ዳሕራይ እንታይ ኢልዎም? መኣስ ኢኹም ኬድኩም ዘሪእኩም ኢልዎም። ሕጂ ንስኻ ምስ ሓለፍካ እዚ እትዋትካ ሒዝካዮ ምስ ሓለፍካ በዝጠቓመስ ሕጂ ኢና ዘሪእና ኢሎሞ። ሕጂ ኣብ ማርኬት ዘጋጥመና ዘሎ ሕጂ ብፍላይ ኣብቲ ናትና ኮሚኒቲ ብዙሕ ሪኮማንድ ክገብሮ ዝደሊ ብሶሻል ሜድያ ኣይትፀለው። ስቶክ ማርኬት መህብተሚ ይኮነን ወይ ከዓ እቲ ዘለና ኣብ ክሪፕቶ ገለ መህብተሚ ይኮነን ንሕጂ ዘሎ ሲዝን ማለት እዩ። እንታይ እዩ ብዙሕ ሰብ ነቲ ሲዝን እመሓላለፎ እዩ። ናይ ኢንቨስት ክትገብረሉ ዝግብኣካ ሲዝን፣ ፕሮፊት እንታይ ዝበሃል ክትእክበሉ ዝግብኣካ ሲዝን ኣሎ። ነናቱ ሲዝን ኣለዎ። ሕጂ ኣብቲ ፐርፌክት ዝኾነ ሲዝን እንተዘይረኺብካዮ፣ ኣብቲ ኢንቨስት ክትገብረሉ ትኽእል ሲዝን እንተዘይረኺብካዮ ኣብ ክሳራ ኢኻ ትረኽቦ። ሕጂ ሓንቲ ስቶክ ከይዳ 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 ንላዕሊ ደይባ እሞ ትሪኣ፣ ሽዑ ኦ ትኸይድ ኣላ ንላዕሊ ኢልካ ኢንቨስት ትገብር፣ and then ኣብቲ ላዕሊ ቦታ ትፀንሕ፣ ናይ ምውራድ ምስ ኣጋጠማ ገንዘብካ ትኸስር፣ ፓኒክ ሴል ትገብር፣ ሽዑ ክሳራ ትኣቱ ማለት እዩ። እዚ ንመብዛሕትኡ ነቲ ናትና ብዘይ ፍልጠት ኣብ ስቶክ ማርኬት ኢንቨስት ዝገብር ዘሎ ሰብ እዩ። ከም ጋምብሊንግ ጌርካ ሕሰቦ። ከም ምሻሎ ከምዚ ሓፂር ናይ ሾርት ተርም ፕላን ሒዙ በቃ ገንዘብ ግብር ኣቢለ ክወፅእ እየ ገለ ይብል እዩ ሰብ። ከምኡ ጌጋ እዩ። ጌጋ ጥራይ ዘይኮነ ከዓኒ ንብዙሕ እዋን ዝሰራሕካዮ ገንዘብ ዘጥፍኣልካ ዓይነት ኣካይዳ እዩ። ግን ሕጂ ሙሉእ ብሙሉእ ሪሰሽን ከጋጥመና ኢለ ይዛረብን እየ፣ ምክንያቱ ስለ ዘይንፈልጦ እቲ መፃእ እንታይ ሒዙ ኣሎ ስለ ዘይንፈልጦ። ግን ኣብ ኩሉ ግዜ ትራንዚሽን ከጋጥም ከሎ፣ እዚ ለውጢ ከጋጥም ከሎ፣ ኣብ ለውጢ እንታይ ይበሃል? ኣብ ለውጢ ነውፂ ኣሎ ምሽ ይበሃል? ኣብ ግዜ ለውጢ ነውፂ ኣሎ። So ምንዋፅ ኣሎ፣ ናይ ማርኬት ምንዋፅ ኣሎ። ብጣዕሚ ፊር ኣብቲ ማርኬት ርኢና ኣለና። ሰባት ናይ እምነት ዘለዎም ኣብ ማርኬት እናጎደለ ይመፅእ ኣሎ፣ ኣብ ኩሉ፣ ኣብ ስቶክ ማርኬት፣ ኣብ እንታይ ዝበሃል። ግን ካብዚ ዘለዎ ንታሕቲ እውን ክኸይድ ይኽእል፣ ካብዚ ዘለዎ ንላዕሊ እውን ክኸይድ ይኽእል። Who knows? ወላ ሓደ ዝፈልጦ የለን። ኣብዚ ግዜ እዚ ግን ዋይስ ምዃን የድልየካ እዩ። ጥበበኛ ሰብ ምዃን የድልየካ እዩ። ሪኢኻ ኣብ ንግብፂ ምስ ወረደ ዮሴፍ ሲ ካብቶም ነገድ ሓደ ዝኾነ ወዲ ያዕቆብ ዮሴፍ ኣብ መፅሓፍ ቅዱስ ተሪእናዮ ንግብፂ ውሪዶሞ። ዮሴፍ ንግብፂ ዝኸደ ብፍሪ ቪዛ እዩ ዝብል ኣነ። ምክንያቱ ከፊሉ ይኮነኒ ዮሴፍ ከይዱ፣ ተኸፊሉ እዩ ከይዱ ንግብፂ። ንግብፂ ምስ ከደ ግን ኣብ ግብፂ ሓደ እንታይ ዝበሃል ናይቲ ንጉስ ሕልሚ ምስ ፈትሖ፣ እቲ ሕልሚ እንታይ ኮይኑ ፀኒሑ? 7 ዓመት ናይ ፅጋብ፣ 7 ዓመት ከዓ ናይ ጥሜት። So ነዚ 7 ዓመት ናይ ጥሜት ዝመፅእ ኣብቲ ፅጋብ ከሎ ኣክብ ዝብል ኣይድያ ሂብዎ፣ ምኽሪ ሂብዎ ነቲ እንታይ ዝበሃል ነቲ ንጉስ ፈርዖን። ኣብኡ ስኻ ኢኻ ክትገብሮ ትኽእል ኢሉ እቲ ሓላፍነት ንዕኡ ሂብዎ። ንሱ ድማ ፐርፌክት ዝኾነ ፕላን ኣውፅኡ ማለት እዩ። እንታይ ክገብር ጀሚሩ? ዘለዎ ኣሰት መግቢ እቶም በበሊዖም ገንዘቦም ዝዘርዎ ዝነበሩ ሰባት ካብኦም ኣኪቡ፣ ሽዑ ጥሜት ምስ ኮነ ብገዛእ ንብረቶም ብኦም ክሰርሕ ጀሚሩ ማለት እዩ። ማለት ግራትኩም ፈፍርቄና ኢኹም ትገብርዎ፣ እትዋትኩም ንሕና፣ ኣነ እኽሊ ክህበኩም እየ፣ ንስኻትኩም መሬት ሃቡኒ እናበለ ሃብቲ ነቲ መንግስቲ ከምፀሉ ጀሚሩ ማለት እዩ። ሕጂ ኣብ ከምዚ ግዜ፣ ኣብ ከምዚ ሪሴሽን ከጋጥም ከሎ፣ ማርኬት ክወርድ ከሎ ኣድቫንቴጅ ክንወስደሉ ፅቡቅ እዩ። ግን ብፍልጠት ክኸውን ከዓ ኣዝዩ ሰናይ። ኣብ ስቶክ ማርኬት ዘለና ፍልጠት፣ ኣብቲ ኩነታት ንባዕሉ። ሕጂ ቢዝነሳት፣ ገሊአን ቢዝነሳት ዝወፃሉ ግዜ እዩ። ሕጂ ከምዚ ምሻሎ እቲ ዓቕሚ ሬዚስተንስ ናተን ዊክ ክኸውን ይኽእል፣ ድኹም ክኸውን ፀኒሑ ይኸውን። So eventually give up ዝገብርሉ ገለገለ ቢዝነሳት እዩ። ወልዝ ትራንስፈር ዝግበረሉ፣ ናይ ሃብቲ ምስግጋር ዝኾነሉ ግዜ እዩ። ሕጂ ኣብ ከምዚ ሪሴሽን ኣብ ገለ ከጋጥም ከሎ ከምኡ እዩ። ኣብ 2008 ከም ዘጋጠመና ኣብ ኣሜሪካ ናይ ማርኬት ክራሽ ገይሩ ነይሩ፣ ፋይናንሻል ክራይሲስ ነይሩ። So ነዚ ናይ ቁጠባ ናይ ነውፂ ናይ ቁጠባ ወይ ከዓ እንታይ ዝበሃል ብትግርኛ ናይ ቁጠባ ለውጢ፣ ቅልውላው ናይ ቁጠባ ከመይ ጌርና ንሕና ንጥቀመሉ? ኮፍ ኢልና ምስቶም ፋይናንስ ዝገብሩ ሰባት ምዝርራብ ፅቡቅ እዩ። እንታይ ተገብሩ ክሓይሽ፣ ኣብ ምንታይ ተወፈሩ ክሓይሽ። ሕጂ ምኽሪ፣ ሙሉእ ምኽሪ ወላ እንተዘይተቐበልና ኣትሊስት ቤናይ መገዲ ተኸድና ይሓይሽ፣ እንታይ ዓይነት ካሽ ተሓዝና ይሓይሽ፣ እንታይ ዓይነት ኣሰት ተሓዝና ይሓይሽ፣ ገዛ ዶ ተገዛእና ይሓይሽ፣ ኣብ ገዛ ዶ ኢንቨስት ተገበርና ይሓይሽ፣ ኣብ ስቶክ ማርኬት ዶ ኢንቨስት ተገበርና ይሓይሽ። ብዓቢኡ ከዓኒ እንታይ ፕሮቴክት ተገበርናዮ፣ ብኸመይ ፕሮቴክት ተገበርናዮ ይሓይሽ። እንታይ ምስላ ኣሎ መሲልካ ማእከልኻ? መልህቕ ዘይብላ መርከብሲ ካብ ኩለን መራኽብታ ዝሓመቐት መርከብ እያ። ምክንያቱ ኩሉ ግዜ ንፋስ መፅእ እዩ፣ ተሪኢኻዮ ማዕበል መፅእ እዩ። እንታይ እየን ዝዝርግሓ እተን እንታይ ዝበሃል እቲ ኣንከር ናተን እየን ዝዝርግሓ፣ እቲ መልህቕ ናተን እየን ዝዝርግሓ። So ቁርብተይ ምስ ወሰደን ክሳብ እታ ገመድ ትሰሓብ ምስ ወሰደን እታ ገመድ ኣትያ ስለ ዘላ ግን ስሒቡ እዩ ዝሕዛ ነታ መርከብ፣ ሒዝዋ ከይከይድ እቲ ውሕጅ፣ እቲ ንፋስ ሒዝዋ ከይከይድ። ከምኡ የድልየና እዩ ኣብ ህይወት፣ ከምኡ የድልየና እዩ። ኣብ ምንታይ ኢና ታክል ተገበርና ዝሓሸ ሕጂ? ኣበይ እንታይ ዝበሃል ተገበርኩ እዩ ዝሓይሽ? ናይ ፋይናንስ ብዙሕ ግዜ ምሂርካ ኣለኻ፣ ኣብ ዩቱብ ናትካ ተዛሪብካ ኣለኻ። ከምኡታት ዝኣመሰሉ ኩሉ ግዜ ወላ ምሻሎ ከምዚ መዓልታዊ ኣብ ትምህርቲ ወላ ክትሕልፎ ይትኽእልን ኢኻ። መብዛሕትና ኢንተርቴይንመንት ደስ ይብለና እዩ። ካባይ ጀሚርካ ኩላትና ኣብቲ ናይ ኢንተርቴይን ምግባር ስስ ኔቸር ናይ ሰብ እዩ። እዚ ክፀልኦ የብሉን ሰብ ምሻሎ። ኣነ ሕጂ መብዛሕትኦም ሰባት እንታይ ኢሎም ዩቱብ ክጅምር እዮም ዝበልክዎም ዝቐርቡኒ ሰባት ገለ ኣይ ሜሮን ከምዚ ቁም ነገር ዝሰምዕ ሰብ የለን ኣብ ማርኬት ኢሎምኒ። ያ ኢለዮም። ግን ሓንሳብ ኮፍ ምስ በለ ሰብ ብዛዕባ ፋይናንሱ ክሓስብ ምስ ጀመረ ኣማራፂ ኣለዎ። ካብቲ ኩሉ ግዜ ዝሪኦ ሳዕስዒት፣ ካብቲ ኩሉ ዝሪኦ መዘናግዒ ግዜ ምፅእ ኢሉ ኣብቲ ናይ ማእከለ ቪድዮ ክርኢ ክእል እዩ፣ ወይ ኣብ ናተይ ቪድዮ ክርኢ ክእል እዩ፣ ክገዝእ ይኽእል እዩ፣ ሓሳባት ክገዝእ ይኽእል እዩ። ኣታ እዚ ብሓቁ እዩ፣ ከም ዝተገበርኩ እኮ ይከኣል እዩ ኢሉ ክገብር ይኽእል እዩ። ሶ ኣብ ማርኬት ሕጂ ከምዚ ዓይነት እንታይ ዝበሃል ቅልውላዋት ንርኢ ኣለና። ኣብ ረብሓና ከመይ ጌርና ነውዕሎ? እቲ ሓደ ፍልጠት ምዕዳግ እዩ። ፍልጠት ይዕደግ እዩ። ግዜኻ ሂብካ ትዕድጎ ኢኻ። መፅሓፍ ቅዱስ ክዛረብ ከሎ እንታይ ይብል? ከም ለባማት ግዜ ዓዲግኩም ይብል ምሾ። ዘመኑ ክፉእ እሞኒ ከም ለባማት ግዜ ዓዲግኩም ብኸመይ ከም ትመላለሱ ኣስተውዕሉ ይብል። ግዜ ይዕደግ እዩ። ካብቲ ዘለካ ግዜ ንትምህርቲ ዝኸውን ግዜ ኢንቨስት ተገበርካሉ ፅቡቅ ኮይኑ ይስምዓኒ። ኣብዚ ግዜ እዚ ኣብ ከምዚ ኢንቨስት ግበር ኢለ ንዝኾነ ሰብ ምኽሪ ሂበ ይፈልጥን እየ። ኣብዚ እውን ምኽሪ ሂብነ ናብ ከምዚ ግበር ኢለ። ምክንያቱ እታ ንእሽተይ ነገር ሒዝዋ ሰብ ከምዛ ዝበልክያ ቨርቹዋል ኢሜጅ ብጣዕሚ ዳሜጅ ዝገብሮ ንሰብ እሱ እዩ። ማእከለ እንታይ ዓይነት ሰብ ኢኻ? ኣብዚኣ ዝርእየካ ዘሎ ቪድዮ ጥራይ ካልእ ሰብ ክትመስሎ ትኽእል ኢኻ፣ ወይ ሜሮን እንታይ ሰብ እዩ ካልእ ሰብ ክመስሎ ይኽእል እዩ፣ ናይ ካልእ ስእሊ ክሕዝ ይኽእል እዩ ማለት እዩ። ሶ እታ ዝብላ ንእሽተይ ኣብ ስቶክ ዝግበረሉ ግዜ እንተ ኢለ ኩሉ ሰብ ኣብ ስቶክ ተኸይዱ ፅባሕ ንግሆ መፂኡ ምውቃሱ ስለ ዘይተርፎ ኣብ ስቶክ ግበር ኣብ ከምዚ ግበር ኣይብልን እየ። ግን ፍልጠት ዓድግ ኢለ ንሰብ እየ ዝመክር። ሕጂ ሕጂ ብፍላይ ፍልጠት is weapon፣ ከምዚ ብጣዕሚ ዓቢ ኣፅዋር እዩ ፍልጠት። ናብቲ ክትገብሮ ትደሊ ነገር፣ ቢዝነስ ዲኻ ክትገብር ትደሊ፣ ኣብ ስቶክ ዲኻ ክትዋፈር ትደሊ፣ ኣብ ገለ ኣብኡ ፍልጠት ዓድግ። ኣብዚ ሰዓት እዚ ብዙሕ ቦታታት ብእንግሊሽ ብትግርኛ ብገለ ዘለዉ መፅሓፍቲ ዓዲግካ ነቲ ንነብስኻ ዝኸውን ነቲ ንፋይናንስካ ዝኸውን ዝሃንፅ ፍልጠት ምእካብ ዝበለፀ ነገር እዩ ኣብ ናይ ሪሴሽን ግዜ ማለት እዩ። ዋው፣ ብጣዕሚ ኣይ ምልኣላ ወላ ሓንቲ ዝምልኣላ ከማን የብለን። እዚኣ ካብ ዝዓበየት ቀዳማይ ወፍሪ ኣብ ገዛ ርእስኻ ኢለ ዝኣምና እውን። ኣብ ገዛ ርእስኻ ምኳር፣ መፅሓፍቲ ምግዛእ ድዩ፣ ኮርሳት ድዩ፣ ካሊእ ጠቐምቲ ዝበልካዮ ነገራት ኢንቨስት ምግባር ዝበለፀ ነገር እዩ። ምናልባት ድሕሪኡ ዝቐለልካ እዩ ማለት እዩ። ምናልባት ዋን ኦን ዋን ከዓ ኮችን ወይ ሓሳባት ተደሊኹም ከዓ ምናልባት ንሜሮን ከዓ ኮንታክት ግበርዎ። ብፍላይ ኣብ ኣሜሪካ ዘለኹም ማለት እዩ። I don't know ናይ ካሊእ፣ ናብ ኣሜሪካ ዘለኹም ግን ብቐረባ ክሕግዘኩም ስለ ዝኽእል ፀገም ዝበሃል የብሉን ማለት እዩ። So ቀፂልና ሜሮ ሓወይ፣ I know ሰዓት ንሰዓት ኢና መፂና፣ ሰዓትን 20 10 ገለ መለ ደቂቕ ከይና ኣለና። ስለዚ ገለ ገለ ሕቶታት እንድሕር ኣለኩም ኮይኑ ክቡራት ተኸታተልቲ ሕቶታት መቕርቡ ንዓየን ብዓቕምና እናመለስና ወይ ድማ እናተዛረብናለን ክንከይድና። ሓንቲ ሕቶ ኣስቴር፣ by the way ኣስቴር thank you ካብ ዓንተወይ ጽሕፍን ኮመንት ትጽሕያ። ኩላኹም እቲኦም ሸር ክትገብሩ ጸናኹም፣ ኮመንት ክትገብሩ ጸናኹም፣ ናብ ኩሉ ክትሳተፉ ክትገብሩ ጸናኹም ሰባት thank you very much፣ ብጣዕሚ ነመስግን ማለት እዩ። እዚ ሓደ ካብቲ ሓሳባት ናትና ወይ ድማ እቲ ሓሳባት ናብ ኩሉ ሰብ ክበጽሕ ኣለዎ ዝብል ርድኢት ወይ ድማ ድሌት ዲዛየር ስለ ዘለና ከምኡ ትገብሩና ስለ ዝጸናሕኩም ብጣዕሚ ነመስግን ማለት እዩ። So ኣስቴር እንታይ ኢላ? ዕድመ ይወስድ ይውስኖ ዶ? ኦኬ፣ ቢዝነስ ክጅምር ሲ ዕድመ ይውስን ድዩ ይውስኖ ድዩ ትብል ሓሳብ ኣቕሪባ ጸኒሓ ማለት እዩ። What do you think ሜሮን? ዕድመ ይውስኖን እዩ። ዕድመ ግን ጽልዋ ኣለዎ። ንምንታይ መሲልካ? ኣብ ወዲ 50 ዝጅምር ቢዝነስን ወዲ 20 ዝጅምር ቢዝነስን በበይኖም ዓይነት ኣተሓሳስባ እዮም ዘለዎም። ወዲ 50 ክትጅምር ከለኻ ቢዝነስ እንዳኣረግካ ትኸይድ ስለ ዘለኻ ሞር ፍርሂ ይህልወካ። ፍርሂ እንዳማዕበልካ ኢኻ ትኸይድ፣ እንዳዓበኻ ክትከይድ ከለኻ ኣንታ ጥሮታ ኸ፣ ኣንታ ከምዚ ኸ ከመይ ክኸውን፣ ተኸሰርኩ ኸ ጥሮታ፣ ንጥሮታ ዘለዋ ንገንዘብ ተኸሰርክወን ከ፣ ከምዚ ተኾንኩ ኸ እንዳበልካ ኢኻ ትኸይድ። ኣብቲ ንእሽተይ ከለኻ ግን ሞር ሪስክ ዝኾኑ ነገራት ክትወስድ ትኽእል ኢኻ። ንእሽተይ ኮይንካ ትገብሮም ነገር ቢዝነስ ሪስክ ንምውሳድ ኣዝዮም ይሕግዙኻ። ሪካቨር ንክትገብርስ ግዜ ኣለካ ማለት እዩ። ግዜ ኣለካ። ተመሊስካ ክትሃንጽ ግዜ ኣለካ። እዚ ማለት ግን ክትገብር ኣይትኽእልን ማለት ግን ኣይኮነን። ንኣብነት ኣይኮነን። ኣይኮነን። እዚ KFC ጀሚሮ ቢዝነስ ናት። Yes, thank you. ናይ KFC chicken፣ ናይ KFC፣ yeah, KFC። ኣለና። ዋረን ባፈት ንባዕሉ እንታይ ዝበሃል? No፣ ኣነ ከም ናይ KFC ታሪክ ገራ ወይ ስቶሪ ገራ ትስሕበኒ የብለይን እውን፣ ብፍላይ ናይ ዓበይቲ ኣዝያ very very interesting ዝኾነት ፖይንት እያ ነይራ። ስለዚ ዕድመ ይውስኖን እዩ። ካልእ ዝኾነ ሕቶ እንድሕር ኣሎ ኮይኑ ናይ KFC እንታይ ነይራ ክሳብ ገለ ሕቶ ሓትዋ ዘ ቶፒክ ዳ ብዙሕ ኣርእስቲ ኢና ወይ ዝሕዙና ዘለዉ ነገራት እንታይ እዩ፣ ንዝደለናዮ ነገር ንክንጅምር ከምኡ እውን ነቲ ዝጀመርናዮ ከመይ ጌርና ኢና ነመሓድሮ ብፍላይ ነዚ ሕጂ ዘሎ ወቅቲ ማለት ዝብል እዩ። What are your thoughts on trading versus investing? ናተይ very simple። Trading is not for everyone. I don't recommend it for everyone ማለት ዝኾነ ሪኮመንድ ኣይገብርኒ። I've been doing trading for a long time. ግዜኻ መዳኸሚ ኢለ ዝወስዶ ማለት እዩ። ንሕና ምናልባት ካብቶም 1% ኮይንካ ምናልባት ክኸውን ይኽእል፣ እንተዘይኮይኑ ግን ከም personally my opinion ብትሬዲንግ ኬድካ ክትዓቢ ወይ ክትብትም ወይ ናብ ዝለዓለ ደረጃ ክትበፅሕ ዘሎ ተኽእሎ ኣዝዩ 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 ጸቢብ ማለት እዩ። ኢንቨስቲንግ ኣብ ትሬዲንግ ግን ከምዚኣ ኢልካ ጥራይ ንሰብ እንታይ ዝበሃል ተጌርካዮ ምናልባት እንታይ ከይትኸውን ኣነ ኩሉ ግዜ ይጥንቀቐላ መሲልካ ማእኪል ሓወይ፣ ከምዚ ብሎክ ትገብሮ ዘለካ ጥራይ ኮይኑ ከይስምዖ ንዝኾነ ሰብ እንታይ ዓይነት ፒክቸር ክሕዝ ኣለዎ መሲልካ ትሬድ ክገብር ከሎ ሰብ? ዎል ስትሪት ኣለውና፣ ዎልስ ኣለውና፣ ብጣዕሚ ዓበይቲ ዝኾኑ ትሬደርስ ኣለውና። ኣብዚ ኣብ ትሬድ ኢንሳይደርስ ዝበሃሉ ኣለውና፣ ዳርክ ፑል ዝበሃል ኣለና። እዚኦም ኩሎም ኣብዚ ጌም ተፃወቲ እዮም። እቲ IQ ናቶም ከዓኒ ልዕሊ ኮምፒተር እዩ። ቴክኒካል ልዕሊ ኮምፒተር እዩ IQ ናቶም። ቴክኖሎጂ ከዓ ይሕወሶ እዩ። ሕጂ ንስኻ ብቴሌፎንካ ቢድ ክትገብሮም ትሓስብ እንተለኻ፣ think about it. That's what I'm trying to say. ኩሉ ግዜ እንታይ ዝብል very simple ዘላትኒ። ንኣብነት እንታይ ትብል እቲኣ ከላሽን፣ እቲኣ ዝነኣሰት ከላሽን ብኣ ጌርካ ሲ ንኣፅዋር ናይ ራሽያ ክትስዕሮ ትኽእል ኢኻ። That's what my always example ዝህቦ ማለት። Exactly. ሕጂ እቲ ዝዓበየ ነገር እንታይ ዝገብረካ፣ ሜንታሊ ድራግ ይገብረካ። ከምዚ ኣብ ሓፂር ግዜ ጥራይ ክትዕወት ከም ዘለካ ገይሩ ይወዘካ ማለት እዩ። ሕጂ ካብዚ ካብቲ ነገር የለን ማለት እዩ። ስለዚ ትሬዲንግ ከዓ is not an investment. It's completely በበይኑ እዩ ማለት እዩ። And then investment ከዓ is not a business ከዓ ካሊእ ሰባት ብዙሕ ግዜ ዝሓውስዎ ኣለዉ። ኩሉ ግዜ try to make ዝተኻእለ ከነፅራ ይፍትን እየ። ኢንቨስትመንት ወፍሪ ቢዝነስ ኣይኮነን። ቢዝነስ ግዜ ሓተካ፣ ገንዘብ ይሓተካ፣ ኢንቴሌክቹዋል ወይ ድማ ስነ ሓሳባት ይሓተካ፣ ኢነርጂ ይሓተካ፣ ብዙሕ ነገር ዝሓተካ እዩ። መክሰቡ ብዙሕ፣ ክሳርኡ ብዙሕ። ኢንቨስትመንት ግን just ንእሽተይ ናውሌጅ ጌርካ ገንዘብ ጥራይ ዝሓተካ፣ ገንዘብካ ሰሪሑ ገንዘብ ከምፃልካ ዝኽእል። That's why ብቢዝነስ ተምፅኦ ገንዘብን ብኢንቨስትመንት ተምፅኦ ገንዘብን በበይኑ እዩ። ሓደ ክኾን ኣይክእልን እዩ። ሓደ ሰብ ናቱ ቢዝነስ ራን ገይሩ ከምፅእ ከሎ፣ ብወፍሪ ገይሩ ከምፅእ ከሎ ሰማይ ምድሪ ማለት እዩ። ስለዚ my honest opinion ኣቐዲሙ ሓደ ሰብ ኣብ ገዛእ ርእሱ ድሕሪ ምፍዋሩ ብዝተኻእሎ ናተይ ዝብሎ ኣብዚ ምድሪ ዝተዋህቦ ተውህቦ ኣለዎ፣ ንዕኡ ኣላልዩ ናብ ቢዝነስ ክቕይሮ እንተኽኢሉ እቲ ዝበለፀ ነገር። ድሕሪኡ ብዙሕ ገንዘብ ኣብ ዝሓዘሉ ግዜ ወይ ድማ በቲ ውሑድ ገይሩ እውን እንዳዋፈረ ወፍሪ እናገበረ እውን ክዓቢ ይኽእል እዩ ማለት እዩ። እዚኣ my opinion። መልሽ እንታይ ይብላ ኣሎ? Good job guys. What is your think for long now is the time? I don't get it point. Do you understand, ሜሮን? እንታይ ነይራ? Good job guys. What is your think for long? መልሽ ደግምካ በፃሓፍ፣ ኣነ ተረዳእትና ኣላ ተረዳእትካ። ወላ ንዓይ እውን ኣይተረዳእትኒ። Okay. Investment business, what are you thinking about? ካልኣይ ግዜ ክፅሕፋ ተኽኢሉ። Yes, Amlish. Yes, thank you, Danny. Aster, thank you. And then Simrat, investing in business, what are you talking about? What are you thinking ማለት እዩ? So probably what are you thinking ትብል ኢላ ትኸውን። For long term. What do you think? Okay, I think ናይ ስምረት investing in business እንታይ መስለኩም እዩ ትብል ዘላ ተረዲኤኒ ኣለኹም። እንድሕር ተረዲኣ እንድሕር ዘይኮነ ግን ክትፅሕፋ ትኽእል ኢኻ ስቲል። ያ ሳይና ክንብል ፀኒሕና ቢዝነስ ቅድሚ ኣብ ወፍሪ፣ ቅድሚ ኣብ ስቶክ ማርኬት ወይ ኣብ ቢትኮይን ቅድሚ ምውፋርካ ብዝተኻእለካ፣ ኦኬ፣ ሄርዝ ኣብዚኣ ንፀት ክትኮነና። ዝበዝሐ ገንዘብ ደምፅእ ኣብዚ ምድሪ መን እዩ? ዝበዝሐ ገንዘብ ደምፅእ ሜሮን መን እዩ ንዓኻ? ንስኻ። ንስኻ ኢኻ። ስለዚ ንስኻ ንድሕር ዝበዝሕ ገንዘብ ከተምፅእ ኮይንካ ንስኻ ተጠላቢ ሰብ ክትከውን ኣለካ። ናይ ምዝራብ ክእለትካ፣ ስኪል ናትካ፣ ተመኩሮኻ፣ ፍልጠትካ፣ ዘለካ ብቕዓት፣ ምስ ሰባት ዘለካ ናይ ሊደርሽፕ፣ ናይ ምሕደራ፣ እዚ ኩሉ እዚ ከተምፅኦ ኣለካ። እዚ ከዓ ኮፍ ኢልካ ዝመፅእ ኣይኮነን። ከም ዝበሎ ዓንተወይ ሜሮን ግዜ ሂብካ ካብ ኣዝዮም ብሉፃት ሰባት፣ ካብ ኤክስፐርት ዝኾኑ፣ ካብ ዩቱብ እናሰማዕካ ድዩ፣ ኮርሳት እናገዛእካ ድዩ፣ ትሬኒንግ እናኸድካ ድዩ፣ ዌቢናር እናተሳተፍካ ድዩ ከተምፅኦ ነገር እዩ። ሕጂ ንሱ ሓደ ነገር ንክትፈጥር ወይ ድማ ንክተገልግል ክሕግዘካ ይኽእል እዩ። ንሱ ሕጂ ማእለያ ዘይብሉ ገንዘብ ከምፅኣልካ ይኽእል እዩ። ምክንያቱ ውህበኻ ሲ ማእለያ ዘይብሉ ማዕፆታት ክኸፍተልካ ዝኽእል። ስለዚ I think ኣብ ኢንቨስትመንት እቲ ዝበለፀ ነገር ቅድሚ ገንዘብ ኮነ ኣብ ስቶክ ማርኬት ምውፋር እቲ ዝበለፀ ነገር፣ I love stock market. I do a lot. ብዙሓት ክላይንት ኣለውና ኢንቨስትመንት ንገብረሎም። ስቶክ ማርኬት ፀሎ ኢኹም ዘለኹም። ግን እቲ ዝዓበየ ነገር እንድሕር ፖቴንሻል ኣለካ ኮይኑ ኣብ ነብስኻ ሰሪሕካ ቀዳማይ ገዛ ርእስኻ ተውፍር ከለካ ዝበለፀ ነገር ማለት እዩ። And then ድሕሪኡ ንሱ ሞር ገንዘብ ጀነሬት እንተዘይኮይኑ ግን ጎኒ ጎኒ ከዓ 50 ድያ 100 ድያ 1000 ድያ ከዓ ኣብ ስቶክ ማርኬት እናዋፈርካ ክትከድ ከለካ ዝበለፀ ማለት እዩ። ዝበለፀ ነገር እዩ። እንታይ መሲልካ ማእኪል ሓወይ፣ እታ ምናልባት ናይ ስምረት፣ ኣብታ ናይ ስምረት ሓሳብ እውን ክትኣቱ ትኽእል ኢኻ፣ ከምኣ እንተኮይና እታ ሕቶ። "Investment is a business, what are you talking about?" ትብል ኣላ። ከምዚ እንታይ ኮይና ትስምዓኒ፣ ኢንቨስትመንት ማለት ቢዝነስ ኣይኮነን ከምቲ ዝበልካዮ። ኢንቨስት ሕጂ ኣብ ስቶክ ማርኬት ኢንቨስት ክገብር ደልየ ይብለካ ኣነ ገንዘብ። ሓደ በዓል ትካል ኣሎ። ስቶክ ሕጂ ቴክኒካሊ ብኸመይ እዮም ዘምፅዎ ናይ ስቶክ? ትካል ኣላትካ ንዓኻ ማእኪል፣ ናይ እንዳ ማይ ትካል ኣላትካ። እዛ ትካልካ ክትዓብየልካ ደሊኻያ ናብ ማርኬት ተወርዳ። ሼርስ ጌርካ ክንድዚ ሼር ኣለኒ፣ ኢንቨስት ግበሩ ናብዛ ናይ ማይ ትካለይ ትብል። እዛ ናይ ማይ ትካለይ እንተዓብያትለይ እቲ ወርዝ ናይቲ ስቶክ ዝገዛእኩሞ እንዳዓበየ እዩ ዝኸይድ። እዛ ትካለይ ከዓ እንተወዲቓ እቲ ናይቲ ስቶክ ቫልዩ ከዓ ይወድቕ እዩ ኢኻ ትብሎም ዘለኻ ቴክኒካል ማለት። እዚኣ ተሓፅር ዝበለት፣ ከም ነዊሕ ዲፊኒሽን ክህልዎ ክእል እዩ፣ መፅሓፍ ክትፅሕፍ ትኽእል ኢኻ ብዛዕባኡ። ግን እዚኣ ተሓፀር ናይ ስቶክ ማርኬት ኢንቨስት ትገብሮ። Is it your business? No. It's somebody's vision, somebody's እንታይ ዝበሃል ናይ ሓደ ናይ ማይ ትካል ዘለዎ ሰብ ኣብ ናቱ ኢኻ ኣሚንካዮ ኢኻ ኢንቨስት ጌርካሉ ዘለኻ ኣብቲ ገንዘቡ። ብተመሳሳሊ እንዳ ቡን ክተውፅእ ደሊኻ ንበል ማእከለ፣ it's your business. Now ኢንቨስተርስ ትደሊ ከዓ ንስኻ ዘዕብዩልካ ኢንቨስተርስ ንዓኻ ኣሚኖም ሲ ኮንትሪቢዩት ዝገብሮ፣ ተዘይኮይኑ ባዕልኻ ፋይናንስ ትገብሮ፣ ባዕልኻ ብገንዘብካ ትድግሞ ማለት እዩ። ተዘይብልካ ግን ካልኦት ሰባት ዓዲምካ፣ ናይ ግድን ኣይኮነን ሼርስ ናትካ ክሸይጥ፣ ግን ካብቲ ትካል ናትካ ወይ እንታይ ዝበሃል ዲ ወይ ፕሮፊት እንታይ ዝበሃል ዲኻ ሼር ክትገብር ምስኦም ወይ ትካልካ ዲኻ ሼር ክትገብር ፐርሰንቴጅ ንዓኻ ይምልከት። ግን ሰባት ትዕድም ኢንቨስት ይገብሩ ማለት እዩ። That's your business now. It is not investment. ኢንቨስት ከዓ ትገብር ኣብ ገንዘብ ኣለካ፣ እዛ ቢዝነሰይ ፅቡቅ ትኸደለይ ኣላ፣ ካብዚአን ዘምፀኽወን ገንዘብ ኣብዚ ኢንቨስት ክገብረን እየ ኣብዚ ቢዝነስ ናተይ። ሕጂ you are investor, still you are investor in your business. So ኢንቨስትመንትን ቢዝነስን ብከምዚ ጌርና ፈላሊና እንተርኢናዮ ስለምንታይ ብዛዕባ እንታይ ንዛረብ ኣለና ስምረት ክርድኦ። ፅቡቅቲ። Thank you ሜሮን። By the way ካሊእ ኢንቨስት I think ቢዝነስ ክበሃል ከሎ ብዙሕ ግዜ ሰብ ከምዚ ዓብዪ ትካል ከም ማይክሮሶፍት ኣማዞን ምውፃእ ገይሩ ዝወስዶ ሰብ ማእለያ የብሉን። ድሕር ንምሳሌ ድሕር እስኻ ድሕር ንፉዕ ብቀዳማይ ሓደ ሰብኣይ ይርኢ ነይረ by the way ሚስተር መን እዩ ዝበሃል ኣብ ቲክቶክ very famous ኮይኑ ነይሩ ሰብኣይ ማትማቲክስ ዝምህር ባባ ጆን ዲግሪ ዝብል፣ I don't know ስሙ እንድሕር ትፈልጦ ኮንኩም ፕሊዝ ጸሓፉልና። ባባ ጆን ዝብል ሲ ባባ ጆን ዲግሪ ዝብል ሰብኣይ ነይሩ፣ very very interesting ሰብኣይ። ማትማቲክስ እኳ ትብል ሲ ኣብ ገዝኡ ኮይኑስ ንደቁ ይምህረን ነይሩ፣ ናይ ቀደም እቲ ፎርሙላ ናይ ማት ማለት እዩ። ሕጂ ኣጋጣሚ እታ ጓሉ ቪድዮ ሪከርድ ገይራ ኣብ ቲክቶክ ሼር ኢላቶ። You won't believe፣ ኣይትኣምንን ኢኻ፣ ማእለያ ዘይብላ ሰብ very interesting ኮይኑ within a day ገለ መለስ 100,000 ገለ በፂሑ ሳብስክራይበር እቲ ናቱ ፎሎወር። ያ ሰሚዐ ነይረ መስለኒ። Yes፣ ሽዑ ስታርት ዩቱብ ጀሚሩ ገለ መለ ገለ መለ። This is business እኮ በቃ that's it። ዘለካ ነገር ሲ ንብዙሓት ሰባት ምክፋል እዩ፣ ወላ ሓንቲ ካልእ የለን እኮ። ዘለካ ነገር ሲ ኣብ ክንዲ ንዓኻ ጥራሕ ሒዝካ ትድቅስ ሲ ንብዙሓት ምክፋል። ድሕሪኡ ጎን ጎን ዝመፅእ ኣሎ ስትራተጂ ከመይ ጌርካ ምስ የኖ ትኸይድ ምስ የኖ ትብል ካልእ ካልእ እዚ መገዲ ክመፅእ ይኽእል እዩ። ናይ ኣምልሽ ሕቶ ዝነበረት ኢንቨስትመንት ኣብ ሎንግ ተርም ከመይ ትርእይዎ ትብል እያ ነይራ። I think ከምኣ ተረዲኣ ዘለኹ። ኣምልሽ እንድሕር ዝፅቡቅ ኣለኹ ንገረኒ። It's the best option. The best option. ናይ ባፈት ዋረን ብዙሕ ግዜ እንታይ ዝበሃል ተሪኢኻዮ፣ he believe in long term investment and it's መፅሓፍቲ ክተንብቡ። Let me grab one book ኣላ ኣብዚኣ ሓንቲ ፎቶ መፅሓፍ እንድሕር ረኺበያ ኣብዚ። The Rules of 72 ድያ ትብል? No, this book, ሜሮና, The One Minute Millionaire ትብል። So እዚኣ መፅሓፍ ማራ መፅሓፍ very interesting book እያ። One Minute Millionaire ትብል፣ ናይ ሓንቲ ደቂቕ ሚሊዮነር እያ ትብል። So እዚኣ book very very interesting፣ ማልያ ግዜ የብላ ግዜ ኣንቢበያ። ካብቲ ኩሉ ደስ ዝብለኒ ነገር ከዓ እንታይ ኣሎ፣ ብክልተ ፀሓፋ ፀሓፋ። So as a human ክልተ ዓይነት ሲስተም እዩ ዘለና፣ ሲስተም A ሲስተም B ኣለና ምሽ? According psychologist ገለ ሰባት ቀልጢፎም ይርድኡኻ፣ ኣክቲቭ ኣሎ ምሽ፣ ቀልጢፎም ነገራት ይርስዑ፣ ገለ ነገር ክትብሎም ከለካ ቀልጢፎም ይዝክሩ። ገለ ሰባት ከዓ ሕራይ ጸኒሖም ጸኒሖም ኣንተ እንታይ ኢኻ ዝበልካ እዩ ዝብሉኻ ሰባት ኣለዉ። Those are system B, right? There is nothing problem. ወላ ሓንቲ ጸገም የብሎምን እኮ። System A, system B። ሕጂ ብክልቲኦም ይጸሓይፋ። እቲ ሓደ መካኒካል እዩ ዝብሎ፣ እቲ ሓደ ከዓ ኢንጂነሪንግ ማይንድሴት ዝብሎ። መካኒካል ማይንድሴት እንታይ ዝብል? ቀልጢፉ ሾርትካት ዝኸይድ። በቃ ጀስት ኣርእየኒ እሞ እዚኣ። እቲ ኢንጂነሪንግ እንታይ? እወ ዳሕራይ ነይራ፣ ናብቲ ከይዳ፣ ተመሊሳ፣ ተጠውያ፣ ዳሕራይ ደይባ። ንኣብነት ኣበይ ዳ ነርካ ሜሮን እንተልካያሲ ሲምፕሊ ገዛ ጸኒሓ ኩን ዝብለካ፣ ኦብ ገዛ ነይረ፣ ዳሕራይ ዋልማርት ላጊሰሲ ኣጋጣሚ ክስተ ረኺበ ሸንኮለል የብለካ። There is nothing problem። ብክልቲኡ እያ ተጻሒፋ እዚኣ መጽሓፍ ክብለካ እየ። ብክልቲኡ። ሕጂ it's very simple። እንታይ እዩ ዝብለካ? ዝኾነ ይኹን ሰብሲ ኣብ መዓልቲ ሓንቲ ግዜ ሚለነር ይኸውን እዩ ዝብለካ። ሓንቲ ደቂቕ፣ ንሓንቲ ደቂቕ። ሓንቲ ሓሳብ ትመጾ እሞ ጽብቕቲ ሓሳብ እሳ በቃ ኣብዚኣ ዲኻ ድኳን ትኸፍት ወይ ኣብዚኣ ገለ ትገብር ወይ ሕጂ ሪኢኻ ኣለኻ በቃ ተዋፍር ገለ ይብል። ግን ኣይገብራን እዩ። ድሕሪ 5 10 ዓመት ኮይና ይሪኣ እታ ሓሳባት። ከምኡ ዘጋጠመኩም ኣሎ? መን ኣሎ ዘጋጠሞ ከምኡ እስከ? ከምዚኣ ትገብር፣ ከምዚኣ ተተጋጥም ዝብል ሰብሲ ዳሕራይ ከ ኣጋጢማ ጸንሕ። ብዙሕ ሰብ። ሕጂ እቲ ሓሳብ እያ እኮ እሳ ሚሊዮነር ትገብረካ ነይራ ዲኻ፣ ግን ቀዲምካ ስለ ዘይዓየኻላ ወይ ስለ ተበግሶ ዘይወሰድካላ እንታይ ኮይና ሜታ ማለት እዩ። ኣብዚኣ መፅሓፍ ክልተ ሲምፕል መገዲ ዝነግረካ፣ ክልተ መገዲ ኣለዋ ናብ ሚሊዮነር ወይ ድማ ናብ ሃብቲ ዘብፅሓ። እያ ናይ ስቶክ ማርኬት ቨሪ ሲምፕል፣ በብቁሩብ ኣብ ሎንግ ተርም ናይ ኣምልሺ ሓሳብ እያ መፅኣ ዘኪራት መፅያ። ኣብ ሎንግ ተርም በብንእሽተይ እናኸደት ውሕስቲ ዝኾነ ዳርጋ መገዲ እያ። ኣብ ሰናኹ መገዲ ትብለካ። እታ ካልኣይቲ እቲ ሓፃር መገዲ ከዓ ገዛ ርእስኻ ቢልድ ጌርካ፣ ቲም ምሳኻ ቢልድ ጌርካ፣ ሓደ ዕላማ ሒዝካ ክትጎይ ምኽኣል ማለት እዩ። እዚኣ ካብ 1 ዓመት ክሳብ 5 ዓመት ትወዘልካ። ናይ ስቶክ ማርኬት ከዓ ንሎንግ ተርም ኮይኑ በብንእሽተይ ጌርካ ትዓብየሉ፣ ግን ከዓ ነዋሕ መገዲ። ሕጂ እንታይ ዝብል? ነታ ነዋሕ መገዲ ጀምራ እሞ ትኸይታ ነዋሕ መገዲ፣ ሽዑ ነታ ነዋሕ መገዲ ጀሚርካ ከለኻ እታ ንእሽተይ መገዲ፣ እቲ ሓፃር መገዲ ከዓ እናተጋጠምካ እያ ኸይድ። ምናልባት ኣብ 5 ዓመት ሰጠካ ክእል፣ ምናልባት ኣብ 10፣ ምናልባት 15 እንተዘይሰለጥካ እውን ስቲል ኣላትካ እታ ነዋሕ መገዲ ባክ ሒዝካ ኣለኻ። ምክንያቱ ሎማዓንቲ ሜሮንሲ ኣብ 30 ዕድመ እንተለካ ሲ 100 ዶላር ኣዋፊርካ ካብ ሎማዓንቲ ሳብ ጥሮታካ ሲ you gonna be millionaire, there is no doubt። ኣብ ጀስት ኣብ S&P 500 ድሕር ኣሚትካያ ሲ 8 10 ፐርሰንት ዓብየልካ ኣሎ። ከምዘይ ናትካ ርኢኻየን 150 200 ድሕር ኣዋፊርካስ ክዓብየልካ ክእል። ቢዝነስ ክትገብር ግን ከም ዝበልካ ክንዲ ምንታይ ትወድቕ ኣለካ ትስእ ኣለካ ማለት። ስለዚ ቤዚክሊ ሎንግ ተርም ኢንቨስትመንት ቨሪ ቨሪ ጉድ። እቲ ንሓፂር እዋን ግን ኣዝዩ ሃስያ ኣለዎ። እቲ ሎንግ ተርም መገዲ ነዋሕ መገዲ ጌርና ንሳ እቲ ሓፃር መገዲ ከዓ እንታይ ክገብር ይኽእል ኣነ ሕጂ ኢልካ ከዓ ክንሓስብ ኣዝዩ ኣገዳሲ ኮይኑ ይስምዓኒ። ቢዝነስ ፋይናንሻል መካኒዝም ሰርቪስ ፋይናንሻል ስቶክስ ገለ ኣሎ። ኣብኡ ከለካ ነግረካ ማእክል፣ ኣነ ቀንዲ ዝተምሃርኩላ ንሳ ኣብ ስቶክ ማርኬት እንታይ እያ? ክልተ ማይንድ ሒዝካ ኣብ ስቶክ ማርኬት ኣይትእቶ። ሾርት ተርም ሎንግ ተርም ፕላን ወይ ሾርት ተርም ኢልካ እቶ፣ ከሲርካ ክትወፅእ ኢኻ ወይ ከሲብካ ክትወፅእ ኢኻ፣ ናይ ዕድል ነገር እዩ። Kind of gambling እዩ ብዙሕ ግዜ። ወላ ጋምብሊን ኣይንበሎ ግን it's kind of gambling። ገንዘብካ ትንሹ ትገብር ስቶክ እንታይ ዝበሃል የብልካን፣ ኣብ ናትካ ኮንትሮል ኣብ ናትካ እንታይ ዝበሃል ስለ ዘይምርኮስ፣ ኣብ ማርኬት ስለ ዝምርኮስ፣ ኢራን ክትኩስ ከላ ማርኬት ተወሪዱ ወላ ሓንቲ ስኻ ትቆፃፀሮ ነገር ስለ ዘይኮነ ከሲርካ ትወፅእ ኢኻ። ወይ ከዓ ፅቡቅ እንተኸይዱ ሽዑ ትራምፕ ገለ ገለ እንታይ ዝበሃል ተምፅኡ ሓሳባት ተምፅኡ ፅቡቅ ዝኾነ ንዓለምና ሓሳባት ተምፅኡ ፕሬዚደንት ናይ ኣሜሪካ ዝኾነ ዘሎ ፕሬዚደንት ፅቡቅ ተኸይዱ ከዓኒ ከሲብካ ትወፅእ ኢኻ። እዚ ናይ ዕድል ነገር እዩ ማለት እዩ። ግን ኣብ ስቶክ ማርኬት ከመይ ኢልካ ትኣቱ? ኦኬ ሾርት ተርም ኢልካ ምሽ ትኣቱ፣ እታ ስቶክ ምስ ገዛእካያ ክትወርድ ትሪያ፣ ሽዑ እንታይ ትቕየር? ሎንግ ተርም፣ ናይ ሎንግ ተርም ፕላን ክገብርያ እዚኣ ትብል፣ ሽዑ መሊሳ ክትወርድ ትሪኦ፣ ሽዑ ፓኒክ ሴለር ትኸውን፣ ሽዑ ምሸጥካያ ከሲርካ ትወፅእ ማለት። ክልተ ማይንድ ሒዝካ ምፅዋት እቲ ቀንዲ ኣብ እንታይ ዝበሃል ብጣዕሚ ብጣዕሚ ሃሳይ እዩ ማለት እዩ። ደስ በለ ይፅሕፍ ኣሎ ርኢ ኣለኹ። I like ደስ በለ፣ he's a great teacher። ብዛዕባ እንታይ ዝበሃል ብዛዕባ ስቶክ ማርኬት ብዛዕባ ካልእን ምሂሩ ኣሎ። He's the one who is committed and teaching our community. Thank you. Thank you ደሱ፣ thank you ደሱ። Yes፣ ሓደ ካብቶም ኣድማየር ንገብሮ እዩ ደሱ ሓወይ። Thank you very much. So don't ጌጋ ኣይትርድኡኒ። So I did invest ኣብ ኩሉ cryptocurrency, I was trading ብዙሕ ግዜ፣ ስቶክ ማርኬት ንብዙሕ ግዜ ትሬድ ገብር ነይረ ማለት እዩ። So what I'm saying ሕማቅ ኣይኮነን። የስ ንውሑዳት ሰባት ኣዝዩ ክጠቕሞም ክኽእል ይኽእል እዩ፣ ንውሑዳት ሰባት like ኣዝዮም ቨሪ ውሑዳት። ግን እቲ ፕሪንሲፕል ብምሉእ ክንሪኦ ከለና ግን ሓደ ሰብ ብቢዝነስ ዝኸደ ሰብን ብክሪፕቶ ብትሬዲንግ ዝገብር ሰብን ብኢንቨስትመንት ዝገብር ዘሎ ሰብን እቲ ንኣብነት ቢዝነስ ምውፃእ ጋረንቲ ኢኻ። ትዕወት ኢኻ። There is no joke የለን። ኣነሲ እንድሕር ንኣብነት መዓልታዊ ቪድዮ እንድሕር ዝገብር ኣሎ ኮይነሲ 100,000 ሳብስክራይበር ዘይበፅሓሉ ምክንያት የብለይን ኣብ ዩቱብ። If that's my goal, right? It's guarantee, right? ክድንጉ ዶ? Yes, ክድንጉ ክእል እየ። Maybe 1 year, maybe 2 years, maybe 4 years, maybe 5 years. ዴዲኬሽን ክሓተኒ፣ ብዙሕ ግዜ ክሓተኒ፣ ኢነርጂ ክሓተኒ እዩ። So እቲ ፎርሙላ ኢና ንዛረብ ዘለና። ትሬዲንግ ግን it's all of a sudden ኣብ ቁፅፅርካ ኣይኮነን፣ ትቋፀሮ ንስኻስ ኣይኮነን። Is there anything that you can control? All of a sudden ትራምፕ መፂኡ ኢሉ ኢለ ቀይር ኣብላ፣ within 5 minutes ፒው everything goes down ማለት እዩ። Yes, ትኸስር ኢኻ፣ sometimes ትኸስር። ሕጂ እቲ ዝዓበየ እቲ ሜንታሊ ግን ከምዚ ንዓይ ዝዓበየ ፀገም ዝገበረለይ እንታይ፣ ሸውሃት ናይ ስራሕ ዓፂሉ እዩ። በቃ ሽዑሲ ከምዚ ብሓንቲ ክሊክ ሲ ሓራሪ እዚ 500,000 ዶላር፣ 2,000 ዶላር ትገብረሉ ምሽ? Sometimes even if you put more ኣብ ክሪፕቶ ብፍላይ ኢለ 5,000 ዶላር ትገብረሉ with one click ኣሎ sometimes። ድሕሪ why would I have to work ትብል ማለት፣ ሰባት እንታይ ይገብሩ ሰርሑ ኣለዉ ኢልካ ትብል። Why ትብል። በቃ ሰባት እንታይ ይገብሩ ሰርሑ ኣለዉ። ሽዑ እቲ ሸውሃት ናይ ስራሕ ወይ ድማ እቲ ብልክዕ ክትዓየሉ ዝግባኣካ፣ ብዙሕ ፃዕሪ ዝሓቲቱ፣ ብዙሕ ክሕፍሰካ ዝግብኦ፣ ንዓኻ ኮንካ ንብዙሓት ሰባት ክትኮኑ ትኽእል ሲ ኣይትረኽቦን ኢኻ ንምባል እምበር ብትሬዲንግ ኣይትዓብይን ወይ ድማ ዘይዓበዩ የለውን ማለት እዩ። ግን ፐርሰንቴጅ ካብ 10% ኣይሓልፍን እዩ። And then እቲ መስቲ ናትና ሶሳይቲ፣ መስቲ ናትና ኮሚኒቲ ክሪኦ ከለካ it's no problem, you can have fun ክትገብሮ ትኽእል ኢኻ። But as a principle ወይ ፎርሙላ ግን በቲ ናትካ ቢዝነስ ኣውፂኻን ኢንቨስት ጌርካን ዘሎ ፎርሙላ ንዕኡ ንምግላፅ ወይ ድማ ንምብራህ ተባሂሉ እዩ ማለት እዩ። ከም ቢዝነስ ዘሐጉሰካ ነገር ኣብ ህይወት የለን ኢለ ዝኣምንሉ እንታይ መሲልካ ማእኪል፣ መዓልታዊ ናብ ኦፊሰይ ክመፅእ ከለኹ ኣነ መዓልታዊ ቢልድ ዝገብሮ ነገር ኣሎ ምሽ ሓቂ፣ ብጣዕሚ እዩ ዝሕጎስ። ወላ ከይስራሕኩ እንተኸይደ ኦፊሰይ መፅየ ጥራይ ኮፍ እንተኢለ ነገራት ፅሒፈ ወይ ከንብቦም ዘለኒ መፅሓፍቲ ንቢበ ወይ እንታይ ዝበሃል ገይረ ጥራይ ከይደ፣ ወላ ሓንቲ ፕሮዳክቲቭ ዝኾነ ምሻ ኣሎ ከምዚ ሸጦ ነገር ዘይብለይ፣ ከምዚ ካብ ኩሉ ነገር ወፅየ ሎመዓልቲ ጥራይ ገይረ ከይደ እንተኢለ ንባዕለይስ በቃ ሳቲስፋክሽን ዝፈጥረለይ ካብኡ ዝዓቢ ነገር የለን። ሕጂ ኣነ ቢልድ ዝገብሮ ዘለኹ ነዚ ኦፊስ እዚ፣ ነዚ ትካለይ ኣነ ቢልድ ዝገብሮ ዘለኹ። ኣብ ቢልድ ምግባር ካብኡ ንላዕሊ ዘሐጉስ ነገር የለን። ከምዚ ቆልዑ ክፃወቱ ከለዉ ርኢኻዮም ኣለኻ፣ እዚ ካስልስ ገለ ክሰርሑ ከለዉ ደስ እዩ ዝብሎም፣ በቃ ክሃንፁ ከለዉ። እዚኣ ስምዒት እዚኣ ካብቲ ፈጢሩና ንብሎ ኣምላኽ እያ መፅያ። እዚኣ ከዓኒ ውዒላ ሓዲራ ኩሉ ግዜ ምሳና ኣላ። ሕጂ ኣብ ስቶክ ማርኬት ኢንቨስት ጌርካ ገንዘብ ትረክብ ዶ? 100% ትረክብ። ኣነ ቪድዮ ሰሪሐ ኣለኹ ኣብ ዩቱብ ናተይ ብኸመይ 50,000 ኣብ ስቶክ ማርኬት ክረኽቦ ዝግባኣኒ ዝነበረ ከሲረዮ ገለ። እታ ዝበልክያ ኤክሳይትመንት ኣብ ስራሕ ዝነበረካ እንታይ ዝበሃል ዝነበረካ ተጥፍኣልካ ግዜ ኣሎ። ብሓንሳብ 90,000 ዘምፃእኩሉ ኣብ ስቶክ ማርኬት ነይሩ ኣብ 2021 ኣብ AMC ኢንቨስት ዝገበርኩ ብ4 ቅርሺ 5 ቅርሺ ገዚአዮ። እንደገና 72 ቅርሺ ዝኸደሉ ግዜ was miracle, was እንታይ ዝበሃል ናይ 2 ዓመት 3 ዓመት ደሞዘይ ነይሩ ኣብቲ ግዜ እቲ ብደሞዝ ክሰርሕ ተተቆፂረ ማለት እዩ። 3 ዓመት ብዘይ ደሞዝ ክነብር ኢልካ ሽዑ እንታይ ዝበሃል ትገብር፣ like why ደኣ እሞ ዝሰርሕ ደለኹ ገለ ትብል። እቲ ሞቲቬሽን ናይ ስራሕ ናትካ ከጥፍኣልካ ይጅምር ገለ። ትህብትም ዶ ትልካኒ? ትህብትም፣ ግን እቲ ዘለካ ፕሮባቢሊቲ፣ እቲ ፖሲቢሊቲ ኣብኡ ዘሎስ ፀቢብ ይኸውን እሞኒ መሊሱ ከዓ ዳውን ይገብሮ፣ ስምዒት ናትካ ይፃወት። ታሕቲ ምስ ከደ ምስ ወረደ ከዓኒ ዳውን ይገብረካ፣ ኩሉ ነገር ትፀልኦ፣ like ኦይ ከምዚ ድዩ ትብል ከዓ መሊስካ። ሕጂ ኣብ ከምኡ እንታን ከይኣቱ ሰብ ተቐዳዲሙ ክንዲ ናብ ኢንቨስትመንት ዝኣቱ፣ ብፍላይ ሾርት ተርም ኢንቨስትመንት ቅድሚ ምእታዉ ገለ ነገር ትምህርቲ ክወስድ መፅሓፍቲ ከንብብ ሪኮማንድ ይገብር ኣነ። ወላ ማእኪል እውን ከምኡ እዩ። Thank you ሜሮና ሓወይ። Yes, okay, Deadpool ሓበሻ። So ፅቡቅ ተሓቲቱ ኣሎ። Yes, always, always go with the stock market first and foremost። ድሕሪኡ ጠፊኣ ዘይተጉህካ ገንዘብ ኣብ ክሪፕቶ ከረንሲ ኣቕምጥዋ። እዚኣ ናተይ ፕሪንሲፕል when it comes to cryptocurrency. It doesn't mean I don't invest. I do invest a lot, but ጠፊኣ ዘይተጉህካ ገንዘብ don't depend ኣብ ክሪፕቶ ከረንሲ። እቲ ብምሉእ ሴቪንግ ዝገበርካዮ ንኣብነት ወይ ኣብ ኢንቨስትመንት ትገብሮ ከለካ፣ ኣብ ስቶክ ማርኬት ትገብሮ ከለካ ኣብ ኣክቹዋል ካምፓኒታት ከተዋፍሮ ዘለካ፣ ኣብ ሬጉሌትድ ዝኾነ በጥ ኢልካ ክትድቅስ ትኽእል ኢኻ። ኣብ ክሪፕቶ ከረንሲ ግን there is a lot of ብዙሕ ነገራት ንዛረብ ንሕና፣ ምናልባት ኣርእስቲ ናቱ ኣይኮነን፣ ግን ኣብ ክሪፕቶ ከረንሲ maybe ካብ 10፣ by the way እዚ ኩሉ ንዛረቦ ዘለና ኣብዚ just ንሓበሬታኹም፣ ንሓበሬታን ንመምሃርን ደኣ እምበር ፋይናንሳዊ ምኽሪ ኣይኮነን። You guys እንድሕር ዳይሬክትሊ ፋይናንሳዊ ምኽሪ ዘለኹም ምናልባት ንሜሮን ረኽብዎ፣ ኣብ ኣሜሪካ ዘለኹም ወይ ኣብ ካናዳ ዘለኹም just contact ግበሩ ማለት እዩ። So ነዊሕ ክኸይድ ዝኽእል ኣብ ስቶክ ማርኬት እንድሕር ኣዋፊርካያ ኣብ ካምፓኒታት በዓል ኣፕል፣ ማይክሮሶፍት፣ እዚአን ኣማዞን፣ ኣብዚአን ካምፓኒታት እየን። There is ድሕሪኡ ፕሮዳክት ዘፍርያ ካምፓኒታት ኣለዋ። ኣብ ክሪፕቶ ካረንሲ ግን ቢትኮይን ትረብሕ እንትኸስርን ሜሮን እንድሕር ከሲሩ ኣነ ይረብሕ፣ ኣነ እንድሕር ከሲረ እዩ ሜሮን ዝረብሕ። There is nothing ፍርያት ዝበሃል ነገር የለዎ። እንታይ ኣሎ እስከ ንገረኒ። ክሪፕቶ ቢትኮይን ሲ እቲኦም ሰባት ፈሪሖም ስለ ዝሸጡ ኣነ ተፃዊረ ስለ ዝሓለፍኩ እያ ዝኸስብ ዘለኹ ኣይኮነት እንድያ? Isn't reality? እዚኣ እኮ እያ ሪያሊቲ ናይ ክሪፕቶ ካረንሲ። ክሪፕቶ ካረንሲ ዘፍርዮ ነገር ሲ የለን ኣብ ሰዓት እዚ፣ ወላ ሓንቲ ነገር የለን። ፖተንሻል ኣለዎ ዶ? የስ ኣለዎ። We all believe ፖተንሻል ከም ዘለዎ ንመፃኢ። ግን ኢማጂን ኩሉ ሴቪንግ ናትካ ጌርካ ኣብኡ ቀሚጥካዮ እሞ ከዓ መስቲ ዘለዎ ሪስክ ምስ ዘለዎ ቮለታይል ክትገድፎ የብልካ፣ ግን ከዓ ኣብኡ ዲፐንድ ክትኮን የብልካ ማለት እዩ። ስለዚ እዚኣ ናተይ ናይ ክሪፕቶ ካረንሲ። ካሊእ መወዳእታ ናይ ፅብቕቲ ስምረት ሓፍትና ቴንክ ዩ። ስትራተጂ የድልዮ እዩ። ስቶክ ትሬዲንግ ምግባር ትሪኪ ኢላትና ፀኒሓ። የስ፣ ኣይ ኣግሪ። ክትመሃር ኣለካ ኣዲንካ፣ ከይተማሃርካ ትበፅሖ ነገር የልቦን። እቲ ብዝተኻእለካ ኣብኡ ዲፐንድ ካይኮንካ ንሎንግ ተርም ወፍርን ኣብ ገዛእ ርእስኻ እንድሕር ሰሪሕኻ እቲ ዝሓሸ ነገር ክኸውን ይኽእል እዩ ማለት እዩ። ከምኡ እውን ምናልባት ናይ ስቶክ ማርኬት ትመሃሩ ተደሊኹም ጎ ኣብ ኤሪ ኢንቨስቲንግ ቸክ ግበርዎ። You will see a lot of ትምህርትታት ኣለዎ ማለት እዩ ንኢንቨስትመንት ዝምልከት ማለት እዩ። So thank you ኣሕዋት፣ ፅቡቅ ትምህርቲ የቐፅልዎ። Yes, we will do that maybe. By the way ከመይ ነይሩ መደብ? እንድሕር ፅቡቅ ነይሩ ንሜሮን ካልኣይ ግዜ ነምፅኦ ትብሉ እስኪ ኣምፃልና ትብሉ ሰባት እንተለኹም ኮንኩም ድሕረይ ማለት እዩ፣ ድሕረይ ኣምፃልና ትብሉ ሰባት እንተለኹም ኮንኩም ኣብዚኣ ኮመንት ሓደ ሓደ ፀሓፉለይ ኣምፃልና ኢልኩም። ኔክስት ታይም ካልኣይ ብሮድካስት ክንገብረላ ኢና ማለት እዩ። ሜሮን ሓወይ ቅድሚ ምፍናወይ ናይ መወዳእታ ትብሎ ነገር ተሊካ ኮይኑ ናባኻ ዕድል ክበካ እሞ and then እቲኦም ሳብስክራይብ ዘይገበርኩም ኣብ ናይ ሜሮን ጋ please go ahead and then subscribe ገበሩ። እዚኣ እታ ዩቱብ ቻነል። What is it? ፅሒፉ ነይሩ። Thank you ተኽለዝጊ ዓርከይ። ሜሮን ሓወይ go ahead፣ ፀገም የለን። ናይ መወዳእታ ዕድል ንዓኻ ሃበካ እሞ ቅድሚ ምዕፃውና የስ። ያ፣ ኣብ መወዳእታ ክብሎ ዝደሊ ነገር እንታይ ኣብ እታ ኣብ መጀመርታ ዝበልክዋ ኣብ ህይወት ኮር ቫልዩ ዝኾነ ናትካ ነገር ኣለልዮ ክትዕወት ኢኻ። ርግፀኛ ኮይነ እዚኣ ንዝኾነ ሰብ ክነግሮ ዝደሊ ኮር ቫልዩ ዝኾነ ንስኻ ካብ ሎሚ ን10 ዓመት ን20 ዓመት ካብ ሎሚ ክሳብ ኣሪግካ ኣምላኽ መፂኡ ዝወስደካ ብህይወት ካብዚ ዓለም ክሳብ ትፋነወሉ ግዜ እንታይ እቲ ኮር ቫልዩ ናትካ፣ እንታይ ኢኻ ኣቐሚጥካ ዘለኻ? እዚኣ እንተፈሊጥካያ ብህይወት ማእኪል ሓወይ trust me ዘይዕወት ሰብ ኣብ ህይወት የለን። እቲ ሕማቕ ዝበሃል ሰብ ኣብ ህይወት ይዕወት እዩ። ሕማቕ ዝበሃል ሰብ የለን እየ ዝኣምን ኣነ። ግን ወላ እቲ ዘይገብር ነገር ወላ ሓንቲ ወላ ዘይገብር ሰብ ዕዉት ሰብ እዩ ዝኸውን። እታ ኮር ቫልዩ ትበሃል እታ ቀንዲ ኣብ ህይወት ንክትነብረላ ሲ ሎሚ ንክትነብር ማእከለ እንታይ እዩ ንዓኻ ቫልዩ ሂብካ ዘሎ ንክትነብር? ንካልኦት ሰባት ዲኻ ክትሕግዝ? እንታይ ዝበሃል ዲኻ ትገብር? እታ ቀንዲ ቫልዩ ናይ ህይወት ንሳ እያ። እታ ኣብ ንጉስ ሰሎሞን ዝተዛረባ ኩሉ ግዜ ንኩሉ በብግዜኡ ሰናይ ገበሮ ትብል ዘረባ ንሳ ብጣዕሚ ብጣዕሚ ናይ ህይወት መጀመርታ እያ። ንኩሉ ኣምላኽ በብግዜኡ ሰናይ ከም ዝገብሮ ኣሚንካ ተበገስ። ኩሉ ገጊዜኡ ኣለዎ። ከምቲ ንጉስ ሰሎሞን ዘፀሓፎ ንብክያት ግዜ ኣለዎ፣ ንሰሓቅ ግዜ ኣለዎ፣ ንዓወት ግዜ ኣለዎ፣ ንክሳራ ግዜ ኣለዎ፣ ንኩሉ ግዜ ኣለዎ። ኩሉ በብግዜኡ ሰናይ ገይርዎ ኣምላኽ፣ ሰናይ ገብረልካ እዩ ኣምላኽ። ጀምር ኣብቲ ትጅምሮ ነገር ኢለ ንኩሉ ሰብ እየ ዝመክር። ኣብ ውሽጥኻ ከዓ ዘለኣለማውነት እግዚኣብሔር ኣቐሚጡ ኣሎ። ነታ ዘለኣለማውነት ድለያ፣ ኣብ ቫልዩ ክትረክብ ኢኻ። ንኩሉ ሰብ ከም ትጠቅም፣ ኩላትና ንጠቅም ኢና። By the way እዚኣ ቀንዲ ነገር ክነግረካ ማእኪል ሓወይ፣ ኩላትና ንጠቅም ኢና። ኩላትና ኢምፓክት ኣለና ኣብዛ ምድሪ እዚኣ። ከለናን ከየለናን ኢምፓክት ኣለና። ኣይኮነን ከለና ሲ ብሪዝ እንዳገበርና ኣይኮነን ሲ ወላ እንተ ንመውት ሲ እቲ እንታይ ዝበሃል ናትና እቲ ባዲ ናትና ዲከይ ኮይኑ ናብ ምድሪ ናብ ናይ ዘራእቲ እንታይ ዝበሃል እዩ ዝቕየር። ሰብ ኣይኮነን ከሎ ሞይቱ እውን ዋጋ ኣለዎ ሰብ። ስለዚ ኩላትና ዋጋ ኣለና። ብሓንሳብ ክንዓቢ ንኽእል ኢና ኣብ ንኸዶ መገዲ ከም ኮሚኒቲ። ኣብ ኔክስት ቪድዮ ዝሰርሓ how Somalis community get successful in business ዝብል ኣብ ቀረባ ግዜ ኣብ ዩቱብ ከውርዳ ብዙሕ ሰብ ክከታተላ። እንደን ኣብቲ ናይ ዩኒቲ ኮይንካ ናይ ምስራሕ ናይ ምዕባይ ነገር ንሰባት እንታይ ዝበሃል ኢንካሬጅ ክንገብሮም ክንፍትን ኢና። Thank you so much ስለዛ ዓደምካኒ ሎሚ ብጣዕሚ እየ ዘመስግነካ። Thank you ማእኪል ሓወይ። Thank you very much ሜሮና ሓወይ ስለቲ ግዜኻ ስለቲ ኣዝዩ by the way very productive ንዓይ ኣዝዩ ኣገዳሲ ዝኾነ መደብ ኮይኑ ፀኒሑኒ። And then thank you ኩላኹም ኣድያም፣ ኣስቴር፣ ማማ ኣስቴር፣ ሰላም፣ ስምረት ኩላኹም ኣብዚ ምሳና ዘምሰኹም ብጣዕሚ ነመስግን ስለቲ ግዜኹም ስለቲ ተስፋ ገብር ኣነ ኩሉ ግዜ ከም ዝብሎ ማለት እዩ ካብ ዝነቕርቦ መደባት ክጠቕመኩም ምዃኑ ርግፀኛታት ኢና። እንተዘይጠቐመኩም ከዓ ከም ዘይጎድኣኩም ግን ጋረንቲ። There is nothing ክጎድኣኩም ዝኽእል ኣብዚ ማለት እዩ። ስለዚ ናብ ብዙሓት ሰባት ሸር ግበርዎ። እቶም ፎሎ ዘይገበርኩም ፎሎ ግበሩ። እንደ ናይ ሜሮን ዩቱብ ቻነል ኣልፋ ሚድያ MA ትብል ኣብዚኣ ዩቱብ ኣብዚኣ ተሽሙ ስክሪን ተሽሙ ፒን ገርያ ዘለኹ እተው ሳብስክራይብ ግበሩሉ። እንድሕር ሓሳብ ኣለኩም ከዓ ሜቢ ሜሮን እንድሕር ተሽሙሉ ኮይኑ ናይ ሜሮን ፌስቡክ እንድሕር ዳሕራይ ብታሕቲ ፅሒፍካሎም that would be good። ፌስቡክ ዳይሬክት ክረኽቡካ እንተደሊኻ ማለት እዩ። እቶም ትምህርቲ ክትመሃሩ ትደልዩ ናይ ወፍሪ ሬጅስተር ግበሩ ወይ ድማ ኣብ WWR ኢንቨስቲንግ ኣቲኹም ቸክ ግበርዎ እንታይ እንታይ ትምህርቲ ከም ዘሎ። እንደን ኣብ ኣሜሪካ ዘለኹም ከዓ ንፋይናንስ ዝምልከት ንፋይናንሻል ኢንዳስትሪ ወይ ድማ ፋይናንሻል ኢንዳስትሪ ክሰርሑ ትኽእሉ ከዓ ሜሮን ኣለኩም ማለት እዩ። ስለዚ ኮንታክት ግበርዎ። ፋይናንሻል ኢንዳስትሪ ከመይ ገይሩ እዩ ዝዓቢ ዘሎ፣ እንታይ ዝገብር ዘሎ ኣብ ኣሜሪካ now። By the way ኣብ ካናዳ now we build good ዝኾነ ፋይናንሻል ኢንዳስትሪ፣ right? We are good። ትምህርቲ ማርያ ዝብል ናይ ሰንበት ክላስ ፍሪ ክላስ ኣለና። ሕጂ ዕላማ ዘሎ እንታይ እዩ? ናብ ኣሜሪካ ሙቭ ምግባር ማለት እዩ። ኣብ ኣሜሪካ ዘሎ ከዓ ህሉ ኮይኑ እዮም ክሳብ ሕጂ ዘይረኣናዮም፣ ግን ካብ ብዓቢ መገዲ እቲ ዕላማ። ስለዚ ኣብ ኣሜሪካ ዘለኹም ሰባት ፕሊዝ ኮንታክት ግበርዎ ንሜሪ፣ ከመይ ጌርና ብሓንሳብ ክንሰርሕ ከም ንኽእል ከዓ ክሕብረኩም እዩ ማለት። ስለዚ with that being said, thank you very much ኩላኹም ስለቲ ግዜኹም። ኣብ ቀፃሊ የራኽበና። ሰላም ምሸት። Thank you ሜሪ ሓወይ። Thank you ማይክል ሓወይ። Blessing.